ሰላም ኮነ ሰላም፣ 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 ሰላም። ከመይ ትኾኑ? ከመይ ኣለኹም? ደሓን ዶ ቀኒኹም? ርሑስ ኣውደ ዓመት እስኪ። እንታይ እዩ ደስ በለስ ኩሉ ሻዕ ርሑስ ኣውደ ዓመት and then Happy New Year ኢልና ዘይፈልጥ ኢልኩም። I don't know፣ እቲ ናተይ ባህሪሲ ናብ ምስራሕ ግዲ ዘተኩር ኮይኑሲ ይርስዖ ነዚ ኢምፖርታንት ነገር። እንታይ እዩ ኮይነ ወደይ? ቁሩብ እታ ስራሕ እታ ክትገብራ ዘለኒ ግዲ እንዳገመትኩስ እታ ይርስዓ። ስለዚ ኣሕዋት ርሑስ ኣውደ ዓመት፣ Happy New Year። ዓመተ ሰላም ዓመተ ራህዋ ይግበረልና። ንዓመታ 2024 ካብ 2023 ዝበለጸት ይግበራ፣ ክትበልጽ ከኣ ኣለዋ። 2023 ዘእተኹሞ ኣታዊ ክድገም የብሉን 2024። This is how economy and finance works, guys. So make sure that. Alright፣ ክሳብ ሰባት ዝእከቡና ሸር በልዎ። Very important ቪድዮታት ኣለና። እታ ናይ በዓ እታ ሕቶ እውን ሎማዓንቲ ከነንጽራ ኢና። ማለት ክንምልስ ኣይኮናን፣ ግን እቲ ዘሎ ኦፕሽናት ክንርኢ ኢና። ሓሙሽተ ሰብ ን10 የምጽኡ ዝብል። እቶም 10 ካብ ሓደ ስድራ ቤት ጥራይ ድዮም ክኾኑ ዘለዎም ዋላስ ካብ ተፈላለየ? እዚኣ ተመክሮ ዘለዋ ሓንቲ ሰብ እውን ከምጽእ እየ። ቁሩብ kind of confusing እያ ንሳ። ስለዚ ንሳ ይህን ምሂን ከነብላ ኢና። ዋላ እንተ ዘየጽረናያሲ እንታይ ክንገብር ንኽእል? ብዛዕባ ንእሽተይ ዘረባ ክህልወና እዩ። ካልእ ከመይ ጌርኩም ባክግራውንድ ቸክ ትገብሩ፣ ከመይ ጌርኩም እቲ ሰርቲፊኬት ተውጽእዎ፣ ብዙሓት ትሓቱ ኣለኹም። How to download ትገብርዎ፣ ኩሉ ናብኡ ኢና ክንመጽእ። ካብ from A to Z ንሱ ከርእየኩም እየ። So ክሳብ ሰባት ዝእከቡና ሸር and then don't forget ሸር ግበሩ ናብ ኣሕዋት ማለት እዩ። Thank you. ሕጂ ደሞ ሓኒኸ ወሰን ወሰን ክብል ናፈለጥኩ ናፈለጥኩ ይፈልጥን እየ ክብል ሰዓብን ወደስ ውፅዒ ቀመማይ ግደፎት ማይ ቀጠለማይ ሰዓብ ሰዓብን ውፅዒ ቀመማይ ግደፎት ማይ ቀጠለማይ። ንመሰል ቃልሲ ኣንታ ዝህብ ክብረት ንሓዲድ ከም ሃብ ኣይቁፅር ስዕረት። መን እሞ ከም ዓሚ፣ መን እሞ መን እዩ ክጉርሖ ደሚቑ ይርትሓኪ ከም ፀሓይ ንግሆ። ዓደይ በይና ከይትተርፍ ብዘይ ዘላቕሱ፣ ብዘይ ዘላቕሱ ደቀ ባቲ እንዳተሰዱ ጓኖት ከይነግሱ፣ ጓና ከይነግሱ። ነቒለ ነቒለ ኣለኹ እሞ ሰዓብ ሰዓበኒ፣ ሰዓብ ሰዓበኒ። ቃልካ ንኸይትዓጽፍ ኢልካ ሓሳበይ ተዓበኒ፣ ተዓበኒ። ሰዓብ ሰዓብ ሰዓበኒ፣ ሰዓብ ሰዓብ ሰዓበኒ፣ ከላይ ሰዓብ። ሰዓበኒ፣ ሰዓብ ሰዓበኒ፣ ሰዓበኒ፣ ሰዓብ ሰዓበኒ። ነዛ ዓደይ ወለሎ ወለሎ ዓደይ ኢልዎ ክሓልፈላ በዛ ፍቓደይ። ኣበይ እሞ ዘላ ኣነ ነዛ ንኽብራ ሃየ በል ሰዓበኒ ከማይ ተፍቅሮ። መዓስ ተፋሳ ጉዕዞ ናይ መንገደይ ንሕልና እምበር መዓስ ተዳኸደይ ዘይንምፍዋስ ንዓደይ ሕማማይ ዘይንበላይ ንዓደይ ጸገማ። ሰዓብ ሰዓብ ሰዓበኒ ሰዓብ ሰዓብ ሰዓበኒ ንዓ ሰዓብ። ህያብ ዝባን ህዝቢ እናዘራዘርካ ዘለኹ ትርበለ ብቓላት ክትገልጾ ፈቲንካ እውን ስለ ዘይግለጽ ይጽንሓልና ንሱ ኣብኡ ግዜ ንቕተል ሰዓበኒ ጥራይ ኣሰረይ ተኸተል ሰዓብ ሰዓብ ሰዓበኒ ሰዓብ ሰዓብ ሰዓበኒ ከላይ ሰዓብ። ሰዓበኒ ሰዓብ ሰዓበኒ ሰዓበኒ ሰዓብ ሰዓበኒ ብቓል ገብር ሎሚ ንምዓረበ ናይ ጀጋኑ የጠጣን ተኮስ ዓወት ደሞ ይርከብ ካብ ዝለምለመ ግብሪ ዓዲ ግብሪ ሕጂ ንወፈ መዓዝ ተኻካ ጉዕዞ ናይ መንገደይ ንሕልና እምበር መዓዝ ነዛ ኸብደይ ዘይንምእዋስ ንዓደይ ሕማማይ ሽም ዘይንመላይ ንዓደይ ጸገማ። ሰዓብ ሰዓብ ሰዓበኒ ሰዓብ ሰዓብ ሰዓበኒ ካልኣይ ሰዓብ። ናብ ዝባን ህዝቢ እናዘራረብካ ዘለኹ ትበለ ብቓላት ክትገልጾ ፈቲንካ ስለ ዘይግለጽ ይጽናሓልና ንሱ ኣብኡ ግዜ ንቕተል ሰዓብ ምድራይ ኣሰረይ ተኸተል ሰዓብ ሰዓብ ሰዓብኒ ሰዓብ ሰዓብ ሰዓብኒ ንዓ ሰዓብ። የፕ፣ ሰዓብ ሰዓበኒ፣ ተላይ ሰዓብ፣ ንዓወ ሰዓበኒ፣ ሕራም ሰዓበኒ። ያ፣ ሰላም፣ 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 ከመይ ትኾኑ? እንኳዕ ደሓን መጻኹም ናብ ሓበሻ ኤጁኬሽን። ኣገን፣ ሰላምታኹም ብጣዕሚ ኩልኹም ተስፊት፣ ሮዳስ፣ ኣኽበረት፣ ኤርትርያ፣ ኣኽበረት ኣገን። ኦኬ፣ ቴሌፎንካ ክሰደ፣ ያ፣ ሶሪ ኣኽበረት። ኦኬ፣ እንታይ እዩ፣ በቲ ፌስቡክ እንድሕር፣ ኣሕዋት ሕቶ ተልኩም እንድሕር ቮይስ ጌርኩም ሰዲድኩም ለይ በቲ ፌስቡክ መሰንጀር እውን፣ ይምልስ እየ ደሓን ኣብቲ ቮይስ ተጽሒፍኩሞ ገለ ነዊሕ እንተኾይኑ I don't have time ከንብቦ ገለ ቁሩብ ግዜ ይወስደለይ እዩ። እቲ ቮይስ ግን፣ እንዳሰማዕኩ መገዲ ዲብ ገለ ናብ ስራሕ እንዳኸድኩ እሰምዖ እየ። ብዝኾነ፣ then፣ right away record ይገብር እየ። So ሎማዓንቲ ክንመጽእ ኣሕዋት። እስኪ፣ እዛ ሓሙሽተ ቀዳማይ፣ እቲ ኣርእስትና ሒዝናዮ ኣለና ብዛዕባ ባክግራውንድ ቸክ ወይ ከዓ እቲ ኢሰንሻል ትሬኒንግ እና ክንገብር። ቅድሚኣ ግን 5 ን10 ዝብል ካብ ሓደ ስድራ ድዮም? እስኪ እንታይ እዩ፣ ብኸመይ እዩ ዝገልጾ እቲ ስድራ ቤት? ፋሚሊ ማለት እንታይ እዩ? ኣብኡ ንእሽተይ፣ ሰርች እየ ክገብር። ናይ ብሓቂ ብጣዕሚ እየ ሰርች ገይረ። ሰርች እንዳገበርኩ ከለኹ ዝረኸብኳ ንእሽተይ ቪድዮ ኣላ፣ ንዓኣ ከሪኦኩም እየ። ናይ ኣምሓርኛ እያ ተሰሪሓ። She was a doctor፣ ዳክተር ናይ እያ። ስለዚ ጽብቕቲ ብጣዕሚ ደስ ኢላትኒ፣ ንሳ ጽቡቕ ትገልጻ እያ። ካልእ እውን፣ ኣብ ዝሓተተት ኣላ፣ ማዕረ ኣብ ናይ ራይተርስ፣ ዘውፅዎ ሓንቲ ሓፍትና ልዋም ትበሃል፣ ምስ ሰዳኣ እውን ክንራኸብ ኢና፣ ቴሌፎን ክድውለላ እየ። እንታይ እዮም ኢሎማ? ብትኽክል እዛ ሕቶ እዚኣ ሓቲታታስ እንታይ መልሲ እያ ተረኺባ? ምኽንያቱ ኮንፊዝ እያ፣ እዚኣ ክትንጽር ዘለዋ እያ። ብዙሓት ኣሕዋት እውን ትሓትዋ ኣለኹም፣ ገሊእኩም እውን ኣበይ ኢኻ ረኺብካ ኢልኩምን፣ ኣነ እታ ዘላ እዚኣ እየ ዝሰደልኩም ኣለኹ፣ እታ ሶርስ ረኸብኳ። ሕጂ ግን እንታይ ኮይነ ብጣዕሚ፣ ከምዚ ኮንፊዝ ገይራሃንላ ንባዕለይ ከማን፣ I'm telling you፣ ንጽርቲ ኣይኮነትን፣ ብጣዕሚ ብትኽክል ንጽርቲ ኣይኮነትን። ስለዚ እቲ ሓበሬታታት እሞ ክንሪኦ፣ ካብኡ ድሕሪኡ እንታይ ኢና ክንውስን ኣብ መወዳእታ ናይዚ ቪድዮ እዚ ገለ ናተይ ኣነ ዝብሎ ንእሽተይ ነጥብታት ኣለኒ፣ ናብኡ ክንኣቱ ኢና። So ናብታ ቅድሚ ናብ ዝኾነ ምጅማርና ናብታ ንእሽተይ ቪድዮ ዝረኸብክዋ ብዛዕባኣ እሞ ሰርች ገብረኩም። So, think so, let's put it as entire. እዚኣ ተተኻኢሉ ጽብቕቲ፣ ናይቲ ኣፕሊኬሽን ብኣምሓርኛ ገይራ እያ ትገልጾ፣ እዚኣ ዶክተር። ብጣዕሚ፣ እስኪ ሸር ኣለኹን ዘየለኹን እቶም ኣምሓርኛ ትሰምዑ ተመሊስኩም ክትርእይዋ ተስፋ ይገብር። ያ፣ ሶ ከዕብያ ክፍትን እየ ኣለኹ። ከዛ ንእሽተይ ክጅምር። Hold on. Hold on. Yeah. ኣታ online make money on trading. ካብዚኣ ረኣይዋ። እቲ ቀዳማይ፣ እቲ ፕራይመሪ መሊኣ እንድያ ንሳ፣ እቲ ሰከንዳሪ ወይ ከዓ እቲ ካልኣይ ከመይ ገይራ ትመልኦ፣ እቲ ካልኣይ ከ እንታይ ክትብሎ ትኽእል፣ እንታይ እያ ትብሎ ዘላ፣ ከመይ ገይራ እያ ትገልጾ ዘላ ኣብዚ ብኣምሓርኛ እያ። እንታይ ኣለዋ? ካብዚኣ፣ ካባይ ፍሉይ ነገር፣ ናይ ዝረኣኹሉ ናይ እዚኣ ዶክተር ኣኮኮ ፋሚሊ እዮም ዝበሃሉ። እቲ ጽቡቕ ነገሩ፣ she is so constant ማለተይሲ፣ ምስዚ ፕሮሰስ እዚ ብጣዕሚ ካብ መጀመርያ ክሳብ መወዳእታ ኮንስታንት እያ። ኣነ ከም ትፈልጥዎ ፋይናንስ ኤንድ ኢኮኖሚ ጥራሕ እየ ዝምህር። ምስ መፀ እንተዘይኮይኑ፣ ኖቲፋይ ምስ ገበሩ እንተዘይኮይኑ ዝመፅእ እምበር ብዙሕ ኣይኮንኩን። ንሳ ግን ኢሜል ትገብረሎም እያ፣ ምስኦም ኮሚኒኬት ትገብር እያ። So she's so constant። በቃ ዴይሊ ኣነ እዚ ጉዳይ እዚ ትገብሮ፣ ዋላ ኣብቲ ቻነላ ከይድኩም ተሪኢኹሞ እውን ብጣዕሚ ውፅኢታዊ ዝኾነት ሓበሬታታት ተመሓላልፍ እያ። Add a refugee። ሕጂ ራእይዋ እዛ ሕቶ እዚኣ። ነቲ ፕራይማሪ ኮንታክት፣ ነቲ ቀዳማይ፣ ነቲ ፕራይማሪ ዝገበርካዮ፣ ቀዳማይ ዝገበርካዮ ሲ፣ እቲ ዝመልኦ ዘለኻስ እንታይ እዩ ዝምድንኡ ኢሉ እዩ ዝሓተካ ዘሎ እዚኣ። እንታይ እዩ እቲ ዝምድንኡ? ኣብዚኣ ኸ ኩሎም ክትመልኦም። So what is the refugee's relationship to the refugee primary contact? ነቲ ፕራይማሪ ዝገበርካዮ ሲ ዝምድንኡ ብምንታይ ይዛመዱ? Let's see እንታይ ክትብላ እያ ዶክተር? ስለዚ ሰሚዕኩማ፣ ወይ ኣዝማድ እዮም ወይ ከዓ ቤተሰብ እዮም፣ ሪላቲቭ እዮም። በቃ ኣዝማድ ክኾኑ ይኽእሉ ወይ ከዓ ቤተሰብ ክኾኑ ይኽእሉ። Anyway። ሓውኻ ባዮሎጂካል ክኸውን ይኽእል፣ ያ፣ ስቴፕ ኣውት ቤቱ። ባዮሎጂካል ሓውኻ ክኸውን ይኽእል፣ ካልእ ክኸውን ይኽእል። ጽቡቕ፣ I hope ሒዝኩማ ክትኮኑ ደስ ይብለኒ። ሕጂ እንታይ እዩ? ናብታ ኣፕሊኬሽን ከይድና ኣሕዋት። እዚኣ እታ ንዓና ወይ ከዓ ኣነ ከዛርበኒ ዝኸኣለ ወይ እውን እቲ ክሊር ኣይኮነን። Let me go to applications, Welcome Corps ከይድና ጽምም ክትብሉ ንኽእል። ኣቐዲሙ እዚ ክላሪፋይ ንገብሮ ነገር እዩ። So application Yeah, you guys create an account. መጀመርያ let me do this. መጀመርያ eligibility ንኽንከይድና provided ናልኩም እዚኣ እታ ጽሒፎማ ዘለዉ እያ። You can sponsor a family up to 10 people. ከምዚኣ ዝበለትና ዶክተር፣ እቲ a family member ዝበሃል ኣብኡ ኩሉ ተመዝጊቡ ዘሎ እያ a family ትብሎ ዘላ ማለት እዩ። So up to ክሳብ 10 people. ስለዚ we label the first refugee entered in the application as a primary contact. እቲ ቀዳማይ ዘእትኻዮ እቲ ፕራይማሪ ኮንታክት ናቶም እዩ፣ ናቶም ኮንታክት ዝገብር ሰብ ማለት እዩ። ስለዚ እዚኣ ናበይ ኢና ክንትርጉማ? ናይ ኩልና ስራሕ ክትከውን እያ። ካብ ሕጂ እንታይ ኢና ብኸመይ ኢና ክነፅፍፋ? ኣነ ሒዘያ ዘለኹ ክሳብ 10 ሰባት ከተእቱ ትኽእል ኢኻ according that። ዘን ኣብታ ኣፕሊኬሽን እንድሕር ከይድና፣ እታ ብቐዳማይ ኣፕሊኬሽን ዝበላ ናይ ኣሕዋት፣ let me go with it. So ኣብዚ I create ስለ ዝገበርኩ ኣነ እቲ ቁሩብ ስቶፕ ሸሪንግ ገብር እየ፣ ነቲ ዩዘር ኔም ኤንድ ፓስወርድ ክኣቱ። ነቶም ሓደሽቲ ግን ክሪኤት ኢኹም ትገብሩ። እቶም ሓደሽቲ ኣብተ ዝሓለፈ ቪድዮ እየ፣ እቶም ሓደሽቲ ኮንኩም ክሪኤት ኢልኩም ትኸዱ፣ ብዚኣ ትገብሩ። ኣነ ግን ኦልሬዲ ስለ ዘለኒ ሳይን ኢን ገብር እየ፣ ናብቲ ናይ ብቐዳማይ ሕቶ ንምምፃእ ማለት እዩ። Let me do it. Very important። እዚኣ ኣብ ቅድሚ ዝኾነ ኣፕሊኬሽን ምግባርና ብዛዕባ እዚኣ ክላሪፊኬሽን ክንገብረላ ኣለና። እቲ ኣነ ዝመስለኒ ክጠቅስ እሞ፣ ኣብዚ ደንሽዑ እንታይ እዩ ክንመፅኦ ኢና። ኦኬ። ያ፣ ጀስት ናብቲ ኢሜይል ከዓ ይሰዱን እዮም እዚኣቶም ኮድ። I'm go get it from the email. Yep, so, all right, this is the code. All right. ስተይ ካም ኣሕዋት፣ ቁሩብ ተዓገሱኒ ኢኹም። እዚኣ ንእሽተይ ከነብስላ ኢና። All right, I'm gonna share ገብረኩም ሕጂ። So, እዚኣ እቲ ብቐዳማይ ኣፕሊኬሽን ዝገበርናዮ ኣብ ዝተምሃርናሉ ንሱ እንታይ እዩ? መጀመርያ ሳብሚት ስለ ዘይበልክዎ፣ ሕጂ እንታይ ክትገብሩ ትኽእሉ ኢኹም ንስኹም? ኒው ኣፕሊኬሽን ኢልኩም ከምዚ ኩሉ ትለማመዱ ክትኽእሉ። ድሕሩ ኣፕሊኬሽን ዳሽቦርድ ናብዚኣ ክትመፁ ትኽእሉ ኢኹም። ኩሉ እቲ ኣፕሊኬሽን ዝገበርናዮ ኣብዚ ኣሎ። ከመይ ጌርኩም ኤዲት ትገብርዎ? ዘለኩም እቲ ኬዝ ናምበር እዚ እዩ። ንሕና ኤዲት ንገብሮ ኢና፣ ነቲ ናይ ብቐዳማይ ማለት እዩ። ሳብሚት ስለ ዘይገበርክዎ ኣብኡ ኣሎ። ስቲል ኩሉ እቲ ዝመላእክዎ ኣሎ፣ ክቕይሮ ይኽእል። ሳብሚት ተለየ ጥራሕ እየ ክቕይሮ ዝኽእል። ኣሕዋት፣ ምልእዎ፣ ፕራክቲስ ግበሩ ብዚ። ስለዚ እንታይ እዩ ፕራክቲስ ግበሩ ክብል ከለኹ፣ ምልእዎ ክብል ከለኹ ግን ብዝያዳ ናይታ 10 ዝብል መጽናዕቲ ምስ ኣጽናዕኩም፣ ኩላ ናታ ምስ ኣጸፈፍኩም ጥራሕ እያ ክትከውን ዘለዋ እታ ቀንዲ ማለት እዩ። So፣ ናብታ ሕቶ እየ ክምለስ። እንታይ እያ ትላትና? ኣድ ሪፊጅስ፣ ኣብዚኣ እያ እታ ሕቶ፣ right? So፣ እቲ ኣድ ሪፊጅስ፣ እዚ ሕቶ እዚኣ፣ ንኣብነት፣ ኣድ ክንገብር ኢና ሓደ ሰብ፣ let's say። So what is this refugee relationship to the refugee primary contact? እንታይ እዩ እቲ ዝምድንኦም? እዚ ኩሉ ትብሎ ጸንሐት ንበል። Adopted brother, adopted daughter, adopted father። እዚስ ቴክኒካሊ ኣብኡ ንምንታይ ኣትዮሞ? ሓትኖ፣ ኣኮ፣ ካዝን፣ ካዝን ሜል፣ ካዝን ፊሜል፣ daughter in law, distance relative። So ex-husband, ex-wife, father, biological father, and then father-in-law, fiance። እዚ ኩሉ ኣብኡ ንሀለ። ብምሉእ እዚ ሲ ፍሬንድ ከይተረፈ ኣብኡ ንሀለ። So እዚኣ እቲ ኣፕሊኬሽን እያ ትሓተና ዘላ። So what we can say? እቶም 10ስ ካብ ሓደ ስድራ ቤት፣ ፋሚሊ ማለት ከዓ ኩልና ንፈልጦ ኢና። ፋሚሊ ሲ ሓውኻ እውን ፋሚሊኻ እዩ። ያ፣ ቤተሰብኻ ኩልኻ ኢኻ ማለት። ስፔሲፊካሊ ሰብኣይን ሰበይትን ኢሉ ዝገልጽ ዝኾነ ሓበሬታ እየ ስኢነ። ንሰብኣይን ሰበይትን ጥራሕ እዩ ዝምልከት። ንኣብነት ናይ ዝኾነ ናይ ኢሚግሬሽን ንኣብነት እዚ ኣብዛ ኣብ AR ክምህራ ኣዳልያ ዘለኹ ፕሮሰስ ክምህሮ ክሪአኩም ከለኹ እዚኣ እንታይ ይብል? ንኣብነት እቲ family members must be parents፣ ሰበይቲ፣ unmarried children under age of 21። ሕጂ ንኣብነት ናይ ካልእ ፕሮሰስ እዚ ሕጂ very specifically ገይርዎ ዘሎ እቲ ፋሚሊ ሜምበርስ፣ ፋሚሊ ሜምበርስ ዋላ ሓትነኻ እውን ፋሚሊ ሜምበር እያ፣ ግን ክሳብ ተመርዓውን ዘይተመርዓውን ቆልዑ ትሕቲ 21 ዓመት እዚ ፕሮሰስ ትገብረሎም እንተኾንካ ብኻልእ እዩ። ብዛዕባ እዚኣ እውን ስለ ንእሽተይ ክዛረብ እየ ኣብ መወዳእታ እታ ቪድዮ ሓይትኩምን ኣለኹም። So ከምኡ ዓይነት ስፔሲፊካሊ ኣብዚ ኣፕሊኬሽን ኣይርእን ዘለኹ ኣነ። ምናልባት፣ እዚኣ ከምዚኣ እያ፣ እዚኣ ከምዚኣ ኣላ፣ ከምዚኣ እንድያ ትብል ደስ በለ ኣብዚኣ ትብሉኒ ብዙሓት ትሓቱኒ ኣለኹም። እንታይ እየ ዝብለኩም ኣነ፣ ቴክኒካሊ እታ ዘላ ሓበሬታ እየ ጥራሕ ዝሰድድ ዘለኹ። So I'm not sure 100% ኣብዚ መልሲ። So how፣ ከመይ ገይሮም እዮም ሃንድል ዝገብርዎ ዘለዉ? ሰለስ ብረፊጂ ኩልና ተኣኪብና ንመጻሉ ረፊጂ ድዩ? ስለዚ just, like, unaccompanied minors, so even unrelated. Somehow, what፣ ከመይ እዮም ዝገብርዋ ዘለዉ? ነዚኣስ ከመይ ገይሮም እዮም ዝገልጽዋ ዘለዉ? So እዚኣስ ከመይ ገይራ እያ ትገልጽ ዘላ? ኣብ መወዳእታ ናይዚ ቪድዮ ኣሕዋት እንድሕር ብዛዕባ እዚኣ ካባይ ንላዕሊ ሓበሬታ ዘለኩም ሰባት ትረከቡ እንድሕር ኣለኹም ኣብዚ ከምቲ ሓውና ብቐዳማይ ኣነ ኣትየ ሓቲትናዮምስ ከምዚኣ ኢሎምና ኢሉ። ግን ኦኬ፣ ስቲል ረብዑን ኣሎ። ሕጂ እንታይ ክትገብሩ ትኽእሉ ኢኹም? ሓደ ቅድሚ ናብ ሰናይት ንምድዋለይ ነታ ኣፕላይ ገይራ ሓቲታቶም ዝረኸበቶ ቅድሚ ናብኣ ምእታወይ እንታይ ክገብር እየ? ዝኾነ ሰብ እንታይ ክገብር ኣለዎ? So ነዚ ጉዳይ እዚ ከነጻፍፍ እንድሕር ኮይኑ ኩሉ ሻዕ ኣብቲ ዘሎ ሚቲንግ ድዩ ዋላ ንኣብነት ኣብዚ ስፖንሰር ትሬኒንግ ዝብል ኣሎ፣ ኣብዚ ከድኩም ግዜ ክትሓቱ፣ ግዜ ክትሕዙ ኣለኩም። Hold on, let me do this. Attendance, well, እዚኣ ኣብዛ ዝኸዳ ዘሎ ሬጅስተር ላይቭ ሴሽን ረቡዕ ረቡዕ ኩሉ ሻዕ ትመፅእ። ኣብዚኣ ከይድኩም ሬጅስተር ግበሩ ኣሕዋት። So ኣበይ ከይደ ርኢኹም ንኢኹም ክደግማ። So ዌልካም ኮርፕ ኢና ዘለና፣ ሆም ዌልካም ኮርፕ ኣለና። ደሰይ ኣፕላይ ኢለ ከይደ ኣለኹ ነቲ ኣፕሊኬሽን ንኸብል ማለት እዩ። Then ሽዑ ኣብዚ ዋች ኦን ዲማንድ፣ ኣቴንድ ላይቭስ ኣብዛ ላዕሊ ክሊክ ገይረ ኣለኹ። እዛ ሕቶ እዚኣ ብንፅር ክትንፅር ኣለዋ። በቃ ቅድሚ ኣፕሊኬሽን ምግባርኩም ክትንፅር ኣለዋ እዛ ሕቶ እዚኣ። ኣነ ንባዕለይ ስጋብ ክገብር እየ። ብዙሓት ሰባት እውን ነዚኣ ዝሓተቱ እውን ግበሩ ኢና ተባሂልና ዘለና። ስለዚ ዝኾነ ሰብ ግን እዚኣ ፕሩፍ ይግበራ ነብሱ። ኣብዚኣ ከይዱ ሬጅስተር ከይዱ ንፅባሕ ረቡዕ ይመዝገብ፣ ጁን 3 ማለት እዩ። ምስኦም ተመዝጊቡ ይሕተቶም፣ እዚ ኮሽንስ ይበሎም። እቶም ስድራ ኸ ኣብ ሓንቲ ይነብሩ እዮም እንተኮይኖም ኢልኩም ሕተትዎም። ጥራይ እንታይ ክብልኩም ይኽእሉ? ፋሚሊ ማለት ሓንቲ ስድራ እያ ክብልኩም ይኽእሉ። ኦኬ፣ ንሕና ግን ስድራና ክልተ ኣሕዋተይ ሰለስተ ኣሕዋተይ ኣብ ሓደ ቦታ ይነብሩ እዮም፣ ኣብ ሓደ ዓዲ እዮም ዝነብሩ፣ ሓደ ገዛ እዮም ዝነብሩ። Can we call them a family ኢልኩም ሕተትዎም። ነፅርዋ እታ ሕቶታት ብንፅር ክትንፅር ይደልያ። ምናልባት ኣነ ዕድል ተዘይተዋሂበ ወይ እንተዘይጥዕምን ጆይን እንተገይረ ካብቶም ጆይን ትገብሩ እዚኣ እቶም ስድራ 10 ስድራ ቤት ኣብ ሓደ ገዛ ሃውስሆልድ ኣለዉ። So እዚኦም ከ ኢልኩም ሕተትዎም። እዚኦም ሃውስሆልድ እዩ ዝብል። ሃውስሆልድ ማለት doesn't matter as ኩልኻ ደ ሪላቲቭ ክትኮን ኣለካ ማለት ኣይኮንካ። As long as ኣብ ሓደ እንድሕር ትነብር ኮንካ the same household እዩ ዘለካ። So ናብ ዓይኒ ክንኣቱ ቅድሚኡ ናብ ንሰናይት ክድውለላ እየ። እንታይ እዩ ሰናይት፣ ቅድሚ ኣሕዋት ንእሽተይ ብዛዕባ ረፊጂ ክዛረብ ኣብ ዝሓለፈ ዝገበርዎ 85 ሰባት ጥራሕ እዮም ኣትዮም ክሳብ 10 ክሳብ 5,000 ረፊጂ ክኣትዉ ዝሓሰብዎ። 85 ቁፅሪ ጥራይ ኣትዮም። ናይዚ ምንታይ እዩ? ናይዚ ፓረንትኻ ስድራኻ ዘይኮኑ ምምፃእ ነበረ ማለት እዩ። ብምቕፃል ሕጂ ሚስተር ባይደን ዝፅበ ዘሎ ኣብዚ ዓመት እዚ ክሳብ ተሓጊግዎ ዘሎ ካብ ኦክቶበር ክሳብ 125፣ said it should be ኣብዚ ክትህሉ ኣለዋ እታ ቁፅሪ። I think so. I said the source. ያ፣ ክሳብ 125 ረፊጂ ኣድሚሽን in fiscal of 2024 ካብ ኦክቶበር ናይ 2023 እዩ ዝጅምር ክሳብ ዝመፅእ ኦክቶበር 2024 ክሳብ 125 ረፊጂ ክኣትዉ ኦቨርኦል እዩ ዝብል ዘሎ። It doesn't mean በዚ ኣድሚሽን ክኾኑ ይኽእሉ፣ ብካልእ ክመፁ ይኽእሉ። So this is the plan. እዚኣ ሶርስ ብቐዳማይ ኢለኩም ነበርኩ። So መን እያ ክትዛረበና ሕጂ ንዝብል ሕቶ፣ እዛ ሰብ እዚኣ ኣብዚ ራይተርስ ዓበይቲ ሜድያ ምዃኑ ፍለጦም። እዚኣ ኣደኣ ንልዋም፣ እዚኣ ልዋም ኣብርሃ እንታይ ኢላ ሓቲታቶ ከማን ረፊጂስ ካብ ኤርትራ ግራንድ ራፒድ ሚቺጋን ትነብር ሰብ እያ። ስድራ ክሳብ ሽዱሽተ ከምፅእ ኢላ እውን ሓቲታቶም እያ። So yes, she is ready to help six people. So are you ready for the call? ነዚኣ ልዋም፣ ነዚኣ ኣብዚኣ ንልኩም ሶርስ ተዛረበት ሰብ እያ፣ ሓፍትና እያ፣ ንእሽተይ ሓፍትና ማለት እዩ። እንሳ እንታይ ኢላ ሓቲታታ፣ እንታይ ኢላ መልሲ ብዛዕባ ናይዚ 10 እዚኣ ረኺባ እውን ክንድውል ኢና ማለት እዩ። Let's back with this. እንሳ እንታይ ኢላ? Okay, ሄሎ። ሄይ ሰኑ፣ ከመይ ትፀንሒ? ኣለኹ መስገን። ግርም። ከመይ? ኮንቪነንት ድኺ? ንእሽተይ ኣብ ላይፍ እየ ዘለኹ እሞ ከዛርበኪ ንእሽተይ እታ ሕቶ ከተብርህልና። ኦኬ። እስኪ ድምፅኺ ደኣ እንታይ ደኣ ትሒትኒ ደኣ? ትሒትካ ዶ? ሕጂ ኸ? ዋይ፣ እስኪ ቴሌፎነይ ከይከውን እስኪ። እስኪ ተዛረቢ ሰኑ። ሕጂ ኸ? ደሓን ኣሎ? ሜይቢ ፌስቡክ ድውለልክ ዶ መሰንጀር? ሹር። ኣብ ድራይቭ ዝገብር ኣለኹ፣ ስለዚ ምንም ሽግር የብሉን። በቃ እስኪ ፅንሕኒ እስኪ ክሰምዕዋን ይሰምዑ ከለኹን ዘየለኹን ክሓቶም። ትሰምዕዋ ኣለኹም ኣሕዋት? እስኪ ትሰምዕዋ እንተሊኹም እስኪ ሓደ ሓደ በሉ። ሰላም ኣሕዋት፣ ሰሙን ኣለኹም? ሓደ ሓደ በሉ። ንዓኻ ስማዓካ ዶ ድሮ? ኣነ ይሰምዓክ ኣለኹ። የስ። ያ፣ ሓደ ሓደ። ኦኬ፣ ተስፊት ሰሚዕኩማ? I think ሰሚዕኩ ኣለኹ። ሰሚዕኩማ ተስፊት? እወ እስኪ በለኒ። ኦኬ። ትሰምዑ ኣለኹም ንሰናይት? ግርም፣ yeah, go ahead. ሰኑ ይሰምዑ ከለዉ። Thank you. So ሰናይት፣ እንታይ እያ እታ ሕቶ? ኣቐዲመ ኣነ ገልፆ ፀኒሐ፣ ዋላ እቲ ናይ ልዋም ጓልኩን ሶርስ ኣብዚ የርእዮም እየ ፀኒሐ፣ ማዕረ ክንደይ ዲፕ ከይድኩም ከም ዘለኹም እቲ ስድራ ቤት ነዚ ጉዳይ። So እታ ኮንፊዝ ገይረሃና ዘላ ነዚ ኩሉ ሰብ ኣብዚ ዘሎ፣ ሕጂ ኣብዚ ብዙሕ ሰብ ይከታተለክ ዘሎ፣ እንታይ እያ እዚኣ? እዚኣ 10 ዝበሃል ሲ ካብ ሓደ ስድራ ቤት፣ ፋሚሊ ማለት እዩ፣ ኣደኺ ግራንማ እውን ፋሚሊ እያ። ግን ነዛ ሕቶ እዚኣ ካብ ሓንቲ ካብ ኣቦ፣ ካብ ሓንቲ ካብ ሰብኣይ ጥራይ ድዮም ክኾኑ ዘለዎም፣ ዋላስ እንታይ እያ? ብዛዕባ እዚኣስ እንታይ እያ ገይራ ልዋም፣ ወይ እውን እንታይ ኢኹም ጌርኩም ንስኹም ከ ኣፕሊኬሽን ዝገበርኩም? እስኪ ንሳ ኣፅፍፍ ኣቢልክ ግለፅለይ ሰኑ። Thank you. Yeah, እንታይ ኢና ጌርና? ፋሚሊ ኢሎማ፣ ዲፋይን ፋሚሊ ማለትኩም ሲ ዲፋይን ፋሚሊ ኢለ ሓቲተ ኢላ። ሕጂ እቲኦም ፋሚሊ ዝበሃሉ ምሳኻ ቁሩብ ክስታይ ፋሚሊ መንበርካ ክኾኑ ኣለዎም እዩ ዝበሃል። ግን ናብ ሓደ ገዛ ስጋብ ዝኣተዉ ምንም ኣይኮነን። ምስ ኣተዉ ሲ ኣብ ሓደ ኣድሬስ ክኾኑ ኣለዎም እዩ እቲ መልሲ ዝመፀና። ሕጂ ኣብቲ መጀመርያ ኣብቲ ኣፕላይ ክትገብር ከለካ ካብቶም 11 መጀመርያ ፕራይመሪ ትገብሮ ኣብቲ ኣፕሊኬሽን ንዕኡ ሪሌሽንሽፕ ናቱ ይሓተካ እዩ። ንዕኡ እንታይ ትብሎ እንተደሊኻ ካዘን ክትብሎ ትኽእል። ካዘን ኮይኑ እንተደሊኻ ሲስተር፣ ብራዘር፣ ገለ ዝኾነ ዝምድና ዘለዎ። እንተዘይኮይንካ ናን ሪሌትድ ዝብልም ኣለዎ ኦፕሽን ማለት እዩ። ስለዚ እቲኣ ቀንዲ ኣብዚ ምስ መፁ ኣብ ሓደ ኣድረስ ክኾኑ ኣለዎም እዮም። እታ ስፐሲፊክ ክስታይ ኢሎሞ ትፈልጥዎም ክኾኑ ኣለዎም። ነዚ ትገብርሎም ዘለኹም ነቲ ሜን ሰብ ዝገብር ዘሎ እምበር ፋሚሊ ናይ ግድን ኣዝማድ ክኾኑ ኣለዎም ኩሉ ዝብል ወላ ሓንቲ የለን። እሳ ድማ ከምዛ ዝበልክዋ ዲፋይን ፋሚሊ እንታይ ማለት እዩ ምስ በልክዋ ሲ ፋሚሊ ማለት ሲ ትፈልጥዎም ሪሌሽንሽፕ ዘለኩም ገለ ትኾኑ ዝተበለፀ እዩ። ግን እቲ ቀንዲ ግን 10 እዮም ምስ ኣተዉ ኣብ ሓደ ሃውስሆልድ ኣትዮም ትሕግዝዎም ንስኻትኩም ምዃንኩም ከም ሓሙሽተ ዘለኹም ማለት እዩ። ካብ ሓሙሽተ ግሩፕ እያ መፅያ። ንሕና ንባዕልና ሕጂ ንብዙሕ ግሩፕ ጌርና ለስተይ ኣዲስ ኣበባ ናይ 10 ሰባት ጌርና። ካብቶም ናይ 10 ሰብ፣ ካብቶም 10 ክንገብር ከለና ጓል ሓትኒ ኣላ፣ ጓል ኣኮይ ኣላ፣ ክልተ ኣሕዋት ንፈልጠን ኣለዋ ኣብኡ፣ ንሓፍተይ መሓዙት ኣለዋ። ሕጂ እዚ ክንገብሮ ከለና ነታ ጓል ሓትነ ኢና ማለት እዩ ጌርናዮ። እታ ጓል ሓትነ ሕጂ ፕራይመሪ ጌርናያ። ሕጂ እታ ጓል ኣኮይ ዝምድና ስለ ዘለዋ ዘመድ ኢልናያ። እተን መሓዙት ኣሕዋተይ ዘለዋ ሪሌሽንሽፕ ስለ ዘለዋ እና ሪሌቲቭ ዝበልናዮ ኣሎ ማለት እዩ። ስለዚ እቲ ቀንዲ ኣብዚ ትፈልጥዎም ምዃንኩም ንስኻትኩም ዝገብረሎም ዘለካ ሰባት ትፈልጥዎም ምዃንካን እንደገና ድማ ምስኣተዉ ኣብ ሓደ ገዛ ክኣትዉ ኣለዎ እያ እታ ቀንዲ ዘላ እታ ክስታይ። ስለዚ እዚኣ ትመስል። ካልእን ሓደ ሓውና ማለት እዩ፣ ሓደ ወዲ ሓትኒ ኢንተርቪው ዝገበረ ነይሩ። እንታይ ሓቲቶም፣ ኣብዚ ምስ መፁ ሲ ለሰይ ናብ ካልእ ዓድታት ክኸዱ ተደልዮም ናብ ካልእ ስቴት ገለ ኢና ክትሕዞም ኣይትኽእልን ኢኻ። They have a right ክስታይ ክኾኑ፣ ግን መጀመርያ ምስ ኣተዉ ሰትል ስጋብ ዝኾኑ ኣብ ሓደ ኣድሬስ ክኾኑ ኣለዎም። እታ ቀንዲ ንሕና ዝረኸብናያ እታ ኣፕላይ ዝገበርናዮም ብኸምኡ እዩ ማለት እዩ። ሪሌሽንሽፕ ናብ ዘይኮኑ ሰባትን ፍፅም ከም ዝበልኮ ንኣሕዋተይ መሓዙታ ገለ ዝገበርናዮ ስለ ዘሎ ብኸምኣ ኢና ከድናያ ዘለና ንሕና። ፐርፌክት ሰኑ፣ thank you. So I hope ተሰሚዕኩማ ትኾኑ ካብ ዝገበረቶ። ሕጂ ዝኾነ መልሲ ረኺብኩም ዶ ሰኑ፣ ወይ እቲ ናይቲ ኣፕሊኬሽን ዝገበርኩሞ ሲ ዝኾነ ሪስፖንድ ኣሎ ዶ so far? ኖ፣ የለን። Still not yet. የለን። ከምታ ዝበልናያ ክንደይ ግዜ ክወስድ እዩ ዝብል ሕቶ 3 ወርሒ። ነርና። 6 ወርሒ፣ ካብ 6 ወርሒ ስጋብ ኣነውን ሕጂ መጀመርያ ስለ ዝኾነ እቲ ኣፕሊኬሽን ማለት እዩ መጀመሪኦም ስለ ዝኾነ they don't know ከመይ ከም ዝኸይድ ስለ ዘይፈልጥዎ at least ግን 6 ወርሒ ክወስድ እዩ። ልዕሊ 6 ወርሒ ግን ክወስድ ከም ዝኾነ እዮም ነጊሮም። ግን I believe ኣብቲ ኣካውንት ከድካ ዝኾነ ኣፕዴት ተልዩ ክስታይ ክትገብር ትኽእል ኢኻ። ነዊሕ ኣይኮነን። Anyway ነዊሕ ኣይኮነን። እቲ ክስታይ ዝገበርና ኣፕሊኬሽን ተፈቐደልና ኤርሊሲ ዓርቢ ዝገበርናዮስ ንሰሉስ እዩ ኦፕን ኮይኑ። ስለዚ ነዊሕ ግዜ ኣይኮነን። ፅብቕቲ፣ thank you። ካልእ ምስኣ ትተኣሳሰር ሰኑ ምናልባት በፂሕክያ ትኾኒ፣ let's say ናይ ካናዳ ፕሮሰስ ዘለዎም ሰባት፣ ናይ ካናዳ ፕሮሰስ ኣለዎም ንካናዳ ክንገብረሎም ንኽእል ዶ ትብል ሕቶ እውን ኣላ ኣብዚኣ። What do you find out ብዛዕባ ገለ እንታይ find out ገርኪ? ክልተ ንካናዳ ተገብርሎም ኣለዉ ግሩፕ 5 ኮይኑ BSA ኸ ክንገብረሎም ንኽእል ዶ? ንሕና ዝሓተትናዮ ንUSA ፕሮሰስ ዘለዎ ሰብ ክኸውን የብሉን ጥራሕ ኢሎም። ንካናዳ ዝበሃል ሕቶ ይሓተትና ንካናዳ ዘለዎ ኢልና፣ ግን ኣብቲ ካብቲ ክስታዮም ግን ፕሮሰስ ዘለዎ ንዩናይትድ ስቴትስ ተኮይኑ ኣክቲቭ ፕሮሰስ ዘለዎ ሰብ ክግበረሉ ከምዘይክእል ጥራሕ እዮም ነጊሮምና። ስለዚ ንUSA ዝኾነ ብሰበይቲ ድዩ ብወዲ ድዩ ብገለ ብግሪን ካርድ ድዩ ብሲቲዘን ድዩ ብዝኾነ እንድሕር ፕሮሰስ ኣለዎ ኮይኑ ክድገም የብሉን እምበር ናይ ካናዳ ኣይነፀረትን ማለት እዩ። ወይ እውን ምክንያቱ ኣይሓተትና። ኣይሓተትን። ኣይሓተትናያ ንሳ፣ ግን ዝኾነ ሲ ፕሮሰስ ንካናዳ ዘለዎ ሰብሲ ምስ ናይ ኣሜሪካ ዝረኸብ ኣይመስለንን ኣነ ከም ዝመስለኒ። ማለት ከም ቅንዕና እቲ ዕድል ዝረኸበ ሰብ እንተ ደኣ ንካናዳ ኣልይዎ ሲ ዋይ ንሱ ዕድል ዘይብሉ ከም ኣብቲ ሰኑ ኣብቲ ናይ UNHCR ኣሰራርሓ እንድዩ እቲ ናተይ ጥርጣሬ፣ ኣብቲ ናይ UNHCR ኣሰራርሓ ኩሉ ብኡታት ካይራኸቡ ማለት እየ። I don't know, what do you think? I don't know። Yeah፣ ሓደ ሓውና ከማን ከምኡ ኢሉኒ ነይሩ፣ ከምኡ ሲ ተዘይተገበረ ዝበለፀ ኢሉኒ። እዚኣ ግን ንፅርቲ ኣይሓተትናላን፣ ንሶም ከዓ ዝበሉና ነገር የለን። ስለዚ not clear for that. Okay. ዝመስለኒ ሲ ዲፍረንት ክስታይ ስለ ዝኾነ I don't know። ኣብቲ yeah ሓቂ ካብቲ ናይ ኣብቲ ዘለዎ ዓዲ ምናልባት ክልተ ክስታይ ክመፅእ ከሎ ፀገም የምፅእ ዶ? እዚኣ ብርግፅ ስለ ዘይፈልጣ ከምዚኣ ክብል ኣይክእልን። ሓታ ደሓን ክንሕዛ ኢና። ካልኣይቲ ሓንቲ እውን ኣላ ሕቶ፣ ምናልባት ኣብዚ ብዙሕ ስለ ዝፅሕፍዋ እያ፣ ምናልባት በፂሕካ ተኾንኪ ንስኺ ካባይ ንላዕሊ ሞር ከይድክዮ ስለ ዝኾንኪ፣ let's say ኣብ ሓደ ሰብ UNHCR ኣብ ሱዳን ይምዝገብ፣ ኣብዚ ሰዓት እዚ ግን ኣብ ኢትዮጵያ መፂኡ ንበሎ፣ ኢትዮጵያ ኣሎ። እታ ናይ ሱዳን ተመዝገባ UNHCR ትሰርሕ ዶ ይመስለኪ ዋላስ እታ ካልእ ኣብ ኢትዮጵያ እዩ ክምዝገብ ዘለዎ? ናይ ሱዳን እንተኮይና ብናይ ሱዳን እዩ ክምዝገብ። ስለዚ ኣብ ሱዳን እንድሕር ተመዝጊቡሉ ብUNHCR ሲ ኣብ ሱዳን ጥራሕ እዩ ፕሮሰሱ ክጅምሮ ዝኽእል። Yeah፣ ኣብ ሱዳን እያ ክትርአ። ስለዚ ኢትዮጵያ እንተኮይኑ ናይ ኢትዮጵያ ክሕዝ ኣለዎ። ከምዚ መስከረም እንዲ ሕጂ ከም ዝትፈልጥዮ ሰፕተምበር 30 ኮይኑ ዘይተመዝገቡ ኣለዉ እንዲ፣ ብሕልፊ እዚ ናይ ኢትዮጵያ ብዙሓት ሽግር ዝረኸቡ ኣለዉ። ግን ተመዝጊቦም ፀኒሖም ሞ ሙቭ ዝገበሩ፣ ስፔሻል ኣብ ኢትዮጵያ ተመዝጊቦም ፀኒሖም ሙቭ ዝገበሩ ናብ ኡጋንዳ ናብ ገለ ብዙሓት ኣለዉ ከምኡ ኢሎም ዝሓቱ። ስለዚ do you think ሓቲትኪላ ዶ ትኾኒ? ምናልባት በፂሕክያ ዶ ትኾኒ ንሳ? ንሕና ኣብ ካልእ ዓዲ ገለ ተመዝጊቡ ፀኒሑስ ከመይ ዝብል ዝሓተትናሉ ኣይመስለንን እዩ። ኣይበፃሕናያን፣ ግን እቲኣ ቀንዲ እታ ምዝገባ ኣብታ ሓደ ዓዲ ክትከውን ኣለዋ ጥራሕ ኢና እምበር ኣብ ካልእ ዓዲ ነይሩስ ናብ ካልእ ዓዲ ተኸይዱ ገብር ገለ ኣይፈለጥናየን። ግን እታ መስከረም 30 ዝበልናያ ድማ ቁሩብ ክሊሪፋይ ክገብራ፣ ሕጂ ብዙሕ ሰብ ከምዚ ትብሎ ዘለኻ ናብ ዩጋንዳ ከይዱ ገለ፣ ሕጂ እንታይ ኢሎምና ነይሮም፣ እዚኣ ቅድሚ መስከረም 30 ናይ ግድን እዚኣ ክትከውን ዘለዋ ዝብል ሕቶ፣ ቅድሚኡ ረጅስተር ተኮይኖም እሞኒ እቲ ረጅስተር ዝገበርዎ ግን ስጋብ ቅድሚ መስከረም 30 ሲ ረጅስተር ኮይኖም ተፀኒሖም ናይ ስደተኛ ግን ኣይተዋሃቡን ፀኒሖም እንተኮይኖም በቲ ረጅስትሬሽን ደይ ክንከይድ ንኽእል ኢና ኢሎም። ቅድሚ መስከረም 30 ተኮይና ከዓ ረጅስትሬሽን ደይ እሱ ክንቅበል ንኽእል ኢና ኢሎም ማለት እዩ። ዝተዋሃቡላ ዘይኮነ ሲ እቲ ረጅስትሬሽን፣ let's say ኣብ ዩጋንዳ ከይዱ ሓደ ሰብ ረጅስተር ገይሩ ንስጋብ ሕጂ ኣይተዋሃበን ፀኒሑ እንተኮይኑ በታ ረጅስተር ዝገበሩላ መዓልቲ ክትከይድ ትኽእል እያ ዝብል መልሲ ተዋሂብና ነይሩ ማለት እዩ። Yeah፣ ፅቡቅ። Yeah፣ ሕጂ እንታይ እዮም ኢሎም ንሱ ትማሊ ዋላ ክገልፁ ከለዉ ኣብቲ ናይቲ ናቶም ዴማንድ ይርእዮ ነይረ፣ እቲ ፎሎው ሰብ ንኻይበዝሖም እዩ ዕለት 30 ካት ገይሮሞ ዘለዉ ንግዚኡ፣ ምክንያቱ ብዙሕ ሰብ ንኻይወፃና ኢልና ኢና ኢላ ኤክስፕሌን ከማን ትገብሮ ነይራ እሳ። Very clear, thank you ሰኑ። ገለ እሞ እንታይ ኣሎ ኣብ ርእስኺ ክትብልዮ ትኽእሊ ዘይበፃሕናዮ ትብልዮ፣ ወይ እውን ኣብዚ ኣነ ዝብሎ ድዩ ካልእ ካልእ ዘይበፃሕናዮ ኢልኪ ትብልዮ ሲ ገለ ምስጢራዊ ነገር እንታይ ኣሎ እሞ ነዚ ህዝቢ ከተካፍልና ትኽእሊ? ወይ እውን ዳግማይ እውን እኳ ኩሉ ሻዕ ክንድውለልኪ ኢና፣ ግን ምናልባት ካብቲ ስኺ ስለ ዝኸድክዮ ኣፕላይ ጌርኪ ምስኦም እውን ዝያዳ ሰርቨይ ስለ ዝገበረት ልዋም ጓልኩ እውን፣ thank you በልያ ንልዋም by the way፣ ብዙሕ ነገር ስለ ዝኸድኪ So ሓበሻ ከዓ ምምሃር ስለ ዝንደሊ ንሕና ክንምሃር ገለ እዚ ካይተርፈኩም ትብልዮ ወይ ከተጠናቀቕና ትኽእል ነገር እንታይ ኣሎ መወዳእታ ክበኪሰኑ? እታ ናይ መስከረም 30 ዝበልካያ ናይ ብሓቂ ከምኡ እዮም። ሰብ ከይውሕዝ እዩ። እንደገና ከዓኒ ሰብ ይግበር ኣሎ ኢሉ ፎርጅድ ኣስሪሑ ከይመፅእ እዮም ክጥንቀቁላ ደልዮም ዘለዉ። ስለዚ ካብ ፎርጅድ ምስራሕ ክንጥንቀቕ ኣለና ይብል። ፎርጅድ ኣስሪሑ ወይ ዝኾነ ሲ ይግበር ኣሎ ኢሎም ሲ ፎርጅድ ተሰሪሑ ንከይመፅእ በቃ ብከምዚ ከይውሕዘና ሰብ ዝብል እዩ። ዋላ እቲ ክዘራረቡ ከለዉ ከማን ንሰብ ኣይትንገሩ፣ ተጠንቀቁ፣ ስጋብ ሕጂ ገለ እዮም ዝብሉ ነይሮም። ንምንታይ ሰብ ከይውሕዝ እሞኒ ከይዱ ፎርጅድ ገለ መለ ወረቃቅቲ ሒዙ ከይመፅእ ዝብል ናይ ምባል እያ። ሓንቲ ነገር ናይ ቁርብ ናይ እስራኤል ገለ ሓቲታ ነይራ። ኦያ፣ እስራኤል ወድገምለይ ኣስሚዐዮም እየ ብቀዳማይ ቪድዮ፣ ግን ድገም እያ እታ ናይ እስራኤል ኣዛቱ ኣብዚ ኣለዉ እስራኤል እውን። እታ ናይ እስራኤል እንታይ ኮይኑ፣ እስራኤል ኣለውና ቤተሰብ ማለት እዩ። ሕጂ ወረቐት ዘይብሉ ዘይብሉ እዩ፣ በቃ እቲ ዘይብሉ ኮይኑ ወላ ሓንቲ ክትገብር ኣይትኽእልን ኢኻ። እታ ናይ ሬፊጂ ከምዚ ንፈልጦ እስራኤል ኣይህቡን እዮም። ግን ሓደ ግዜ እንታይ ተጀሚሩ ነይሩ፣ ብግሩፕ 5 ንዩኤስ ንካናዳ ይቕረታ ክመፁ፣ ግሩፕ 5 ገይሮም ሲ ንክምዝገቡ ናይ UNHCR ወረቐት ንክወሃቡ ጥራሕ ከምኡ ግበሩ ዝብል ፎርም ተላኢኹ ነይሩ ኣብ ሓደ እዋን ካናዳ። እቲ ከምኡ ገይሮም ልኢኾምሎም UNHCR ወረቐት ዝረኸቡሎም። ሕጂ ንሳ እንታይ ትብል እታ UNHCR ዝሰደዱልና ኣሕዋትና፣ this is ናብ ካናዳ ኢሚግሬት ትገብር ወረቐት እያ ትብል። ሕጂ እዚኣ ንካናዳ እያ ስለ ትብል ወላ ሓንቲ ፕሮሰስ ዝጀመርዎ ነገር የብሎምን። ንካናዳ ስለ ትብል ሲ ፀገም ዶ ተመፂልና ስፐሲፊካሊ ቪድዮ ጌርና ኣርኢናዮም እታ ወረቐት ማለት እዩ። ኖ፣ ናምበር ናይ UNHCR ስለ ዘለዎ ንኣሜሪካ ትኸውን እያ ኢሎምና እዮም። ስለዚ እዚኣ ምናልባት ኣሕዋት እንተልዮም ንካናዳ ትብል ወረቐት ሪኦም ሲ ንኣሜሪካ ድማ ከም ትኸውን ክሕብረኩም ፈቱ። ንምንታይ ስፐሲፊካሊ ስለ ዝነገርናዮም ዝሓተትናዮም ይቕረታ። Thank you ሰኑ፣ ናይ ብሓቂ ክሊር እያ። ብዙሓት እዮም ዝሓትዋ፣ ኣስሚዐዮም እኳ እቲ ናትኪ መልእኽቲ ብቐዳማይ፣ ግን ዳግማይ ጌርክልና። Well ሰኑ፣ thank you for your help። ኩሉ ሻዕ ክንድውለልኪ ኢና ዝኾነ ነገር ተልዩ እውን። ንስኺ ስለ ዝገበርክዮ ሰርቨይ እውን ስለ ዝገበርኪ ምስኣቶም ጓልኪ ብስነ ስርዓት። ያ፣ thank you። ገዛ ክእተዊ ካብ ስራሕ ኣትያ ኣብ መገዲ ኢና ንድውለላ ዘለና፣ ናብ ስራሕ እንዳኸደት እያ። Thank you ሰኑ። እሺ፣ thank you። ብሩኽ መዓልቲ። ባይ። Alright ኣሕዋት፣ I hope ሒዝኩማ ትኾኑ እታ ነጥቢ። ሶሪ፣ እታ ሰዓል ኣይገደፈትና እታ ወዲ። ሓንቲ ፍንጫ እያ ተዓቢሳ። ኦኬ፣ ክልተ ነገር እያ ነፂራትልና። እቲ ዝገበረቶ ዝሰርሐቶ፣ እቲ ልዋም ጓላ እውን ሰርቨይ ከም ዝረኣኹም ርኢኹሞ ማለት እዩ። So ኣብኣ፣ ሶሪ ኣሕዋት። በሲላ እንዳበልኩስ እንዳወዲ ምብሳል ኣበይ። ኦኬ፣ so ናይ እስራኤል ንፅርቲ ገይራ ሃልናላ ተስፊት። Thank you እስራኤል። እንደገና ካልእ እውን እታ ተሰክፍ ሕቶ ከዓ ኩልና ከም ንፈልጣ እታ ናይ 10 እውን ኣፕላይ ገይራታ ኣላ ንሳ። ህጃ እዩ ከምዚ ኤክስፕሌን ዝገበረትልና። እዚኣ ግን ሰናይ ስለ ዝበለትና ወይ ከዓ ደስ በለ ስለ ዝበለና ወይ ከዓ ካልእ ስለ ዝበለና ኣሕዋት ክንከይድ የብልና። ኣብታ ዘርኣኹም ላይፍ ከይድኩም ብባዕልኩም እውን ፕሩፍ ግበርዎ ቅድሚ ዝኾነ ኣፕሊኬሽን ምግባርኩም። So we need that clear ክትህልወና ኣለዋ። ቅድሚ ዝኾነ ኣፕላይ ምግባርና ብዛዕባ እዚኣ ፅቡቕ መረዳእታ ክህልወና። ኣብ ዝኾነ ሶርስ ኤንድ ሳይት ከይድኩም ግቡእ መልሲ ኣይሂበኩምን እዩ። ከምቲ ናይ ካልእ ናይ ረፊጂ፣ ኣነስ ብዙሕ ተመክሮ ኣለኒ ኣብዚ ናይ ኢሚግሬሽን። ኣምና ላወር ጠበቃ ኣይኮንኩን፣ ግን ምስ ስድራይ ክብል ንኩሉ እየ ኣትዮ። ንኩሉ ፕሮሰስ ናይ ኢሚግሬሽን ሲ ብምሉእ ርእየ። ቋንቋ መስገን ኣምላኽ ስለ እንድሕር ተማሂርካ ንኩሉ ባዕልኻ ኢኻ ትገብሮ። ቅድሚኡ የንብቦ እየ ከዓኒ። ሎየር ክረክብ እንድሕር ኮይነ፣ ምስ ኮንሳልት ክገብር እንድሕር ኮይነ፣ ሃበኒ እንታይ እዩ ይብሎ የንብቦ እየ። ስለዚ ብኩሉ ተመክሮታት እውን ርኢና ኢና። ኣብቲ ናይ ካልእ ከመይ ገይሩ ይፈልዩ ኣሎ፣ ኣብዚኣ ግን ክፈልዩ ኣይከኣለን ማለት እዩ። So ሰሚዕኩም ኣለኹም ንሰኑ። ኣብታ ሓንቲ መሓረይቲ ዶክተር ናይ ክልዋ እውን ርኢኹም ኣለኹም። እንታይ ኢላሃና? እሱ እዩ ዝመስል። So ሓላፍነት ኣባኹም። ሕጂ ከዓ እንታይ ክደግማ ንዓ፣ make sure go to that lives ንፅባሕ ረቡዕ። ኣነ ክምዝገበ ብዙሓት ሰባት ኣብኣ ክምዝገቡ ክርእየኩም ኣለኒ። ብሓንሳብ ይነብሩ ኣለዉ ክንብሎም ክንሓቶም ኢና። ካዝን፣ ኣኮ፣ ሓትኖ ኣሞ ብሓንሳብ ዝነብሩ እዮም ኢልና ኣብኣ ክንሓትት ኢና እሞ ሶ እንታይ መልሲ እውን ክንሰምዕ ኢና። ኣነ እንተ ከምፃኤ ናይ ብቐዳማይ ኣቲና ነበረ ነርስ እውን ከምፃኤ ድሓንቲ ኣሳይመንት ሂብካኒ ኣለካ ኢሉሉ ሂበዮ ኣለኹ። ንሱ እውን ንሱ ዋን ቱ ዋን ፌስ ኣለዎ ማለት እዩ። ክደግመሉ እየ፣ ክድውለሉ እየ፣ ባይዘወይ ክሊር ክገብራ እንታይ ክነፅሮ እየ። ብሓንሳብ ከም ዝነብሩ ኣብ ሓደ ሃውስሆልድ ከም ዝነብሩ ጌርካ ሕተቶም ይክብሎ። ምክንያቱ ይነብሩ እዮም ኣብ ሓደ ክንብሎም ኢና፣ ፀገም ዝበሃል ኣይኮነን። ሶ ሽግራትና ንምፍታሕ እዩ፣ ካልእ ኣይኮነን። ካልእ ድሮ ኣፕላይ ተገይሩ ንሰኑ ኣቐዲሙ እዩ ተዋሂብዋ። ምክንያቱ ሰርቨይ ጓላ ስለ ዝገበረት ሓቲታ ኣቐዲሙ ንሕና ረቡዕ ሰሉስ ክኽፈት ከሎ ዓርቢ እዮም ቅድሚኡ ዝነበረ ሰሙን እዮም ዕድል ተዋሂቦም። ኣጋጣሚ ሺ ዝላኪ ማለት እዩ። ጓላ ከም ዝረኣኹሞ ንኩሉ በፂሓታ። ሶ ታንክ ዩ። እዚኣ ክንገድፋ ክንሰግር ይመስለኒ ናብተን ካልእ። ስለዚ ምስዚኣ ዝተኣሰር ሕቶ ተሊኩም ድሓን ክምልስ ክፍትን እየ። ከምኡ እንተኮይኑ እዚኣ በይና ስጋብዛ ሰዓት እዚኣ በይና ቪድዮ ቀሪፀ ንኩሉ ሰብ ኣብቲ ዝሓለፈ ከምዚ ሹር ኮይነ ዘመሓላልፍክዎ ነጥብታት ስለ ዘሎ መበገሲ እውን ንሱ እዩ። ግን ዝኾነ ሰብ ክሰምዖ ስለ ዘሎን ፍልይቲ ክሕልፈ እዛ ክልተ ቪድዮ ኢና ክንገብረሎም መዓንቲ። እዛ ቀዳመይቲ እዚኣ ፕሊስ ኣሕዋት ንዝኾነ ሰብ ክርኢ ኣይደሊ፣ ዝኾነ ሰብ ከዓ ባዕሉ ክምርምራ ኣለዎ። ታንክ ዩ። ክንመፅእ ኢና። ሶ ናብ ሎም መዓንቲ መግለፂ ኢና። ኦኬ፣ ብዙሓት ኢኹም ትሓትኑ ዘለኹም እንታይ ኣይደኖ ንምንታይ ኣሸጊርሃኩም ዘላ ናይዛ ሰርቲፊኬት። እታ ሰርቲፊኬት ተሸግረኩም ኣላ። ሶ ናብኣ ኢና ክንኣቱ። ሶ ከምቲ ዝበልኩ ኩሉ ሻዕ ኣነ I like to go from A to Z ማለት ካብ መጀመርያ ክኸይድ ኣለኒ። ሶ ዌልካም ኮርፕ ምሳይ ትህልው ትኾኑ ኢኹም። I hope። ለምሲ ከመይ ገይሩ እቲ ትሬኒንግ ትወስድዎ፣ እንታይ ይመስል እቲ ሕቶታት እቲ ትሬኒንግ ወሲድኩም ከ? ለምሲ how difficult is ይኸብደኩም ድዩ? ኣይከብድን ጠቕላላ። ሶ ዌልካም ኮርፕ ክንመፅእ ኢና። ኩሉ ሻዕ ተላለይዋ ሆም። ሶ እዛ ላዕሊ ንህትልኩም ወይ ከዓ ኣፕላይ ክትብሉ ትኽእሉ፣ ብደስ ዝበለኩም መልክዕ ትከዱ ትኽእሉ ኢኹም እዚኣ። ሶ ኣፕላይ ክኸይደ ድሓን ንክልቲአን ክትጠቕም እንታን ወይ ክትኮነኒ። ሶ ኣፕላይ ክምስ ከድኩ እተን ስቴፕስ ኣብዚኣ ንህልዋ። ስለዚ ኣነ እንታይ ኣደል ዘለኹ እቲ ትሬን ኮምፕሊት ንክገብር እየ። ስለዚ ስፖንሰርሽፕ ነዚኣ ክሊክ ገብር እየ፣ ነዚኣ ክሊክ ክገብር እየ። ሶ ኣነ ሶፋር መሊአ እየ፣ ስመይ ንህለ፣ ላስት ኔመይ፣ ኮሎራዶ ከም ዝነብር ገለ መለ ኩሉ መሊአ እየ። ሕጂ እንታይ ከም ትገብሩ፣ እዚኣ ምስ ከፈትኩም እዚኣ ክትመፃኩም እያ። ሶ ኢሜልካ፣ ስምካ፣ ላስት ኔምካ፣ ኮሎራዶ ትነብር፣ ኣብዚ ሰሌክት ትገብር እንታይ ኢኻ ንስኻ። ስፖንሰርሽፕ ዌልካም ኮርፕ ክትብሎም ትኽእል ኢኻ፣ ስፖንሰርሽፕ ሰርክል፣ ስፖንሰርሽፕ ዌልካም ኮርፕ ኦን ካምፓስ፣ not sure። ሶ እንታይ ኢኻ፣ I would like to sponsor what? The Welcome Corps ክንብል ንኽእል ኢና። So select if you are sponsoring through the co-sponsorship. No, co-sponsorship ኣይኮንካ ንስኻ። መን እዮም እቶም co-sponsorship ሲ ነቶም ያ ሉትራንፈል ካልእ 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 በል። I'm not sponsorship through the co-sponsorship. Okay. ዕድመኻ ካበይ ዕድመ ናበይ ኢኻ? ኣብዚ ኣለኹ ንኣብነት ኣነ ዕድመይ ምሕባእ ኣይፈትን እየ ከም ጓል ኣንስተይቲ። ወዲ 40 ዓመት ራዕባዕባዓ ተባሂልና ኢና፣ ኦልሬዲ ከይድና ኢና። So are you Hispanic or Latino? So no. Prefer እንታይ ኢኻ ንስኻ? Black African American. So ሳብሚት እንድሕር ኢለያ ኣነ ሳብሚት ክብላ እየ ኦልሬዲ። So follow the link. Okay, follow the link to access the Welcome Corps sponsorship essential enrollment page. Follow ገብራ እየ። ዳውንሎድ። So ናብቲ ናተይ ኣምፂኒ፣ ምክንያቱ ኦልሬዲ ኣነ ሳይን ኣብታ ቀዳማይ ሳይን። ንዓኹም እንታይ ምመፃኩም ኣብዚ ክሬት ኣን ኣካውንት ካልእ ሳይን እን ምገበርኩም ማለት እዩ። ኣነ ግን ናብቲ ናተይ የእትዩኒ ኣሎ ስለ ዝወዳእክዎ መጀመርያ። እዚኦም ኩለን ትሪኦን ኣለኹም፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ እዚአን ክትርድኦ፣ ሸውዓተ፣ ሸሞንተ፣ እዚአን ክትርድኦን ኣለኩም። እዚአን ንዓይ ክንደይ ወሲደናል መሲልኩም? 4 ሰዓት ወሲደናል። So eight modules ዝበሃል እቶም ተምሃሮ ትመሃርዎ እቲ I don't know እቶም ተምሃሮ ትፈልጥዎ ትኾኑ። እዚ ካንቫስ ኢልና ንምሃሮ ንሕና ኦንላይን ክላስ። ሎሚ ኦንላይን ተቐይሩ ሓንቲ ቻፕተር 1 ከምዚኣ ገይሮም ሰዱልካ። So ናይታ ቻፕተር ሙሉኣ ታሕቲ ሒዛ ኣላ። ስለዚ eight modules እየን። እንድሕር በዚኣ ኢና ክንጅምር። እዚአን ኩለን እዚአን ናትኩም ከምዚኣ ኢላ ግሪን ኣየምፃልኩም። ናተይ ኮምፕሊት ቲክ ቲክ ስለ ዘሎ ተወደአ ስለ ዝኾነ እዩ ናተይ ኣምፂለይ ዘሎ። ናትኩም ግን ስለ ዘይተወደአ ከምፃልኩም እዩ እዚ ኣሕዋት። So let's say እቲ ቀዳማይ ሞዴል ክንሪኦ ኢና። እንታይ እዩ ቀዳማይ ሞዴል ንህለኩም? እዚ እቲ ክላሳት ብምሉእ እዚ ንህለኩም 4 ሰዓት ይወድለይ ንዓይ። 4 ሰዓት ከማን ግን you don't have to ኣብ one time ዘግብር የብልካ። Make sure እቲ ናትካ username and password save ግበሮ። ተመሊስካሲ ክትውድኦ ትኽእል ኢኻ። ኣጋጣሚ ሆሊደይ ኣነ ምስ ስርሒ ቢዚ ስለ ዝኾንኩ ሆሊደይ ብጣዕሚ ሽግር ስለ ዘለኒ፣ 4 ሰዓት ዝብለኩም ሓደ መዓልቲ 2 ሰዓት፣ ሓደ መዓልቲ 20 ሰዓት፣ ሓደ 20 ደቂቕ፣ ሶሪ፣ ሓደ መዓልቲ 10 ደቂቕ እንዳገበርኩ እየ ወዲኦ። So ነዚኦም ኩለን ክትውደና ሽዑ ኪ ማይንድሴት ናብታ ካልኣይቲ ክትመፅእ። እዚ ኩሉ እንድሕር ርኢኹሞ እዚ እዩ። ንኣብነት ክሊክ ትገብራ እዚኣ ክሰምዓ ኣለካ፣ ነዛ ቪድዮ ክትውድእ ኣለካ። ግን ኣብዚ ክትመፅእ ካይወዳእካያ እዚኣ ግሪን ቲክ ካይገበረት ካይትሓልፍ። ንኣብነት ኣብዚኣ መፂና ኣለና። ነዚኣ ከመይ ጌርካ ትሪኣ? ነዚኣ ኻ ኣንቢበዮ እዚ ከም ዘንበብካያ ቲክ ትገብራ፣ ኩላ እዚኣ ከምዚኣ ትገብራ። ነዚኣ ኻ ቁፅሪ 2 ቲክ ትገብራ፣ ኩላ ካንስል ትገብራ፣ ከም ዘንበብካያ ከም ተረዳእካያ። ሰለስተ ቲክ ትገብራ፣ ከም ዘንበብካያ ከም ዘረዳእካያ። ኣርባዕተ፣ ሓሙሽተ፣ ሽዱሽተ። ሕጂ ኣነ እዚ 4 ሰዓት ዝወሰደለይ ንዓይ እንታይ ገይረ ይመስልኩም? ኣየንበብኩዎን። I'm telling you, I don't want to lie to you guys። ምክንያቱ እቲ ክሓልፎ ስለ ዘለኒ it's easy to understand to me ማለት እዩ። ኦልሬዲ ብዓብዩ ፎሎው ስለ ዝገበርኩዎ። ንስኹም ግን each individual ከመይ ጌርኩም ትሰርሑ እንታይ ይመስል? Then ሽዑ እዚኣ ቲክ ምስ ገበርኩ I have to go ላዕሊ እዚኣ ኔክስት። So ኔክስት ከዓ ተምፃልካ እያ ብዛዕባ ኢንዲፐንደንት ለርኒንግ። እንታይ እቲ ኢንዲፐንደንት ለርኒንግ? ምክንያቱ ፈተና ኣለካ ኣብዚ ኣሕዋት። ፈተና ክብል ከለኹ it's very easy እቲ ፈተና፣ ዋላ ተጋገየ እምበር ፀገም ኣይኮነን። So ናይዚኣ ከዓ ግሩፕ ዲስከሽን ከዓ ከምፃ እየ። እዚ ከዓ የንብቦ ከም ዘንበብክዎ እየ ኣክት ክገብር። So ወርክቡክ ከም ዘንበብኩ ከዓ ነዚ ኣክት ክገብር እየ። Then links to save ከም ዘንበብክዎ ከዓ ኣክት ክገብር እየ። ስለዚ ኩላ ዕድል ሂባሃኒ ኣላ። 30 ዝኾነ ሌክቸር እዩ ዘለኒ ኣብዚ። ኔክስት ክብላ እየ መፅየ ሽዑ። So refugee worker sponsorship, how sponsorship works and then how sponsor helps. So ኔክስት ክብላ እየ፣ ኣንቢበ ኣለኹ። ድሕሪኡ ከዓ ኪ ማይንድሴት ከዓ ነዚ ከዓ ከንብቦ ከም ዘንብብክዎ ዝፍልጦ ኔክስት ይብላ the arrow እዚኣ። Then the seven support areas ከዓ ንህለኹም እዚኦም different way the sponsorship ኔክስት ይብላ። ሽዑ ብዛዕባ ፕሮግራም ዲቴይልስ ኔክስት ይብላ። እዚኣ ከይወዳእካ ምንም ትኸዶ ይብልካ። ዘን ዕድል ሂባትኒ እታ ላዕሊ ትሪኦ ኣለኹም ናብዚኣ ዕድል ሂባሃኒ። Boom። So ግሩፕ ዲስከሽን ይብለኒ ኣሎ። ግሩፕ ዲስከሽን ከዓ ኔክስት ይብሎ እዚ። Then strength your collaboration ከዓ ይብለኒ ኣሎ፣ ኔክስት ይብሎ። So collaboration and problem solving like ኣንቢበ ኣለኹ ማለት እዩ። So ኔክስት ይብሎ። ሕጂ ከተንብብዎ ክትክእሉ ኣለኩም ንስኻትኩም። You have to read it. Then ሽዑ ኢሜልካ ፀሓፍ ይብለካ ኣብዚኣ፣ ኢሜልካ ኣብዚኣ ፅሒፍካ so ኣንሰር ዝኾነ whatever you can say that። ኣነ እኳ እንታይ እየ ዝብሎ ነዚ yes, I love it, thank you ይብሎ። Then ሽዑ ኢሜይለይ ፅሒፈ I love it ምስ በልኩ ሳብሚት ይብሎ። ፎርም ከም ዝመላእኩ ናብ ኢሜይለይ ከዓ መፃኒ። እዚኣ ግን ምንም ትጠቅመኒ ፎርም የለን። It's Google ፎርም እዩ። ግን ክምልሶ ኣለኒ፣ ኣየሕልፈንን እያ እዚ ካይመላእኩ። So ሕቶታት ስለ ዘለዎ ነቲ ሕቶታት ከርእየ ኢለ እንዴ፣ ክርእየኩም ኢለ እንዴ። ሳብሚት። Alright. Yes. That's it. Next ይብላ። So start. Just very much. ከምዚ በቃ ከም ዘንበብካ ትርኢ ኣለኻ። ኣብዚ ካልእ ሕቶ ኣሎ። Very, very fascinated ዝኾነ ነገር እዩ ዘምፅልካ። The next, I don't want to read it. ናብቲ ሕቶታት ከምፃልኩም፣ ሕቶታት እንታይ ይመስል ክረክብ ኢለ እየ። ምክንያቱ very easy ነቲ ሕቶታት ንክትምልሶ ፀገም ዝበሃል የብሉን። Come on, give me some questions. Let's come next. All right, start. All right. Next. So እዚኣ ኩሉ ሻዕ ከም ዝበልና እዚኣ ከምዚኣ ንኩለን ኣሮ ቲክ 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 ቲክ። Next. Come on, give me some questions. Next. Like ን30 እየን ቀሪበን 16 በፂሐ እዚኣ ብሓንሳብ ምሳና። ግን ኣነ ስለ ዝኸድክዎ እየ። ንስኻትኩም ቁሩብ ግዜ ከተጥፍእሉ ኣለኩም፣ ከተንብብዎ ኣለኩም። እቲ ኮንሰፕት ክህሉ ኣለዎ ኣብዚ ኣሕዋት። Grocery shopping ከመይ ጌርካ grocery? Come on, we know this. ያ ላንጉጅ ክትከፍቶ ኣለካ ነዚ። እቲኣ ቲክ ክትመፅእ ኣለዋ። Children, educational level, gender, sexual orientation. Okay, all right, this is one question. Thank you. ኩሉ እተን ሕቶ true false ኣለዋ፣ choose ኣለዋ ከምዚኣ። ሕጂ ንኣብነት ሳይን ዝብላ newcomers ናብ USA ምስ መፁ እቲ vaccine MMRI, varicella, polio, COVID-19 and other ክወስዱ እዮም ይብለና ኣሎ። ስለዚ ክወስዱ have not ይብለና ዘሎ ራእዮ፣ have not necessary ይብለና ኣሎ። ክወስዱ ሲ ኣገዳሲ ይኮነን፣ ግን ብኣንፃር እዩ ክወስዱ ኣለዎ እምበር። እዚ ብጣዕሚ ኢኻ ትወስድ። ኣብ መጀመርያ ተሪኢኹሞ ንውጋእ ኢና። ስለዚ ኣነ እንታይ እየ ክብላ፣ ክወስዱ የብሎምን ይብለና ኣሎ፣ ግን ኣለዎም። Like false, the answer is false. So confirm ይብላ ኣብዛ ታሕቲ ወሪደ። That is correct. መሊሰ ኣለኹ። Let's say እዚኣ I don't mind፣ ይጋገ እያ፣ ክጋገ ይኽእል እየ። ኣሕሊፋትኒ ባ። Let's say ክጋገ እያ እዚኣ። Newcomers have gone through the security and back ኣሕሊፋትኒ ምስ መለስኳ። Background checks conducted by USA government prior to their arrival in this። እወ እቶም ዝመፁ background check ክገብሩ ኣለዎም። Yes, true እያ መልሳ። False ክብላ እያ ነዚኣ ኣሕዋ። False ክብላ እያ። እንታይ ከም ትብለኒ confirm ክብላ እየ። Not correct. So ተጋጊኻ ብለኒ ኣሎ። ያ ሕራይ ተጋጌ ክምልሳ እየ። True እያ በሊ ማለት እዩ። You don't have to፣ እዚ ንኩሉ ዘይ ኣይገድሰካን እዩ ክትፈልጦ። Correct. Next to database. So ከቢድ ኣይኮነን እዚ ዝመፃኩም ሕቶታት እየ ክብል ዘምፅኦ ዘለኹ ነዚ ማለት። So ከምኣ ጌርኩም ብሙሉአን ነዚአን ብሙሉአን ትሪኡና ኣለኹም፣ ነዚአን ክትሓልፎን ኣለኩም። ምሳኹም እንዳዕለልኩ ነዚኣ ስም መወዳእ እኳ ነይረ። ነዚኣ 30፣ 24 በፂሕ ዘለኹ 30 ነዚአን ተሪፈናኒ ማለት እዩ። ሽዑ ምቐፀልና። So finish ኣብ ታሕቲ ምስ ወዳእካ ንኩለን ከምዚኣ ተምፃልካ። ኣሕዋት ኣበይ ኣሎ እቲ ሰርቲፊኬት ኢልኩም ትሽገሩ ሰባት ኣለኹም። So ሰርቲፊኬትኩም በዛ የማን ንህልኩም፣ በዚኣ ንህልኩም። Done. So እዚ መዓልቲ እዚ ወዲእካዮ፣ እዚ መዓልቲ ጀሚርካዮ፣ እዚ መዓልቲ ወዲእካዮ፣ ክንዲዚ ሰዓት፣ actually 2 ሰዓትን 20 ገለን ወሲድለይ፣ 4 ሰዓት ካብ መሲልኒ። So course program 100% ወዲእካ ማለት ከምዚ እናገበርኩ እየ ዘሕልፎ። ኣነ I don't listen them all። ካይሰምዑኒ ደኣ እምበር። So ብሙሉአን እዚአን ከዓ ንሰን እየን። Complete ጌርካያ፣ complete ጌርካያ፣ complete ጌርካያ፣ complete, complete, complete. So ሰርቲፊኬት ብኢመል ኣይኮኑን ዝሰዱልኩም። ገሊእኹም ኣሕዋት ብኢመል ዝሰዱልካ እዮም ገለገለ ኢልኩም ኣለኹም። No, this is in here. That is the certificate. እንኳዕ ሓጎሰካ ደስ በለ። We just completed this ኩሉ sponsorship essential for Welcome Corps ጌርካ ኣለኻ። So ኣብዚ ኣላ፣ ምናልባት ናትኩም ፍልይቲ ክትከውን ትኽእል እያ፣ ግን ኣብዚ ኣላ እታ እዚኣ download ክገብራ እያ ኣነ። That's it. Then ሽዑ the copy the link ወይ ከዓ copy the share link, whatever download ክገብራ ክእል እያ ናብ ኮምፒውተረይ። I can just download it. So that's the sponsor ናትልኩም ኣብዚ ኣላ፣ download ይገብራ ናብ ናይ ባዕለይ ኮምፒውተር ማለት እዩ። So I hope you got this. I hope you got this. It's very easy to go with it. Okay. Thank you. Okay. ለሰኩም ጋር እስኪ። ካልኣይቲ እንታይ ኢና ክንርኢ? ካልኣይቲ እቲ background check ኣሕዋት፣ background check ኢና ከዓ ክንርኢ ካልኣይቲ ማለት እዩ። እቲያ sponsorship እዚኣ training ዘድልያ very easy። ዋላ ተጋገ ተመሊስካ choose እንድሕር ኮይኑ ወረጫ ዋላ ሓሙሽተ በፅሓ ዋላ በፅሓዮ limit ኣይሂበካን፣ ተጋጊኸልካ ኣይተርፍን ኢኻ። Make sure that. So again ክኸይደ ናብታ background check ክመፅእ ማለት እዩ። Welcome Corps ተድልየና እያ ንሳ ከዓ። ክልቲአን እዚአን necessary እየን። Home, apply. Okay, complete background check, require background check ኣብዚኣ ንልክም click ገብራ። Very easy. So ንዓኻ ዘድልየካ ቢገን ኣብዚኣ ኢልካ ትኸይድ እንድሕር ክትከይድ ኮንካ ንስኻ ማለት እዩ። ኣብዚኣ ንህለኩም መሊእካ ዩዘርኔም ካልእ ፓስወርድ ኩሉ ኩሉ ኣብዚ ትገብር። ሶ ናበይ ክወስደኩም ግን ሕጂ ክምህረኩም ስለ ዘለኒ ብቐዳማይ ኢለያ እንዴ ኣይ ጌስ ኣይተረዳእኩም እያ መስለኒ። ስቴፕ ባይ ስቴፕ ጋይድ የርእየካ እዩ። ኣብኡ ናይ ባዕሉ ፎልደር ኣለዎ። ከዕብያ እዚኣ ኣሕዋት። ኦኬ፣ እንታይ ከም ትገብር ማለት እዩ። ባክግራውንድ ቸክ ሓሙሽተ ከዓ ኢኻ ትገብር። እቲ ትሬኒን ሓደ ሰብ ጥራይ እዩ ዝገብር ኣሕዋት። እታ ባክግራውንድ ቸክ ሓሙሽተኻ ኩልኻ ሓሙሽተኻ ኢኻ ትገብር። እታ ትሬኒን ዝረኣናያ ሰርቲፊኬት ግን ናታ ግሩፕ ነታ ሓሙሽተ ግሩፕ ሓደ ሰብ ጥራሕ እዩ ዝገብረላ። ንሱ ሓደ ገይሩ ብኣ ንሱ ሳብሚት ይገብራ። ኣበይ ሳብሚት ከም ዝገብራ ከዓ ኣብቲ ሕቶ ርኢኹም ኢኹም ማለት እዩ። ሶ ነዚኣ ንምግባር ቨሪ ኢዚ። ኣበይ ኢኹም ትኸዱ? ኣብታ ቢገን ትብል ኢኹም ትጅምሩ። መጀመርያ ዩዘርኔም ዩዝ እንታይ ዓይነት ዩዘርኔም ኢኻ ትደሊ ንስኻ? ኢሜልካ፣ ፓስወርድኻ፣ ኮንፈርም ኒው ፓስወርድ። እዚ ስትሮንግ ዝኾነ ፓስወርድ ክኾን ኣለዎ። ደን ሽዑ ነዚ ኣሮው ትሪእዎ ኣለኹም፣ እቲ ኣሮው ናይ ባዕሉ ነዚኣ ሸሞንተ ፔጅ እዚኣ ፕሪንት ጌርኩም ኮፍ ተቢልኩማ ኣብ ዴስክኹም ነታ ባክግራውንድ ቸክ ክትገብሩ ከለኹም ማዕረኣ ስለ ትኸዱ ኣይትሽገሩን ኢኹም። ምስኣ ምስታ ኣሮው ትሪእዋ ኣለኹም፣ እዚኣ ኣሮው እዚኣ ምስኣ እንዳገበርኩም ትኸዱ ኣሕዋት። I don't think so እዚ ዋላ ጠበቃ ሎየር ሃየር ጌርካ ነዚ ዝገብረልካ ነዚ ክልቲኡ ስፔሻሊ እቲ ጠበቃ ክሕግዘካ ዝኽእል ወይ ከዓ ሎየር ነቲ ኣፕሊኬሽን ክሕግዘካ ዝኽእል ግን እዚ ግን ባዕልኻ ክትገብሮ ትክእል ኣለካ። ቨሪ ኢዚ። ዩዘርኔም፣ ኢሜል፣ ፓስወርድ and confirm a new password። ኣይትሓትኑ እንትኾን ነዚኣስ ባዕልኩም ክትገብርዋ ትኽእሉ ኢኹም። It's very easy. So by clicking this box፣ እዛ ባክስ እዚኣ ታሕተወይቲ ክሊክ ምግባርካ ኣክሰፕት ኤንድ ኣግሪ ጌርካ ከም ዘለኻ ፍለጥ። ሽዑ ሳብሚት ትብላ። ራእትሪ ኣለኻ። ሽዑ ሳብሚት ትብላ። ክሪኤት ክትገብር ኣካውንት ኢኻ ትኸይድ ዘለኻ ኣብዚ እምበር ንዓኻ ባክግራውንድ ቸክ ኣይኮንካን ትገብር ዘለኻ። ኣብዚኣ ንኣካውንት ኢኻ ክሪኤት ትገብር ዘለኻ። ሽዑ ሳብሚት ምስ በልካ ብዝተኻለ መጠን the same password and the same username ተጠቀም። ምስቲ ምንታይ? ምስቲ ናይ ትሬን ዝገበርካዮ። ሶ ሓደ ንክኾነልካ ኣብ ኣእምሮኻ ማለት እዩ። እዚ ዘፈላለዩ የብልካ። ሶ ሳብሚት ምስ ገበርካዮ ናብ ኢሜልካ ዝኾነ ኮድ ክመጻካ እዩ። እቲ ዝመጻካ ናብ ኢሜልካ ኮድ ኣብዚ ተእትዎ። እዚኣ ነትልኩም ቢግ ኣብዚኣ ተእትዎ። ሽዑ መን ኢኻ ንስኻ? እቲ ኣፕላይ ዝገብር ዘሎ ካብቶም ሓሙሽተ እቲ ኮኦርዲኔተር ድኻ፣ እቲ ሓላፊ ድኻ? ደን ሽዑ ናትካ ፉል ኔም፣ ኢሜል፣ ፎን ናምበር፣ እቲ ኦርጋናይዜሽን እንተሊካ ከዓ ዝኾነ ኦርጋናይዜሽን። ሽዑ ሳብሚት ደ ሪኮስት። ንቕፅል። ክሳብ 15 ቅርሺ ነፍሲ ወከፍ የድልዮ እዩ። እዚ ጽንሓኒ እስኪ። I guess I forget something. እስኪ እዚኣ ረሲዐ ኣለኹ። Full name, okay, that's one. Oh, sorry. You don't need this. Okay, my bad, my bad. ክምለስ ኣሕዋት። እዚኣ ኣይተድልየኩምን እያ። እዚኣ ዝበልኩኹም ኣይተድልን እያ። ኦልሬዲ እታ ኮድ እንድሕር ዘይመጽያትካ ናብ ኢሜልካ ኢኻ ነዚኣ ትመልእ ማለት እዩ። ስለ ዝመጸትኩም ነዚኣ ትመልእዋ እታ ኮድ ኣብዚኣ እሞ ይቕረታ ግበሩለይ። ናብዚኣ ምስ ኣእተኹማ እታ ኮድ ሳብሚት ትብልዋ ኣብዚኣ። ምናልባት ናብ ኢሜልኩም ድዩ ዳይሬክት ድዩ ወይ ቴሌፎን ድዩ ወይ ብቴክስት እንተዘይመጺኩም እቲ ኮድ ግን በዚኣ ተሰዲድኩም ትሰርሕሎም ሳብሚት ትብልዎ እቲ ሪኮስት ነታ ኮድ ማለት እዩ። እዕሪ ኣለኹ እዚኣ ተመሊሰ ኣለኹ። ተመለሳ እታ ወዲ ተሓንበብ። ኦኬ፣ ሽዑ ንዳሎ ነቲ ሰብ ማለት እዩ። ፈርስት ኔምካ፣ ማእከላይ ስምካ፣ ላስት ኔምካ። ተጠንቀቕ፣ እዚ ምስቱ ናይ ጋቨርመንታል ድራይቨር ላይሰንስኩም ዘሎ ኢንፎርሜሽን ክፈላለ የብሉን። ካብኡ ኢኹም ብስትልስ ብድራይቨር ላይሰንስካ ኢኻ ዳታ ዝኣቱ። ከይድኩም ካብኡ ክትፍለ የብላ። ቀዳማይ ስምካ፣ ማእከላይ ስምካ፣ ላስት ኔምካ። ሽዑ እንታይ ኢኻ ንስኻ? ሚስተር ወር ከዓ ሚስ፣ whatever it is. You don't have to, but ክተእትዎ ትኽእላ። ስፔሻሊ እቲ ሬድ ዘለዎ ኣየሕልፈካን እዩ። ዕለተ ትውልድኻ፣ መዓልቲ ተወለድካሉ፣ ዓመተ ምህረት፣ 4 years። ሽዑ እንታይ እዩ your social security? ሶሻል ሴኩሪቲ እተን ሰለስተ ብዚኣ፣ እተን ሰለስተ ብዚኣ፣ እተን ኣርባዕተ ብዚኣ። ካይትፈላልይወን። ስለዚ 3፣ 3፣ 4፣ 10 ማለት። እንታይ ዓይነት ጀንደር ኢኻ? ኮንታክት ኢንፎርሜሽን ናትካ፣ ኢሜልካ፣ ሽዑ ስፖንሰር ሰርክል ኔም። እዚኣ እታ ስፖንሰር ሰርክል ኔም ትብላ እታ ኒክ ኔም ንባንክ እውን ክትጠቕመኩም ዘለዋ። ሓበሻ ኤዱኬሽን ኢለ ንኣብነት ኣነ ሰሚዐ ኣለኹ ናተይ። ሓበሻ ኤዱኬሽን። እዚኣ ቨሪ ኢምፖርታንት እያ። ምኽንያቱ ኩሎም እቶም ሓሙሽተ ባክግራውንድ ቸክ ክገብሩ ከለዉ በዛ ኒክ ኔም እዮም እዚኦም ክኣትዉ። እዛ ኒክ ኔም እዚኣ ንኩሎም እያ ክትጠቕሞም። ሽዑ ኮንቲኒው ትብላ። በሪ ኣብቲ ኢሜልካ እዚ ሕክምና ይትኸይድ፣ መርፍእ ኣይትውጋእ፣ ስፒል ኣይትወስድ። ባክግራውንድ ቸክ ኩሉ ሻዕ በቲ ዶኩመንትካ ብድራይቨር ላይሰንስካ እዩ ዳታ እዩ። So begin your background check. Your current address ዘለኻዮ ሕጂ ኣድራሻ፣ ሙሉእ ኣድራሻኻ እዚ ትመልኦ ማለት እዩ። ኣይትረስዕ። ኣብዚ ኣድራሻ እዚ ክንደይ ጌርካ፣ ካብ መዓስ ክሳብ መዓስ? So continue ትብላ። So ይቕፅል። እዚኣ ክሊክ ትገብራ፣ እዚኣ ክሊክ ትገብራ፣ ቲክ ትገብራ፣ እዚኣ ቲክ ትገብራ፣ ምንም ኣይሕልፈካን። እዚኣ ግን ሜክ ሹር ነዚ እዚ ስክሮል ግበርዎ ኣሕዋት፣ እዚ ስክሮል ዳውን ግበርዎ፣ ንታሕቲ ግበርዎ። ምክንያቱ ከም ዘንበብኩሞ ንኩሉ እዚ ዘሎ እቲ ማሕላን ገለን ገለን ሓቅን ምዃኑ እቲ ሓበሬታ ትህቦም ዘለካ ኢንፎርሜሽን፣ ናተይ ኢንፎርሜሽን ስለ ዝረኸብካ ሕጂ ናይ ደስበለ ኢንፎርሜሽን ድሕሪ ሂብካዮምሲ ዘይንስኻ ክትኮን ትኽእል ኢኻ ማለት እዩ ብሓፂሩ። I'm just kidding, guys. Okay. እዚ ክሊክ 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 ክሊክ፣ ሽዑ ሳይን ትፍርም ኣለኻ ንስኻ መን ምዃንካ፣ እንታይ ከም ዝገበርካ። ፈርስት ኔም ናትካ፣ ላስት ኔም ናትካ፣ ሽዑ ኮንቲኒው ትብላ እንደገና። ሽዑ እዚ ዓይነት ስታይል ክመፃልካ እዩ። ሓቂ ንስኻ ድኻ፣ ሙሉእ ስምካ፣ ሶሻል ሰኩሪቲኻ፣ ጀንደር ናትካ፣ ኢሜልካ፣ ዴት ኦፍ በርዝ፣ ቴሌፎንካ፣ እዚኣ ከምዚኣ ኢላ ትመፅእ። እዚኣ ቅንዕና ኣለዋ ድዩ የብላን? እዚኣ ማለት እዩ። ቅንዕና ኣለዋ። Hold on, guys. What is this? Michael. I don't know. Okay, sorry guys. Michael cameraman. Okay. So ሓቂ ምዃና እዚኣ ኣስተውዕል። So is the information above is correct? Yes እንድሕር ኮይኑ እዚኣ ቲክ ነህልኩም እዚኣ። Then ሽዑ go back to the edit። እንድሕር ቅንዕና ተዘይብላ ኮይና ከዓ እነዚኣ ክሊክ ተጌርካ እዚ ኤዲት ገብሮ ትኽእል ኢኻ። ክትቀያይሮ ኣለካ። Make sure spelled error, social security, date of birth ኩሉ እዚ ብስነ ስርዓት ክኸውን ኣሎ። ምክንያቱ ባክግራውንድ ቸክ ኢና ንብሎ። ሽዑ ናብ ምኽፋል ተዳሎ ይብለና ኣሎ። 15 ቅርሺ ኢኻ ክትከፍል። So continue ዝብላ ክሬዲት ካርድ ኣብ ኢድካ ክህልወካ ኣሎ። ስለዚ name on the card ስምካ ኣብዚ፣ credit card or debit card number፣ እዚኦም እቶም ፋይናንስ ትምሃሩ ብዛዕባ እዚ ተማሂርና ኢና፣ ኣብዚ ትፈልጥዋ ኢኹም። ድን ማይ ፊልድ ከዓ መፅእ ሕጅስ ተእትዋ። Congrat, we are one step closer to becoming Australian voluntary ማለት እዩ። Go to my profile. So እዚ ኩሉ ምስ ወድኡ ናይ ባዕሎም ዳይሬክት ናብኦም እዩ ዝኸይድ። ብባዕሎም እቲ ዳታኻ ክረኽብዎ እዮም። ናትካ ሽዑ ናብ ኢሜልካ ከዓ ኮንግራ ኢሎም ከዓ ናብ ኢሜልካ ከዓ ክሰዱልካ እዮም። ድሕሪ ሓሊፍካ ድሕሪ ኣቢልካ ናቲን ፕሪንት ትገብሮ ዶኩመንት ይኮነን፣ ሳብሚት ትገብሮ ዶኩመንት ይኮነን። ኣብቲ ሕቶ ተሪኢኹሞ የስ ኖ ሕቶ እዩ። ጌርካ ዶ? እወ። ስለ ዝገበርካ ከዓ ኣብኣ ተረኺባ ኣላ። በዚኣ ድሕሪ ሓሊፍካ ሓሊፍካ ዝብል ናብ ኢሜልካ ኮሚኒኬሽን ክመፀካ እዩ። ክንደይ መዓልቲ ይወስድ ንዝብል ሕቶ እዚ I don't know, I don't know. So ውሕድ ኣይክኸውንን እዩ ማለት ብዙሕ ኣይክኸውንን እዩ። ስለዚ ሳብሚት እንድሕር ጌርካ ሲስተም እዩ ቸክ ዝገብረካ። ኢሜል ትገብረሎም maybe 3 መዓልቲ 4 መዓልቲ ሪስፖንድ ይገብሩካ። ኩልኻ ሓሙሽተ ኢኻ ኣኻ ነዚኣ ፎርም very easy. Five people see with like 1 ሰዓት ክትውድዋ ትኽእሉ ኢኹም። እዚኣ እንታይ ሽግር ኣለዋ እዚኣ? ሽዑ ኣየድልየካን እዩ ዝኾነ ዶኩመንት ከምቲ ሳብሚት ኣየድልየካን እዩ። ወዲእካ ኢኻ ከምኣ ጌርካ እንድሕር ኣቢልካ ብባዕሎም ከዓ ንሶም ከዓ ብባዕሎም ክረኽብዎ እዮም። በየኖም ክረኽብዎ ኢልና ኩሉ ሻዕ በታ ትህቦም ንስኻ ሓበሬታ ኣበየንቲ እታ ረኣይዋ ኣብዛ ኣብዚኣ ዘላ እቲ ኒክኔም ብኣ እረኽብዋ እዮም። እታ ኒክኔም ዝበልናያ ኣብዛ ታሕቲ እዚኣ ዝነበረ እዚኣ መስለኒ ያ ስፖንሰር ሰርክል በዛ ኒክኔም ብኣ ገይሮም ክረኽቡኻ እዮም። መን ምዃንካ ናበይ ኢኻ ኣፕላይ ጌርካ። So they are so enjoy funny እሳ ጌርካ ሳብሚት ክትገብራ ትኽእል ኢኻ እዚኣ ማለት እዩ። ኦኬ። ሓቂ ተስፊ ዶክተር ገብረ ቀርበልና። Okay. It takes not more than 20 minutes. Yeah, thank you. Yeah, 20 ናይ 5 ከዓ 1 ሰዓት ኢላ። So ትኽክል፣ ፅቡቅ ኣለኺ። So ኣሕዋት I think so እሳ እያ ዘላ እታ ናይ ሎማዓንቲ ክላስ ሒዝናዮ ዝመፃና። ካልእ እንታይ ኢልና ክብሊና፣ እንታይ ተዛሪብና ኢና፣ እንታይ ከነምፅኸልኩም ኢልና ኢና። ንሳ እያ። ምናልባት ሕቶ ተሊኩም ናብ ሕቶኹም ኢና ክንኣቱ። ለምሲ ኣይኖ ብዙሓት ኣለኹም፣ ገሊእኩም ክንምልሶ ዘይንኽእል ንሕና ሕቶ ትሓቱና። ሕጂ እውን ደጊመ ክደጋግማ ዝደሊ ትኽእል እታ ብዛዕባ እታ 10 ሰብ ትብል ኣሕዋት ባዕልኹም ሓላፍነት ክትወስዱላ ይምሕፀን። ኣብ ረቡዕ ዘሎ ተመዝጊብኩም ላይቭ ሴሽን ዘሎ ኣብኡ ተመዝጊብኩም ከይድኩም ሕቶኹም ብንፅር ክትነፅርዎ ትኽእሉ ኢኹም። እምበር ርኢኹም ኢኹም እንታይ ይመስል። So thank you guys. Let's see a question and then let's get it answered questions. እንተፅሒፍኩም ኣሊኹም። I don't think so. ኣብ ዝሓለፈ እውን ኣይንመፅእና ኣለኩም፣ ሕጂ ከዓ መፂና እቲ ሕቶታት ስለ ዝፈጥር እዩ። ኦኬ፣ ሰላም ደሱ ሓወይ፣ ቴሌፎን ክትሰድለይ ትኽእል ዶ? ናይ ምንታይ ይኹን? ኦኬ፣ ሰላም ደሱ፣ መልሲ ክፅበየ ኣኽብረት። ኣሕዋት ሶሪ፣ ማለት እንተዝነግረኩም፣ መዓት ብጣዕሚ ሓደ ንባዕለይ ቢዚ እንደገና ከዓ ኣይምልስን እየ ቴሌፎን። ሪኮርድ ድሕር ጌርኩሞ መሰንጀር ጌርኩም ሰዲድኩምለይ ግን ሓፂር እንድሕር ኮይኑ ክምልስ ይኽእል እየ። ይቕረታ። Thank you so much. መልሲ ክፅበየ። Welcome ደሱ። Okay, thank you, thank you, thank you. ሰላም፣ ክሳብ ሕጂ ድኻ ዘይሓወኻ? ሓቅኻ እኮ ተስፊ። እንታይ ገይራ መሲልካ? ኣይሓወኹን። እቲ ኮሊላስ ኣብ ደቀይ ኣትያ። ደን ገዲፋትና ሓደ ክልተ መዓልቲ ከዓ ተመሊሳ ከዓ ንዓይ መፂኣትኒ። So I don't know. We'll see what happened. So ነቶም ካናዳ ግሩፕ ስፖንሰርሺፕ ፕሮሰስ ዘለኩም ስደተኛታት ከም ተወሳኺ እዚ ዌልካም ኮር ፕሮሰስ እንተተጀሚሩ ኣብ ክልቲኡ ፕሮሰስ እንታይ ፀገም ከምፅእ ይኽእል? ፕሊስ ደስ በለ። ያ ሮዳስ፣ እዚኣ ርኢኸያ ክትሕቶ ኣቕሪብና ኢና፣ ምስ ሰናይት እውን ሓቲተ እያ። እዚኣ ዘይተመለሰት ሕቶ እያ። ምክንያቱ ኣብ ዝመፅእ ኣነ ክልተ ሕቶ ቀንዲ ዓበይቲ ሕቶታት ክምለሳኒ ዝደልየን ከማን ኣብቲ ናይ ዌልካም ኮር ዝምልስዎ ሕቶ እዮም። እዚ ኣነ ፕሮሰስ ገይረ ኣለኹ ናብ ኣሜሪካ ዝኾነ ፕሮሰስ ዘለዎ ሰብ ብዙሓት ኣለኹም ትሓቱ። ሰበይተይ ኣነ በዚ I-70 ኣይገለ ገይረላ ኣለኹ፣ ምናልባት ሕጂ ናብዚ ከምፃ ይኽእል ዶ በቲ ዘሎ ፕሮሰስ? እንድሕር ፕሮሰስ ኣለዋ ኮይኑ ሰበይትኻ በቲ ዘላቶ ኣይድገምን ኢላትና እያ ሰናይት እውን። ካልእ ናይ ካናዳ ፕሮሰስ ግሩፕ 5 ዘለዎም ብናይ ኣሜሪካ ክትገብረሎም I don't know። ነዚኣ ምክንያት ኣበይ ካይራኸቡ መሲልኩም? ኣብቲ UNHCR ኩሉ ሻዕ ካብኡ ዝመፅእ ዳ እቶም ዌልካም ኮር ከይዶም ፕሮሰሶም ክጅምሩ ከለዉ ናቶም ሓደ ዓይነት ህዝቢ ካይኮኑ። ስለዚ እዚኣ ክትንፅር ዘለዎ ሕቶ እያ ሮዳስ። ከምዚ ዓይነት ሰባት ከይ ዘለኩም ሰባት ቁሩብ ክንፅር ኣለዎ እዚ ሕቶ እዚ። እዚ ሕቶ እዚ ክንፅር ክኽእል ኣለዎ። So መልሲ የብለይን ሮዳስ። መልሲ ሲ እዚ እዩ እወ እዩ ኣይብለክን እዩ። So ግን ከም ሕቶ ሒዘ ኣለኹ። ኣብ ዝመፅእ ዓርቡ ከዳልዋ ክፍትን እየ። ረቡዕ ክሓቶም እየ። ንባዕለይ ፋሚሊ መንበር ናተይ ኣለዉ ካብ እስራኤል ከምኡ ኣለዎም። So I don't know what to do. So I know ድውለይ እውን ፀኒሖም፣ ሕጂ እንታይ ኢኻ ክትገብር ክንሪኦ ኢና ማለት እዩ። I'm happy ናብ እንድሕር ትፍቀድ ኮይኑ ናብ USA ክገብረሎም ደስ ይብለኒ። USA is welcome, the best ማለት እዩ። To me, I love USA. So እንታይ ዝብል ዘለኹ፣ ተሰሊጥዎም ፅቡቅ USA፣ ብካናዳ ቀዲሞም ተኸይዶም ከዓ doesn't matter፣ ይውዳእ፣ case is closed። ከምኡ እንድሕር ኮይኑ ግን ያ USA መፁ። So ክፍተን እዩ፣ ክረአ እዩ፣ ሓድሽ እዩ። ካልእ ኣብኡ ከለኹ ኣቐዲመ ክጠቕሳ AOR እንታይ እዩ ግለፀልና ኢሉኒ ነይሩ ሓደ ሓወይ። ንሱ ዲቴል ኣይክገልፀልካን እየ፣ ግን ኣነ እቲ ፕሮሰስ ስለ ዝተጠቀምኩሉ ንስድራ ቤተይ፣ መጀመርያ ናብቲ ተኣሽሙ ከምፃኩም US ፋሚሊ። ኦኬ፣ UNHCR እዚ AOR ይበሃል ዝንህልኩም። እዚ ናይ ኢሚግሬሽን ሓደ ፕሮሰስ እዩ። ብሕፅር ዝበለት ንስኻ ሓደ ውልቀ ሰብ ክገብራ ዝኽእል እዩ። ሓደ ሰብ ንስድርኡ ዋል ነብኡን ነድኡን ንትሕቲ ዕድመ ኣሕዋቱ ካብ 21 ንታሕቲ ዘለዉ ኣሕዋቱ ፕሮሰስ ዝገብረላ መስርሕ እያ። እዚኣ ኣብቲ መጀመርያ ውፅእ ምስ በለት ብጣዕሚ ቀልጢፋ ከይዳን ተበሊፅና ኣላና። ኣነ ንባዕለይ ከባቢ 4 ዓመት ወሲዱለይ፣ ግን ብዙሕ ስድራ እዩ፣ ስድራየን ኣሕዋተይን እዮም መፂኦም በዚኣ ጉዳይ እዚኣ። ናይ ረፊጂ ፕሮሰስ እዩ። ገንዘብ ኣይከፈልኩ፣ ገለ ኣይከፈልኩ፣ nothing, just ፋይል ገይረ። ንምንታይ ኣነ ኣብኡ እታ ግዜ ሳ ኣፕላይ ክገብር ከለኹ ኣብዛ ዓዲ ብረፊጂ ናብዛ ዓዲ ስለ ዝመፀኹ ሲቲዘን ኣይኮንኩን ነይረ። ማለት ሲቲዘን ጥራይ ኣይኮነን እንዲ ዝብሎ፣ እቲ 5 ዓመት ክትገብር የብልካን። ካብ 5 ዓመት ንታሕቲ ክህልወካ ክኽእል ኣለዎ ዕድመ። ንስኻ ስቲል ኣሳይሊ ወይ ከዓ ረፊጂ ኢኻ። ዋላ እቶም ጠሓሒስኩም ዝመፅኹም ተቐበሉኹም እንተልዮም እውን እሳ ክትገብርዋ ትኽእሉ። ካብዚ ሓሙሽተ ካብዚ ገለ ንብሎ ዘለና እሳ ክትገብርዋ። ሕጂ ግን ኣየናይ ይሰልጥ ንዝብል፣ ሞስትሊ እዚ ክሰልጥ ይኽእል እዩ። ከም ትረኣናይ 125 ይኸውን ረፊጂ ከእቱ የብለና ኣሎ ሚስተር መንሽን ባይደን ማለት እዩ። 125,000 ኣብቲ ፊዚካል ኦፍ 2024፣ ፊዚካል ኦፍ 2024 ከዓ ዝሕሰብ ጋይስ ምስቲ ቁጠባዊ ንገልፆ ኢና ካብ ኦክቶበር ክሳብ ኦክቶበር ማለት እዩ። So ኣበይ ኢኻ ንስኻ ከተድምዕ ትኽእል? እንታይ እሳ እታ ናይ OR እንታይ ትጠቕመካ? ሓደ ሰብ ኣፕላይ ክገብር ይኽእል እዩ። ኣታዊኻ ብዘየገድስ ምንም፣ ንስኻ ጥራይ እንታይ ክትኮን ኣለካ? ኣብዛ ዓዲ ካብ 5 ዓመት ንታሕቲ ዝገበርካ ክትኮን ኣለካ ሓደ። ካልኣይ ነገር ከዓ ንስኻ ከዓ ረፊጂ ወይ ከዓ ኣሳይሊ ጥራይ ክትኮን ኣለካ። That's it። እዚኣ AOR እንታይ ኢልካ እንድሕር ሓቲትካዮ ነቶም ናይ ኢሚግሬሽን ፕሮሰስ ዝገብሩልካ ሰባት ፋይል ክትገብራ ትኽእል ኢኻ። So እዚኣ ከዓ ንቅድመይ ክምህራ ስለዚ the same IOM ከይዶም the same process, the same style ኢኻ ትኸይድ ኣብኡ ማለት እዩ። ሪሰንትሊ ክሳብ ሕጂ ዝኣተዉ ሰባት ኣለዉ። ዘይኣተዉ ከዓ ብሰንኪ እዚ ናይ ኩነታት ትግራይን ገለን ፋይሎም ተወድእ ከዓ ሰባት ከዓ ፈልጡ እዮም። ሻዱሻይ ርእሳ ሓላ ሕጂ ምሳይ ዝቕመጥ ሓንቲ ሻዱሻይ ርእሳ ኣሕዋታን ስድራኣን ክሳብ ሕጂ ፋይሎም ተወዲኡ፣ ኩሉ ነገሮም ተወዲኡ ኣብ ትግራይ ኣለዉ። ክሳብ ሕጂ ከዓ ዘይመፁ ኣለዉ። ያ፣ I mean ይሰልጠካ ማለት ኣይኮነን ንሱ፣ ብጣዕሚ ልል ኮምፕሊኬትድ እዩ። ግን ኣየናይ ምርጫኻ እንታይ እዩ፣ ብዙሕ ነገር ክትገብር ትኽእል ማለት እዩ። ኦራይት፣ ካልእ ሮዳስ ናይ ገለ እንታይ እያ ወደይ ምስኣ ገለ ነገር ሓሲበ ነይረ። ኦኬ፣ ደሓን ክዝክራ እየ ኣብ in the meantime። ኦራይት፣ ተስፊት ዋን ዋን፣ thank you። ትሕት እየ ዘሎ ግን ትሕት እዩ ዘሎ። ያ፣ ድምፂ ናይ ሰናይ ትሕት ነይሩ መስለኒ። ዓንተቦ እያ ትሕት ነይሩ ግን I hope ሰሚዕኩም። Thanks so much, God bless you, brother። Okay, thanks ሮዳስ፣ thanks ሰላማት። ክንዲ 30 ሰፕተምበር ወረቐት ዝሓቱስ ሕጂ ተመርዕየ ንወረቐት ዘይብሉ ክኸውን ይኽእል ዶ? እስኪ ቅድሚ 30 ሰፕተምበር ወረቐት ዝሓዘት፣ ኦኬ፣ ሕጂ ተመርዕያ ንወረቐት ዘይብሉ ክኸውን ይኽእል ዶ? I don't know፣ ሆም ስዊት ኣይሓዝኩኻን ዘለኹ። እዚ እንታይ እዩ? ተመርዓዋ ኣይትመርዓዋ ኣይኮነን ኣሕዋት። እዚ እቲ NSR እንድሕር ንስኻስ ቅድሚ 30 ሒዛ ጸኒሓስ ሕጂ ተተመርዒኻያሲ ምስኣ ክትሕወስ ትኽእል ዶ ኣይኮነን? ንስኻ መኣስ ተመዝጊብካ ናብቲ ዳታ? ሕጂ ራእይ፣ እዚ ዳታ እዚ ናይ ውልቅኻ እዩ ዝኸይድ ኣሕዋት። ከምቲ ብቲ ኣፕሊኬሽን ዝረኣናዮ ናይ ውልቅኻ ኬዝ እንታይ ይመስል? ብሕልፊ ኣብቲ ኬዝ እንታይ ይውፅኦም ካብ ዓዶም፣ እንታይ ኢኸ ተመሊሶም ከ እንታይ ክኾኑ እዮም ዝብል ክልተ ሕቶ፣ future and present፣ እዚአን ብንፅር ኣፃፍፍወን፣ ተጠንቀቑለን ኣብተን ሕቶ። ንሰን እየን ተን ኬዝ ብኣ ጥራሕ እዮም ክመፁ ዝኽእሉ ወይ ከዓ ክብሉ ዝኽእሉ ማለት እዩ። So ንስኻ ንወረቐት ዘለዋ ከምዚ ናይ ረፊጂ ቀደም ዝግበር ነበረ፣ ንወረቐት ዘብሎ ኣብቲ ኢትዮጵያ ምስ ኣተና መጀመርያ ዝግበር ነበረ ማለት እዩ። ኮፍ ኣይበልና እንዳ በዓል ኣነ ገዲፍናዮ እምበር ንወረቐት ዘለዋ እንድሕር ተመዝጊብካስ ኣብቲ ናታ ዳታ ከተእትወካ ኣይመስለንን ከምኡ ዓይነት ኣሕዋት። ንስኻ ኣቲኻ መዓስ ኢኻ ትምዝገብ ወሳኒ። ስለዚ እቲ ክትምዝገብ ከለኻ ክትኣቲ ከለኻ እቲ ዳታ ናትካ እንድሕር ካብ መስከረም 30 ኒነው ኮይኑ ኣይምልከተካን እዩ፣ ዋላ ሰበይትኻ ትኹን። ምናልባት ግን እንታይ እዩ ሰበይትኻ እንድሕር ኮይና ንሳ ብረፊጂ ናብዚኣ ስለ ዝኣቱ ምስ ኣተወት I-730 ገራ ፋይል ክትገብረልካ ትኽእል እያ። እቱ ምስ በለት ዋላ ሓንቲ እቱ ምስ በለትሲ ኣብ ኩሉ ዶኩመንታ ምስ ሓዘትሲ I-730 ገራ እውን ፋይል ክትገብረልካ ትኽእል እያ። ፀገም ኣይኮነን። ናብ ሓፂር ክትኣቱ ትመፅእ ትኽእል ኢኻ ማለት እዩ። ያ ምስኣ ትተኣሰር። ሶሪ፣ ብቐዳማይ ሓይትን ነይሩ ሓደ ካብ ኤውሮጳ ክመፅእ ንኽእል ዶ ዝብል ሕቶ። ካብ ኤውሮጳ በዚ መስርሕ እዚ ክትመፅእ ኣይትኽእል ኢኻ፣ ግን ብኻልእ መስርሕ ትመፅእ ትኽእል ኢኻ። ናብ ኣሜሪካ ኣሕዋት ሓንቲ ነጥቢ ኣላ ክትሕዝዋ፣ ነዊሕ እቲ ፕሮሰስ። ንስኻ ንኣሕዋትካ፣ ቀረባ ስድራ እየ ዝብል ዘለኹ፣ ንኣሕዋትካ፣ ንስድራኻ፣ ንኻልእ ካልእ ናትካ ፋሚሊ እየ ዝብል ዘለኹ፣ ናትካ ክሎዝ ፋሚሊ ደምካ ፕሮሰስ ትገብረሎም ትኽእል ኢኻ። ሲቲዘንሽፕ እንድሕር ኮንካ ኣብ ኣሜሪካ ትነብር ተሊኻ እዚ ክሓተካ እዩ። እንታይ ኢንካም ናትካ፣ ኣታዊኻ ክሓተካ እዩ። እቲ ናትካ ካብቲ ኩሉ ናይ መንግስትን ናይ ገለን ናፃ ሰብ ክትከውን ኣለካ። ፅኑዕ ዝኾነ ኣታዊ ክህልወካ ኣለዎ። ኮይኑ ግን ንስኻ ኣነ ንኣሕዋተይ ብምሉኦም ኣሕዋተይ ዘቦኦም ዋላ ኣብ ኤርትራ እንተሃለዉ ዋላ ምስ ሓዳራ ምስ ደቃ ምስ ስድራ ኣሕዋተይ ተልዮም ኣብ ኤርትራ ኩሎም ከምፅእ ይኽእል። ክንደይ ግዜ ይወስድ ንዝብል ግን ካብ 7 ዓመት ንላዕሊ እዩ። So ካብ 7 ዓመት ኣብዚ ውሽጢ 7 ዓመት ልዕሊ 21 ይኹኑ ደቃ ልዕሊ 30 ይኹኑ ደቃ ጥራይ የመዝግቦም። ኣነ ኣብታ መጀመርያ ጥራይ የመዝግቦም። ስለዚ ካብ ኤውሮጳ ከዓ ሓውኻ እንተልዩካ ቤተሰብካ እንተልዩካ ኣብዚ ሓውኻ ወይ ኣቦኻ ወይ ሓፍትኻ ገለ እንተልዮምኻ ካብ ኤውሮጳ እውን ናብዚ ዓዲ ክቕይር እየ ኣነ ድሕሪ 7 ዓመት ትብል እንድሕር ኮንካ you can switch it። ፋይል ይገብሩልካ ምጥርናፍ ናብዚ ዓዲ ትመፅእ ብሕጋዊ። ኣብ መንጎኡ ናብ ኣሜሪካ እንተ ብስፖንሰር እንተ ብቪዚት እንተ ብገለ ክትቅልቀል ኣይትኽእልን ኢኻ። እቲ ቪዚት እውን ንባዕሉ ኣየቐልቅለካን እዩ። እንተ ብግሪን ካርድ ፋይል ንስድራኻ እንድሕር ኮይኖም ክትቅልቀል ኣይትኽእልን። ምንም ክትመፅእ ኣይትኽእልን። እታ ኣፕላይ ዝገበረትልካ እታ ኣብዚኣ ዘላ ሓፍትኻ ድያ ሓውኻ ድዩ ገለመለኻ ድዩ ንስኻ ዋላ ምስ ስድራኻ ሃሉ ምስ ደቅኻ ሃሉ እንታይ እቲ ዘለካ በዓል ቤት ተሊካ ናቱ ከልየካ እዩ፣ ትራንስክሪፕት ከልየካ፣ ናይ መርዓ ከልየካ እዩ፣ ዕለተ ትውልደቶም ናይ ኩሎም ቆልዑ ከልየካ እዩ። ማለት date of birth ናይ ኩሎም ከድልየካ እዩ። Date of birth documented ማለት እዩ። ኩሉ እዚ ኣምፂኻ ኣእቲኻዮም ዘእተኻዮም ሸዓ ኣለዉ። ምናልባት ድሕሪኡ ቆልዑ እንተወሲኾም ከዓ yeah, you can add it። ኣብ መንጎ እውን ወሲኾም ኣለዉ፣ ሓፍተይ ወሲኻ ኣላ፣ ከምዚ እንዳኾነት ከይዳ ኣላ እንዳበልካ ክትመፅእ ከለካ። So simply ድሕሪ 7 ዓመት፣ ካብ 7 ስጋብ 10 ዓመት ዝወስድ ፕሮሰስ ክትጥርነፍ ትኽእልካ። ካብ ኤውሮጳ ከዓ እዚ ዓይነት ስታይል ክትገብር ትኽእልካ። ሕጋዊ ህዝቢ ዘለኹ እዚ ካልእ መስርሕ it's a lot of immigration። ብዛዕባ ኢሚግሬሽን ክንዛረብ እንድሕር ኮይና ብዙሕ ነገራት እዩ ዘሎ። ተሓላለኸ ናብዚ ዝመፆ ናብቲ ሜላታት ብሰላማዊ ጌርካ ትመፆ ማለት እዩ። ኦኬ፣ ኣዜብ ሕቶ ኣላትኒ። ድቅስኻ ፃዕዱ ክንገብር ንኽእል ዶ ነቶም ግሩፕ 5 ፕሊስ? ምሕረት የውረልካ። ቴንክሰን ሕቶ ደቂ ዝተሓቃ እስኪ ኣዜባ ደጊምኪ ኣዜብ ደጊምኪ ፀሓፍለይ። ሶሪ፣ ሰላም ክትገብረልና። Thank you። ንዶክተር ገብረ የቕርበልና። ያ፣ ዶክተር ገብረ ኣክቹዋሊ ሎማዓንቲ ናይ ሓውና እያ ነይራ፣ ናይ ሎማዓንቲ መዓልቲ ናይ ብዛዕባ ናይ ካሕሳይ እያ ነይራ። So ኣሕዋት let me share፣ እቶም ኣብዚ ልዕሊ 60 ትበፅሑ ኣለኹም ይርኢ ኣለኹ። እዚ ናይ ኢሚግሬሽን ሲ ኣብዚሕኩም መስለኒ። እዚ ቻነል እዚ እቲ ሓይሉ እቲ ቀንዱ ብዛዕባ ኤዱኬሽን ሓበሬታን ክሳብ ዝኾነ ተወሳኺ እውን ኦኬ፣ ሶሪ፣ ምስ ክትርእይዎ ዘለኩም እቲ ቁጠባ ናይ ምዕባይ ናይ ምልዋጥ ብዛዕባ ቢዝነስ እዩ። ስለዚ ሎማዓንቲ ዝነበረና ፕሮግራም ምስ ናይ ካሕሳይ ሓውና ካንስል ኢና ጌርና ናብዚ ደረጃ እዚ ኣቲና ማለት እዩ። እንታይ እዩ ንካሕሳይ ሓውና ሓንሳብ ፅናሕ ሎሚ እዚ ክላሪፋይ ክንገብሮ ማለት ንህለኩም። ካሕሳይ ክልተ፣ ቁፅሪ 2 በፂሕና ኣለና። ቁፅሪ 1 ኣብ ዝሓለፈ ንህለኩም ከመይ ጌርኩም ንግዲ ትገዝኡ። ንኣብነት ነዚኣ ንግዲ እዚኣ ትሪእዋ ዘለኹም ከመይ እያ ትግዛእ? 1.1 ብዛዕባ ሚልዮን 2 ሚልዮን እያ ናይዚ ደረጃታት እዚኣ ንዛረብ ዘለና። ስለዚ ካልኣይ ቀዳማይ ክፋል ርኢና ኢና፣ ካልኣይ ክፋል ርኢና ኢና። ኣብ ቀፃሊ እውን ሎማዓንቲ ቀዳም ቀዳም ሒዝናዮ ንመፅእ እውን ኣሎ። ከምኡ ብዙሓት ኢኮኖሚስት ናብዚ መፂኦም፣ ብዙሓት ኤዱኬተርስ ናብዚ መፂኦም። I know እዚ ቻነል እዚ ገሊእኩም ውሑድ እዩ ቻነል ዘለዎ። ኣነ ብዙሕ ከምዞም ሳብስክራይብ ግበሩ እንዳበልኩ ዝገብሮ ኣይኮንኩን፣ ግን it's very valid መዓት እዩ ዘለዎ። እንታይ ስታክ፣ ብዛዕባ ስታክ ማርኬት እንታይ እዩ፣ 401(k) እንታይ እዩ፣ ብዛዕባ ቸንጅ ኦፍ ላይፍ ናይ ቁጠባ እዩ። ስራሕ ንባዕሉ ንስኻ ሲ ትምህርቲ ኣድልየካ፣ ሰርቲፊኬት ኣድልየካ፣ ከመይ ጌርካ ክሳብ 100,000 ይኸውን ተእቱ ዝብል ክላስ ኣለኩም ኣብዚ ሞያ ስልጠና ትምህርቲ ማለት እዩ። So ተወሳኺ ናብ ተስፊት ሓይትካ እንድኻ ዶክተር ገብረ ክነምፅኦ ኢና፣ ፀገም የሎን። ኣብ ቀፃሊ ገለ ኣርእስታት ሒዝና ክንመፅእ ኢና ምስ ዶክተር ገብረ እውን ማለት እዩ። Okay, everyone, it's very easy. If you guys need help, I am one more than happy to help. Thank you, Suza. Okay, Suza is the big helper in here. ኣሕዋት ሱዛ ክትሕግዘኩም፣ ሱዛን፣ ሶሪ፣ ሱዛን ፒቲ ክትሕግዝ ትኽእል እያ። I know it's very easy ትብለና ኣላ። She is so nice. Thank you so much. She can help that. Susan, thank you. And big thanks to ደሱ። Thank you. So እንታይ እዩ ኣብቲ ባክግራውንድ ቸክ፣ I know ከምዚ ክብድ ክብለና ይኽእል እዩ ንዓና። So yeah፣ ሓገዝ ዘለውካ ኩሉ ሻዕ ኣሕዋት ከም በዓል ሱዛን ንህልዋ ሕጂ ክሕግዛ ድልዋት ክሕግዙኻ ይኽእሉ እዮም። ነዚ ከምቲ ብቐዳማይ ዝረኣናዮ 3,000 ዶላር ነዚ ክትከፍለሉ ነዚ ኣፕሊኬሽን፣ make sure that just don't do that. Yeah, especially ክትገብሮ ትኽእል ባዕልኻ ግበሮ፣ ሓገዝትኻ ክትገብሮ ትኽእል ማለት እዩ። Yeah, practice more perfect. Thank you, thank you ሃረርታ። Yes, you're right. Okay, thank you. It takes more than 20 minutes. Yeah, you're right. And also I have one question. What is this, the code thing? Yeah, what is the code thing, Susan? Okay. ኣብዛ ዓመት ክንደይ ሰባት ክወስዱ እዮም? ኣብዛ ዓመት ዝኣትዉ 125,000 ሰባት ክኣትዉ እዮም ዝብል ዘሎ ኣብቲ ፊዚካል ይርስ ማለት እዩ። ስለዚ ክንድኡ ሰባት ይኣትዉ ዶ ንዝብል ሕቶ፣ ክንድኡ ሰባት ክመፁ ዶ ንዝብል ሕቶ፣ በዚ ጥራይ ኣይኮነን፣ ብኩሉ ናይ ሓፈሻዊ ናይ ኢሚግሬሽን ማለት እዩ። ክንድኡ ሰባት ይመፁ ዶ ንዝብል ሕቶ ተሓሊብና እኮ ከምዘን ሓራሳት ከብቲ ናይ መስከረም በቃ ኸላ ሽግር ኮይኑ እኮ ንዓል ኣቦ man። Okay, I don't know። ከምታ ዘርኣኹም ኣብታ ሶርስ 125,000 ከብቲ የብላና ኣሎ። ኦባማ ከመይ እዩ ዝገብር ነይሩ? ክሳብ 125 ብለካ ማ 50 60 ከዓ ይኣትዉ ነይሮም። ስለዚ ሕጂ ንባዕሉ እዚ ናይ ኣፍጋኒስታን መሊእዎ ዘሎ ዘለኹ ዓዲ ሲ ቅድሚ ትማሊ ካስትመር ይዕለኒ እሞ 3,000 ይኸውን ካብዚ ሳውዝ ናይ ኣሜሪካን ሰባት ኣትዮም 3,000 ይኾኑ ለይቲ መፂኦም ምስ ድሮፕ ገይሮምሎ ከይዶም ነዛ ስቴት ነዛ ዘለኹ ዓዲ። Nobody knows. 3,000 ሕጂ ዓቕሉ ፀቢብዎ እቲ ህዝቢ፣ እቲ ከባቢ ኣጋጣሚ ዳውንታውን እዩ፣ ኣብኡ እዮም ድሮፕ ገይሮሞ፣ ኣብኡ ስለ ካስተመር እዩ ኣብኡ ዕልል እሞ ወደስ በለ፣ "This is what happened ሎሚ ናይ ዲኖ፣ ሎሚ ለይቲ እንታይ ኣጋጢምዎ?" እንታይ 3,000 ሰባት እኮ ኣብዚ ድሮፕ ገይሮም። ሕጂ እንተረኣኻያ እቲ ኤርያ ኤቭሪወር እዮም ዝልምኑ ዘለዉ። ምክንያቱ ወረቐት የብሎም፣ ዋላ ሓንቲ የብሎም። ብዙሓት ሰባት ኢሚግሬሽን እዮም መሊኦም ዘለዉ። እዚኦም ይደልይዎም ነዚ ዝብል ሕቶ ኣይደልይዎም እዮም። ምክንያቱ ዶኩመንት በዚ ኩሉ ፕሮሰስ ኣይመፁን ዘለዉ። ነዚ ህዝቢ ግን የድልዮም ዶ? ይደልዩ ኣለዉ ህዝቢ። ሓደ እቲ ኢኮኖሚ ስታይል ሂማን ሌበርስ ኣሕዋት፣ ናብቲ ኢኮኖሚ ዳ ከይንኣቱ እምበር እቲ ሂማን ሌበርስ ቁፅሪ ሓደ ሓንቲ ሃገር ከማዕበላ ዝኽእል እንታይ እዩ? ጉልበት እዩ። እቲ ጉልበት እንድሕር ኣልዩ ምስኡ ቴክኖሎጂ ይመፅእ፣ ምስኡ እቲ ቱልስ መሳርሕታት ይመፅእ፣ ሂማን ሰርቪስ የድልያ። ስለዚ ኣሜሪካ ምስ መን እያ ትወዳደር ዘላ እንተልኩምኒ ምስ በዓል ቻይና እያ ትኸይድ ዘላ። ቻይና ልዕሊ ቢልዮንስ ኦፍ ቢልዮንስ ዘለዋ፣ ንሳ ኣሜሪካ ከባቢ 4 ሚልዮን ህዝቢ ዘለዋ፣ ከመይ ገይራ ናምበር ህዝቢ ተምፅእ? ምክንያቱ ኣይወልዱን እዮም ንሳቶም፣ የለው። So we make a tax። መን ይቀረፅ ዝኸፍል ኣብዚ? ንሕና ኢና ንኸፍል። ልዕሊ 4 ትሪልዮንስ ኣታዊ እንድሕር ኣለዋ ንብሎ ኮይና ኣሜሪካ ካብ ቀረፅ ጥራይ፣ think that who's making this money? It's mostly ስደተኛ። We are paying all መዓት ገንዘብ, right? መንግስቲ ሰብ እንድሕር ኣምፂኡ ኮፍ ኣቢሉ ብዚ ቢልድ ይገብረካ ኣሎ፣ ገንዘብ ተእቱ ኣለኻ፣ ኢንካሙ የዕብሎ። ካልእ ምንም ከምዚ ንሕና ንጥቀም ዶ? እወ ንጥቀም። ከምዚ ምሻለካ ፈትያ ኣይኮነትን ኣሜሪካ ንዓና እዚ ትገብረልና ዘላ። ንሕና መፂና ኣብዚ ጉልበት ኢና፣ ሌበር ኢና። እዚ ኩሉ ትራክ ዝውር ዘሎ መንዲ ኣያይን ኣያኻን ሓውኻን እኳ ኣየናይ ኣሜሪካዊ ይሰርሕ እስኪ? እዚ ኩሉ ሪቴለር በል፣ እዚ ሪቴለር ስቶርስ፣ ናይ ጉልበት ሌበርስ፣ ንኣሽቱ ድኳናት መን ይሰርሓ? ንሕና ኢና ንሰርሓ ዘለና። ትንፋስና ንወፅእ ኣለና 16 ሰዓት። እቲ ሓደ ብጥይት የፍርሃካ፣ እቲ ሓደ በትሪ የፍርሃካ ማለት እዩ። Who's doing it? ንሕና። We paying a lot of tax። መዓት ነቲ መንግስቲ ኣታዊ ሲ መዓት ገንዘብ ኢና ንገብሮ ዘለና። ሓደ ፃዕዳ ከም ተተኺሉ ከም ደስ በለ ክውዕል ኣይክእልን። ኣነ 15 16 ሰዓት ክሰርሕ ይኽእል እየ፣ right? 15 16 ሰዓት ሰሪሐ ኣነ ኣቨሬጅ ኣብ መዓልታዊ 500 600 ነቲ መንግስቲ እከበሉ ኣለኒ። ምክንያቱ እንታይ? እቲ ታክስ፣ እቲ ሴልስ ታክስ ንባዕሉ ብዓብዩ። Then at the end of the year how much እየ ዝኸፍል ኣነ? So ንዓኻ ምምፅኡ ሲ ተረባሒት እያ። ኣብዚ ናይ ግዜ ባይደንስ ኣብ ናይ ስድራ ጠጠው መሰበልዎ፣ ኣነ እንታይ ኣጋጢምኒ ጠጠው መሰበልዎ፣ I have all my documents ኣሕዋት። ፅሒፈ፣ ደብዳቤ ፅሒፈ ክሳብ ሰለስተ ፔጅ ይኸውን ናብ ሴኔተር ናብ ኮንግረስ ፅሒፈ። ኣነ ኩሉ ዝኸፍሎ ኣብ ዓመት ኣለኒ ታክሲ፣ ክሳብ ክንድዚ ክሳብ ክንድዚ ክሳብ ክንድዚ ይኸፍል፣ ክሳብ ክንድዚ ክሳብ ክንድዚ እውን ሰራሕተኛ ተቆፅሩ ኣሎ ኣብ ትሕቲ። ሕጂ ቫልዩ ሰብ እየ ኣነ፣ ንነብሰይ ሲ ሃይ እየ ዝብሎም ዘለኹ። መፅየስ ከምዚ ከምዚ ደረጃ ገይረ ኣለኹ፣ ከምዚ ከምዚ በፂሐ ኣለኹ። ስለምንታይ ስድራይ ጠጠው ኣቢልካዮም ኣነ ክሳብ ክንድዚ እንዳኸፈልኩ? So they just shock እዮም ዝኾኑ። ምክንያቱ oh wow, okay, sorry, we'll fix it፣ ከምዚ ክንገብሮ ኢና። So እቲ ንኢሚግሬሽን ስፔሻሊ እዞም ከይድኩም እዚኣ ዝሓለፈ እውን ብዙሕ ፀቂጠ ተዛረብኳ እንድየ፣ ክሳብ ሴኔተር፣ ክሳብ ማይክል ባነት ናይዚ ዓዲ ዘሎ ሴኔተር ክሳብ እቲ ኦፊስ ኢኻ ትኣቱ። ኣነ ኣብቲ ኦፊስ ሜይቢ ማይክል ባነት ኣይትረኽቦን ኢኻ። እንታይ ደኣ ብዛዕባ ስፔሲፊካል ናይቲ ኢሚግሬሽን ሰብ ግን ነይራ ሽዑ ዘዛረባ፣ ኣነ ምስኣ ሚቲን እየ ዝገብር። So why ትራምፕ ስለ ዝመፀ፣ ትራምፕ መፂኡ ንስድራይ ሆልድ ገይርዎም። ንዕለት 12 ንዕለት 15 ፍላይቶም ዝሓሰበ ጠጠው ኣቢልዎም። ስለምንታይ? Why he is doing this? ኣነ እኮ I'm payers, I'm tax payers። ነዚ ዓዲ ዝሰርሕ ዘዕቢ ዘለኹ እየ ኣነ። ኦኬ፣ so እዚ መስርሒ ኣሕዋት ኣይንፈርህና። እንድሕር ሰበይትኩም ድያ ደቅኹም ድያ ከምሳት እንድሕር ሽግር ኮንኩም፣ ሕጋዊ ሌጋል እንድሕር ትኸዱ ኮንኩም፣ ካብዚ ጠቕሚ ወዲ ጠቕሚ እዝታት እንድሕር ኣሊኹም ቁሩብ ሃሳይ እዩ ንሱ። እስኻትኩም ኢንዲፐንደንት ኮይድኩም ሓገዝቲ እንድሕር ኮንኩም ነዚ ዓዲ መሰልኩም ብጣዕሚ እዩ ዝሕሎ። I know ዝፀቕጡኻ ዶ ወይ ቁሩብ እንድሕር ምትብልካ ክቆርፁኻ ደሊኦም፣ ብዙሕ ፕሬሸር ኣለካ፣ ብዙሕ በሲቲ ቤት ከባቢ ቤት ኔይበርሁድ ኣሎ። እዚ መዓት እዩ። It's a lot of the hell እዩ። ብዙሕ ብዙሕ ኢኻ ተሕልፍ ማለት እዩ። Just part of the life። They don't need you to be up ግን they need you, they know። እቲ ምስ ፈልጥዎ ግን ይፈልጥዎ እዮም how business works, how the market works። So ንዓኻ ከምፅዋ ከለዉ ሲ ተጠቀምትን ተረባሕትን እዮም። ሰብ ሓደ ፃዕዳ መፁ እኮ ኣለዉ እኮ፣ ምስ ክንደይ ካስተመር ኢና ኮን ረኸብና፣ ክንደይ ክንደይ ፃዕዱ እኮ ኣለዉ ክንዳና ዝኾኑ ዕድመ። No፣ ከልቢ ሓደ ከልቢ ክልተ ከልቢ ይገብሩ። How much you paying for this? Oh፣ 500 ናይቲ እያ ከልበይ ትሪኣ ዘለኻ 500 ወፃእ ኣለና ኣብ ወርሒ ይብለካ። Why don't just ቆልዓ ዘይተዕቢ? ካብ 500 ቆልዓ ንላዕሊ ዶ ንሕና ንደቅና ወፃኢታት ንገብረሎም ኣብ ወርሒ? ሕክምና ኣዶ ገለ ኣዶ ገለ። So they don't want responsibility. Okay፣ ክንደይ ሰዓት ትሰርሕ? 40 ሰዓት ትሰርሕ። That's it። I'm engineer. Okay, what are you gonna do more? No. Simple. ንስኻ ግን ሓበሻ ግን 40 ሰዓት ጥራሕ ኮንካ ሰሪሕካ ትኸድ፣ 80 ሰዓት ብውሕድ። So ንምንታይ ኢኻ you make the money? ንስኻ make the money ኻ ናቱ 7.65 ኣሎ ናይ CAB and MD፣ እነን ካልእ ኤክስትራ ከዓ ትኸፍሎ ኣሎ ነቲ መንግስቲ። እዚ 4 ትሪልዮን ኣታዊ ነቲ መንግስቲ። Then መንግስቲ ኣሜሪካ ሽዑ ምስ ቁጠበኡ እንዳኣተውካሉ ይወዳደር ኣሎ። እቲ ኮምፒቲሽን ዓለም ኢና ዘለና ሕጂ ኣሕዋት፣ ናይ ውድድር ዓለም ቁጠባ እዩ እዚ። So he need to compete with Japan, with China, sorry, and then Japan, Brazil፣ ኩለን ማለት እዩ። So that's what it is. This is the focus is in work, but they don't care ብዛዕባኻ ውግእ ኮይንዎም እንድዩ ከምዚ። Do you think that? I don't think so. ኣይመስለንን to me ማለት እዩ። So ንዓኻ ግን በቃ የምፁኻ እዮም ከተፍሪ ስለ ትኽእል። ካልእ ኣይኮንከን። ሕማቕ ኤርትራዊ ከዓ ኣብ ሂስትሪና ከዓ የለን፣ ሕማቕ ሓበሻ የለን። ምንም ኢትዮጵያዊ በል ኤርትራዊ በል ምንም መፂኡ፣ ስፔሻሊ ዋላ ዌስት በል ካልእ በል ኣፍሪቃታት ብዙሕ ኣብዚ ናይ ሶማል ቁርብ ሽግራት ንእሽተይ ንእሽተይ ትርኢ ኢኻ። ከይንኡ ግን ዝኾነ ሆምለስ ሓበሻ ዳርጋ ይትርኢ ኢኻ፣ ዝኾነ ሆምለስ ሕማቕ ሰብ ኣይትርኢ ኢኻ ማለት እዩ። ዲፐንድ ኣብ ናቶም ዝኸውን ሰብ የለን። ኢንዲፐንደንት ክኸውን ይደሊ፣ ሰሪሑ ፅዒሩ ይኸውን ዝኽእል። I wish እዚ ንሕና ንፅዕሮን ንርህፆን ዘለና ባክ ሆም ገይሩናዮ ከምዚ። I don't think so. ከምዚ ተሰዲድና ተመሊስና ነቲ ዓድና ንሕና ከምዚ ሕጂ ንሰርሖ ዘለና እንተንሰርሕ ነርና፣ just how, what is American income? I know ቴክኖሎጂ ኣለዋ፣ ቱልስ ኣለዋ፣ መሳርሒ ኣለዋ። ጉልበት እንድሕር ፈጢርካ ግን you can just do the connection። እቲ ካልእ ንስኻ ዘይብልካ ከዓ ካብ ኔበርሁድካ እናምፀኻሲ you can develop yourself ማለት። Thank you. I don't know፣ ናብ ገለ ከይደ ከይትረዳእኒ መስለኒ። Okay. They show the 5G code if you don't get it in the email. Oh, okay. Thanks, Suzanne. Okay. እንድሕር ብኢሜል ተዘይረኺብናዮ ሲ 5P68TIJ ኮድ የርእዩኻ እዮም። So thank you. Susan, please just speak with Susan. Susan, let me see. ሓገዝ ክትገብረልኩም። Let me do, she's been contacting with the Facebook. ኣብዚኣ ነህትልኩም ሱዛን። So እንታይ ብላላ እቲ ኮድ እዚ ሲ እንድሕር ክትረኽቦ ዘይክእልኩም በቲ ኢሜል ናይቲ ባክግራውንድ ቸክ 5P68TIJ ኮድ ኢሎም ክመፃካ ክእል እዩ። I don't know. Okay, so all right, let's see that. All right, I sent you a voice message in Messengers, ፍትሓዊ። Let me see ሕቶኹም ማለት እዩ። Yeah, if you don't mind, share ክገብሮ እየ ሕቶኻ፣ ምናልባት ፀገም ኣይክህልወኒ። ድሓንኻ። ኦኬ፣ ከምፃካ again፣ ምክንያቱ ሕቶ ቮይስ ክትገብሮ ትኽእሉ ኢኹም። ከምፃካ again፣ ምክንያቱ ቮይስ። ኦኬ። ላይፍ እቲ ውፅእ እንዳበልኩ ደኣ ኮይኑ እምበር ኣብ ስራሕ ስለ ዘለኹ ከታተለካ ኣለኹ። ሓንቲ ሕቶ ነይራትኒ፣ ሜይቢ ክልተ። ኣብታ ናይ ፋንድሬዚንግ ጋይዳንስ ዘሎ ሲ መጀመርታ ብጎፋንድሚ ወይ ከዓ ባንክ ስቴትመንት ክግበር ይከኣል እዩ። ግን ኣብታ ናይ ባንክ ስቴትመንት ክሊር ዘይኮነ ዘላ ማለት እዩ። ሕጂ ካብቶም ግሩፕ መጀመርታ በቶም ብናይ ግሩፕ ስም ዲኻ እቲ ባንክ ቸኪን ኣካውንት ከተውፅኦ ዘለካ፣ ዋላስ እቲ ኮኦርዲኔተር ባዕሉ ቸኪን ኣካውንት ከፊቱ ድሓር ኒክኔም ገይሩ ጀስት ስክሪንሻት እዩ ክሰደሎም ማለት? እታ ስቴትመንት እያ ዘይተረድአትኒ። ሕጂ ስቴትመንት ክብል ከሎስ ሓደ PDF ፎርም ድዩ፣ ዋላስ ጀስት ተን ገንዘብ ኣርባ 60 ፐርሰንት ናይቲ ተባሂሉ ዘሎ ገንዘብ ዲፖዚት ምስ ገበርካ ስክሪንሻት ኢኻ ክሰዳ? ንሳ እያ ሓንቲ ሕቶይ። ካልእ ከዓ ኣንተ ቤቱ ኢለ ዝሰማዕኩኻስ ኣብታ ናይ ፕራይመሪ ኮንታክት ትብለላ ኣብታ ናይ ሬፊጂ ሓደ ሰብ እንድሕር ኮይኑ እቲ ክተምፅኦ ደሊኻ ዘለኻስ ፕራይመሪ ኮንታክት መን ይኾን ኣሎ ማለት እዩ። ሕጂ ንኣብነት ኣነ ከምፅእ እንድሕር ኮይነ ሰብሲ ኣነ ድየ ናቱ ፕራይመሪ ኮንታክት? እዚኣ ክተብርህለይ። ቴንክ ዩ። ምሕረት ተውርድ ከዓ ሰዓል። ኦልራይት፣ ፍትሓዊ፣ ቴንክ ዩ። ፅቡቅ ፅቡቅ ሕቶ፣ ክልቲአን ሕቶ ፍትሒ፣ ጎበዝ። ሶ ቀዳመይቲ ናብታ ዝቐለለት ክንመፅእ። ኣብቲ ቀዳማይ ኣነ ሓደ ሰብ እንድሕር ፕሮሰስ ትገብሩ ኣለኹም ኣሕዋት፣ እቲ ፕራይማሪ ኮንታክት መን እዩ? ባዕሉ ንሱ። ሲምፕል። ንስኻ ግን ነቲ ሓደ ሰብ ትገብረሉ ሓሙሽተ ሰብ ክትከውን ኣለካ ኣብዚኣ፣ ዋላ ነቲ ሓደ ሰብ። ሶ መን እዩ? ባዕሉ ፕራይማሪ ኮንታክት እዩ። ካልእ ኣብቲ ናይ ባንክ እቲ let's say this checking number one, checking number two, saving. All right, I hope this paper ክትሪእዋ ትኽእሉ ተስፋ ይገብር። Right, checking number one, checking number two ናብዚ ገዛ ክትገ ዘላ፣ saving። እዚአን ኣካውንት ኣለኻ። እዚኣ ኣይነበረትካ ንበላ። ንስኻ ዝነበረትካ ኣብ ላይፍካ እዚኣ checking number one ን and then saving ጥራሕ ነይሩካ። ንስኻ ነዚኣ ኣድ ትገብራ ኣብታ ባንክኻ ከይድካ። ሶ ነዚኣ ኣድ ትገብራ ኣብ ባንክኻ ነቲኦም ሰባት። Yeah, let me do this rather to ኮንፊዝ ትገብር እንታይ ኢኻ ትኸውን እዚኣ ሲ? ኦኬ። ሶ ንኣብነት checking one, checking two. Okay, let me do this. Seven. ንስኻ ኣብቲ ባንክኻ፣ ባንኪ ናትካ ኣካውንት እዚአን ኣብዛ ሰዓት እዚኣ እዚኣ ኣይነበረትካን። Do this, right? እዚኣ ኣላትካ፣ እዚኣ ኣላትካ። እንታይ ትገብር ኬድካ ባንክኻ ንስኻ? ኣነ ኣብ ቸኪን እዚኣ ዘላትኒ ቸኪን ናምበር ዋን ግበሩለይ ትብሎም። ነዚኣ ነታ ዘላትካ ሴቭን ኣይተንክፋ፣ ፎርጌት ኣባውት ብዛዕባ ሴቭን። ነዚኣ ቸኪን ግን እዚኣ ሲ ናምበር ዋን ግበሩለይ ትብሎም ሓደ። ስዑ ኣብዚ ግን ቸኪን ናምበር ቱ ኢልኩም ግበሩለይ እሞ እቲ ቸኪን ናምበር ቱ ዝብል ግን ኒክኔም ሃብዎ። እንታይ? ሓበሻ ኤዱኬሽን። ኦኬ፣ then ሽዑ instead of checking number two, cover it ሓበሻ ኤዱኬሽን። እታ ኒክኔም እዚኣ፣ እዚ ሓበሻ ኤዱኬሽን ትብል ንስኻ ኢልካያ ዘላ እዚኣ ናምበር ዋን በላ። እዚኣ ኩሉ ሻዕ እቲ ናትካ ዴይሊ ኣክቲቪቲ ትገብረላ ናይ ላይፍካ ናይ ህይወትካ ዝነበረትን ዝፀንሐትን እያ። እንታይ ኢኻ ትውስኽ ዘለኻ? You gonna add this, just add this. በቃ ትውስኽካ ዘለኻ ኣድ ካልእ ቸክን ባዕሎም ይውስኹልካ። ሶ ሓበሻ ኤዱኬሽን ትገብር ኣለኻ። እዚ ሓበሻ ኤዱኬሽን ከዓ እንታይ እያ? ኒክኔም ናይቶም ሓሙሽቲኦም እያ። ምንም ሽዑ ኣብዚ ዝኸይድ ኣክቲቪቲስ ናይዚ ማለት እዩ፣ ናይዚ ዝኸይድ ኩሉ ኣክቲቪቲ ኢኻ ፕሪንት ጌርካ ክተርእዮም። ነዚኣ ኣብቲ ባንኪ ኣቲኻ ኣክቲቪቲ ምስ በልካ ምስ እተኻ፣ ለሰይ ዲፖዚት ትገብር ንበሎ፣ ናይ ንስኻ ሓሙሽተ ሰብ ከተምፅእ ንበሎ፣ whatever ክንደይ ከተምፅእ ንበሎ፣ ለሰይ ዲፖዚት ጌርካ ንበሎ 20, like, you know, 15K ንበሎ፣ 15,000፣ ሶሪ፣ 15,000 ዲፖዚት ጌርካ ኣለኻ። ሶ እንታይ ከተርእየካ እቲ ኣክቲቪቲስ ናይዚኣ? 15,000 ዲፖዚት ከም ዝገበርካ ከተርእየካ። ኤግዚት ኣይተርእየካን፣ ወፃኢ ኣይተርእየካን። ደስ ክረዲት ጥራሕ ተርእየካ፣ ኣብዛ ኢን ጥራሕ ተርእየካ፣ not out. ሶ ባንክ ስቴትመንት ክሓቱኻ ከለዉ ሽዑ ናብዛ ቻነል ንሳ ከይድካ፣ ናብዛ፣ ሶሪ፣ ናብታ ባንክ ንሳ ከይድካ ኣክቲቪቲ ኢኻ ፕሪንት ክትገብር ትኽእል። ኣክቲቪቲ ፕሪንት እንድሕር ጌርካ ብምሉእ እቲ ኣካውንት ናምበር ኤንድ ራውቲንግ ናምበር ከርእየካ እዩ ናይዚኣ። ዋላ ባንክ ከይድካ ሃቡ ንበሎም፣ ሓንቲ ፔፐር እንዳኣላ ክትህልወካ ዝኽእል ከመይ ጌርካ ዲፖዚት ዝገበርካ እንተኻያንን ኣብኣ ከም ዝርእያን እንደገና ከዓ ናታ ናይ ባዕላ ቸኪን ዝብል ዘላ እዚ ኣካውንት ናምበር ኣብዚ ዘላን እዚኣን በበይነን ኣካውንት ናምበር እየን ክኾና። ስለዚ ኣካውንት ናምበርካን ባንክ ኔም እንታይ እዩን እነ ራውቲን ናምበርካን እቲ ሰለስተ ነገር ኣብዚኣ ይረኣየኒ። እቲ ኣክቲቪቲ ሃቡኒ ጥራይ ትብሎም። እንድሕር ወርሒ ጌርካ ኮንካ ኮፍ እተልካ ሓንሳብ ሕጂ እቲኻያስ ድሕሪ ወርሒ ኣፕላይ ክትገብር እንድሕር ኮንካ ባንክ ስቴትመንት ክቡካ ክእሉ እዮም። እቲ ባንክ ስቴትመንት ከተውፅእ ከለካ ክንኡ ግን ወርሒ እንተዘይጌርካ ግን ባንክ ስቴትመንት ስለ ዘይብልካ ኣክቲቪቲስ እዩ ከርእየካ። ኣክቲቪቲ እንታይ እዩ? ነቲ ክኣቱ ከሎ ኣማውንት ይርእየካ። ነቲ ክኣቱ ከሎ ኣማውንት ድሕር ኣርእየካ ንሱ ከዓ ባንክ ፕሪንት ገይሮም ስም ናይታ ባንኪ፣ ስም ናይዚኣ ሓበሻ ኤዱኬሽን ትብል፣ ራውቲን ናምበራ፣ ኣካውንቲን ናምበራ ይረአ፣ ንሳ ኢኻ ሳብሚት ትገብራ። Very easy. You don't have to do anything unless ኣብዚኣ ከዓ ክትገብራ ትኽእል ኢኻ። ኣብዚ ተልካ ገንዘብ let's say no ኣብዚ ኣለኒ እንዲ ኣነ እቲ ገንዘብ ሲ ኣብዚ ዘሎ ክቕይሮ ክእል እየ። Yeah, you can do this. ግን ካብዚኣ ዝኾነ ፐርሰናል ትኸፍልካ ፀኒሕካ ከይትኸውን። ዝኾነ ትኸፍል ተዘይፀኒሕካ ግን ኣብዚኣ ኖ ደስ በላ ኣነ ኣለኒ ብዚኣ ከባቢ 20,000 ዲፖዚት ዝኾነ። So I can use this, okay? 20,000 ዝኾነ ዲፖዚት ኣለኒ ኣነ ክጥቀመሉ ይኽእል እየ። ተጠቀመሉ። So saving ትብል ዘሎ ኣብ ሓፁርካ ዋላ እትወሉ ሓበሻ እታ ከተእትውዋ ኣለኩም። ሓበሻ ኤዱኬሽን እታ ኒክኔም ዝበልናዮ ኣብ ኩለን ትኣቱ ኣብታ ባክግራውንድ ቸክ ይኹን ኣብታ ካልእ ትኸይድ። So you can cancel this saving ትብል ዘሎ። Yeah, you can use it. እታ ሓበሻ ኤዱኬሽን መፀውዒማ ሶሻል ሴኩሪቲም ኣይድለየካ፣ ካልኦም ኣይድለየካ፣ ምንም ሰብ ምንም ነገር ኣይድለየካ። ግን እዛ ሴቪንግ ዝረኣኻያ ገንዘብ ምናልባት ናታ ተጠቃሚ ወይ እውን ዝኾነ ፐርሰናል ኣክቲቪቲ ተውፃላ ከይትኸውን ዘለኻ። ምኽንያት ተን 20,000 ኣብኣ ዘለዋስ ንዕኦም እየን ኢኻ ትብል ዘለኻ። ኣነ ከዓ ካብዚኣ ሬጉላሪ ዝኽፈል ድዩ ካልእ ድዩ ካልእ ድዩ ወይ ከዓ ትራንስፈር ኣውቶ ትራንስፈር ናብዚ የብለይን። Perfect. So you can use this whatever ኣየናይ ኮንፊደንስ ዝገብረካ። To me ሴቪንግ ብዙሕ ሰብ ይጥቀመሉ እዩ። እቲ ገንዘቡ የውፃሉ የእትወሉ ገለመለ እንድሕር ተውፃሉ ዘይተእትወሉ ኮንካ ግን ትብኡ ዘለካ ዋላ 40,000 ድዩ 50,000 እንዲ እንተሃለወካ just ካብኡ ትጠቀም። ነታ ሴቪንግ ትብል ዘላ ግን ነታ ኣካውንት ግን ቀይራ እታ ኒክኔም ሓበሻ ኤዱኬሽን ጌርካ። Okay. All right. I think so. ፍትሒ መሊሰልካ ይመስለኒ። ካልእ ሕቶ እንተልዩ ክንቅፅል ኢና። Okay, I sent you voice more. Yeah, I sent it. Okay, thank you, those. Okay, God bless you. Thanks, Rodas. Okay. Hi, member. Okay, ከመይ principal application, okay, principal application ኮይንካ ኣብ ተሓታ ናይ UNHCR ወረቐት ዘይብሉ okay, ፓርትነር ተሃሊካ is it possible? I don't think so. UNHCR ወረቐት ተዘይብሉ በቃ የለን። ኣበይ ኢኻ ከተእትዎ? ኣብታ ኣፕሊኬሽን ትማሪ ከምዛ ዝረኣኹማ ናይ UNHCR ሲ ናምበር ዝከልየካ እዩ። So UNHCR ተዘይብሉ ኮይኑ no ክኣቱ ይኽእል። ዋላ ፓርትነርካ ዋላ ሰበይትኻ ዋላ ሰብኣይካ so far ከምኣ እያ ዘላ እቲ ሓበሬታ። So ኣይመስለንን። Thank you. What is the difference between citizens and green card? Nothing. Nothing. ኣብዚ ነዚ ኣፕሊኬሽን ክትጥቀም ንስኻ እዚ ኳሊፋይ ኢኻ ግሪን ካርድ ተሊካ ወይ ከዓ ሲቲዘን ተኾንካ ጥራሕ እምበር ምንም ፍልልይ ዝበሃል የብሉን። ፍልልዩ ብሓፈሻ ክትገልፆ ከለኻ ዓብዪ ፍልልይ ዘለዎ ግን ነዚ ኣፕሊኬሽን እዚ ግን ንስኻ ሲቲዘን ኣነ ሲቲዘን እየ። ሲቲዘን ስለ ዝኾንኩ ኣነ ምስቲ ግሪን ካርድ ዘሎ ሓወይ ብልጫ ዝወስደሉ ምኽንያት ዋላ ሓንቲ የብለይን። ነዚ ሪኳየር ግን ሲቲዘን ክህልወካ ኣለዎ፣ ግሪን ካርድ ክህልወካ ኣለዎ። ሶሪ፣ ሲቲዘን ክትከውን ኣለካ ወይ ከዓ ግሪን ካርድ ክህልወካ ኣለዎ። ዕድመኻ ካብ 18 ዓመት ንላዕሊ ኢኻ ክትከውን ኣለካ ኣፕላይ ክትገብር ነዚ መስርሕ ጥራሕ ማለት ካልእ ዋላ ሓንቲ ይብልን። ስዊት ክንደይ ወስድ? ኦኬ፣ ክንደይ ወስድ ንዝብል ከምታ ኣብታ ዝረኣናዮ ሓበሬታ ኣሕዋት ካብ 6 ወርሒ ክሳብ a few years ዝብል፣ maybe 2 years, maybe a year, maybe 6 months, we don't know ደሱ። ኦኬ፣ ከመይ ቀኒኻ ወዲ ሞኬ? ወዲ ሞኬ። ኦኬ፣ ደሱ ከመይ ቀኒኻ ወዲ ሚኪ? ሃይለ ገብረ የሱስ። ኦኬ፣ ወዲ ሚኪ፣ ወዲ ሚኪ፣ ወዲ ሚኪ፣ ኣንበሳ ወዲ ሚኪ። እዛ ሰዓል ከዓ ምሕረት የብለልካ። ኣክቹዋሊ ከይዳ እንድያ ተመሊሳ ኣንተ ከኣቱሲ በዓልቲ ቤተይ ከማ እንዳበለት እነዋ ሕጂ ከዓ ጀሚራትካ ክስሕቋ ከዓ ሚላትኒ። Yeah, I know. Yeah, ሕቶይ ሓደ ሰብ ምስ ሰበይቱን ቆልዑን ንምምፃእ ግድን ድዩ ሓሙሽተ? Yes, it doesn't matter. ዋላ ንሓደ ሰብ ከተምፅእ ወዲ ሚኪ፣ ዋላ ንሓደ ሰብ ከተምፅእ ሓሙሽተ ክትኮን ኣላ። እንታይ ኢና ንብል ዘለና ግን ካብ ንሓደ ሰብ ሓሙሽተ ተምፅኦ ካብ ንሓደ ሰብ ሓደ ሰብ ጥራይ ተምፅእ ነቶም ተምፅኦም መፅናዕቲ ምክያድ እሞ ኣብ ዝበልናዮ እንድሕር ከምዚ ንብሎ ዘለና፣ ከምዚ ንሪኦ ዘለና ኖርማል ቤተሰብ ፍቀድ እንድሕር ኮይኑ ደቆም ኻ ደቂ ሓትነኻ ደቂ ኻ ወሳሲካ ተምፅኦም ማለት እዩ። ግን እዚኣ እታ ፕሩፍ ክትከውን ክትክእል ኣለዋ። ኣብ ሓደ ስድራ ቤት ተጠሪፎም ነዚኣ ኸ ኣብታ ላይፍ ኣቲኹም ነብስኹም ንነብስኹም ፕሩፍ ግብሮ። ሎሚ እንታይ እየ ዝገብራ ዘለኹ? ካብ ነብሰይ የውርድ ኣለኹ። ሓላፍነት ናይ ኩልና እየ ዝብላ ዘለኹ። እሳ ሜክ ሹር ናይ ኩልና መፅናዕቲ ከድልያ እዩ ነዛ ጉዳይ እዚኣ። ትከውን ዘለካ ይቕረታ፣ ድሒረ ስለ ዘለኹ። ያ፣ ኦኬ፣ ታንክስ ወዲ ሚኪ። ሰላም መምህር ደስ። ኦኬ፣ መጀመርያ ይቐኒየልና። ቀፂለ ዋላ ንሓደ ሰብ ከተምፅእ ድዩ 2425 ዘድልየካ? ያ፣ ዋላ እቲ ገንዘብ 2425፣ የስ፣ እሳ እያ ተድልየካ። ተርእዮ እዩ መጀመርያ መበገሲ እዩ ኣሕዋት። ግን እቲ ገንዘብ ዋላ ካብኡ ንላዕሊ እንድሕር ኮይኑ እውን ሓላፍነቱ ክትወስድ ኣለካ። Let's back to that calculation ኣሕዋት። ኦኬ፣ ኣበይ ኢና እቲ ሕቶ? ደምሲስያ ጥራሕ ይኾን። No way. Alright, let's back again. ፅንሒ በሉ፣ ክመፃ እየ። Welcome Corp። እታ ካልኩሌሽን ከመይ ጌርኩም ከም ትገብርዋ፣ እዛ ናይ ገንዘብ ሲ ብጣዕሚ ተኣሽሙ ኮይና። ኦኬ፣ ተኣሽሙ ገብረኩም ኣሕዋት፣ ሶሪ፣ ስቶፕ ገብራ እየ ነዚኣ ሳይን ንገብር ምንታይ። Here you go. Where's my email? Yep. እዚ ከም ፀወታ እንድሕር just play ጌርኩሞ፣ በቃ ኣብ ሓንጎልካ እዩ ክፀንሕ ፅግማ። ኦኬ፣ እንታይ ኢና ኣለና? ኣነ ኣብዚ ኣፕሊኬሽን ዳሽቦርድ እዩ ዘለኒ፣ ሳብሚት ስለ ዘይገበርኩ ኩሉ ብሎ። እንታይ እያ ክብል ሕቶ ናይ መን ሽሙ ንምምላስ ኤዲት ትገብራ። ተሪኢኹማ ኣብቲ ታሕቲኣ ዘላ እታ ሕቶ፣ ሪቪው ኣፕሊኬሽን ኣብ ስታት እያ ዘላ መስለኒ፣ ኣብ ፋይናንሻል ኣብ ስታት እያ ዘላ። ኦኬ፣ ኣብዚኣ ካልኩሌሽን። ኦኬ፣ ሕጂ እንታይ እዩ ክንደይ እዩ ዘድልየካ? ሓደ ሰብ ናይ ግድን 1425 ንሓደ ሰብ፣ ግን ንስኻ ክንደይ እዩ ገዛ ክራይ ነቲ ሰብ? ክንደይ ኢኻ? ለሰይ እንድሕር ኣምፂኻ እቲ ሓደ ሰብ፣ ሓደ ሰብ እንድሕር ፕሮሰስ ትገብሮ ኮንኩ ኣብ ናይ ሓበሻ ቤዝመንት ኣካሪዎ። ሶ 700 ቅርሺ ንበሎ ገዛ ክራይ። ሶ ናይ ቴሌፎኑ ናይ ዩቲሊቲ ናቱ ዘውፅኦ ዩዥዋሊ ካብ 300 ክሳብ 400 ዘሎ ኣየድልየካን እዩ። Just, alright፣ 200 ቅርሺ ክህልዮ ይኽእል እዩ። ቴሌፎኑ ካብ 60 ቅርሺ 70 ቅርሺ ንላዕሊ ኣይክትኸፍለሉን ኢኻ፣ 50 ቅርሺ በሎ ቨራይዘን እትዎ። ሶ ቶታል 950 ቅርሺ ንወርሒ፣ ንሰለስተ ወርሒ 2850። ሶ ንስኻ ዘድልየካ ንሰለስተ ወርሒ 2850 ቅርሺ። ሶ ነዚ ሰብ እዚ ግን ካብታ 2425 ዝያዳ ናይ 400 ቅርሺ ንላዕሊ ስለ ዘላ ከተርእያ ኣለካ፣ እዚኣ ከተዳልዋ ኣለካ። ኢዘር ኣብዚ ገዛ ክራዩ እቲ ካልኩሌት ተርእዮ፣ ኢዘር ኣብዚ ገዛ ክራዩ 600 ቅርሺ ከም ዝኸፍል ናብቲ ገንዘብ ገፁ፣ ዋላ ኣብዚ እውን ዩቲሊቲስ ከም ኣብ 150 ከም ዝኸፍል ካልኩሌት ጌርካ ኣትሊስት ራእዮ ነቲ ናምበርካ ሲ ክሳብ 600 ገዛ ክራይ ክረኽበሉ እየ ክትብል ትኽእል ኢኻ። ሃው ካም ክብሉኻ ይኽእሉ እዮም። ኖ፣ ቤዝመንት ኣሎ ናይ ሓበሻ። ዩቲሊቲስ ከ 150 ዘይክኸፍሉ ይኽእሉ እዮም። ኩሉ ሙሉ 600 ኢንክሉድ ክኸውን ይኽእል እዩ። ስለዚ ዜሮ ክኸውን ይኽእል እዩ። እዚ እውን ናይ ቴሌፎን ጥራሕ ተድልየካ። ካልእ ናይ ፉድ ስታምፕ ኣለዎ፣ ናይ ካልእ ካልእ ኣሎ። ባዕሉ ኣፕላይ ክትገብሮ ኣለካ። ስለዚ 1950 ከድልየካ እዩ። ካብኡ ንላዕሊ እንድሕር ዘድልየካ ኮይኑ፣ ገንዘብ ካብቲ 2425 ቅርሺ ንላዕሊ ተድልየካ ኮይኑ፣ 100% ንስኻ willing to provide ከም ምዃንካ እዚኣ ሳምፕል ፅሒፈ እያ ትማሊ። That's why ፅቡቅ ገይረ ኢና እዚኣ ሓንቲ one sentence ዘላ። So I am willing to provide additional funding as required for 3 months. በቃ ዝያዳ እንድሕር ክመፅእ እቲ ገንዘብ ሲ ንስኻ willing ኢኻ ክትሕግዞ ምዃንካ ሲ ግድኛ ምዃንካስ ክትዛረብ ኣለካ። ኣብዚኣ ግን ብዝተኻእለ መጠን ኣፕላይ ክትገብሮ ከለኹም፣ ነቲ ካልኩሌት ክትገብሮ ከለኹም ሜክ ሹር ኣሕዋት እንተተኻኢሉ ኣብቲ ናምበርካ ከም ዝኸውን። እቲ ገዛ ሲ ኣበይ ኣይትረክብንኻ፣ ከመይ ጌርካ ከምዚኣ ይብሉኻን እዮም። So ኣብኡ ምስ መፀ ክንሪኦ ኢና ሽዑ ሓቢርና ማለት እዩ። So ካብቲ ናምበርካ እንድሕር ሓሙሽተ ሰባት ተምፅእ ኣሊኻ፣ five people ተምፅእ እንድሕር ኣሊኻ፣ ያ ክንደይ ከድልየካ ናይቶም ሓሙሽተ ሰባት ሲ ትፈልጦም ኢኻ። እንታይ ኢኻ ኣብዚኣ ንኣብነት ሓሙሽተ ሰባት እንድሕር ተምፅእ ኣሊኻ ኮንካ ክንደይ ከድልየካ ጠቕላላ? 12,125። So ተን ገንዘብካ ተን ኣብዚኣ ዝመፃ ካብኣ ንላዕሊ ክኾና የብለን። 12,100 ገለ መለ። ስለዚ ገዛ ክራይ ናይዘን ሓሙሽተ ንበሎም 2,500 ሬንት ክትረኽበሎም ትኽእል ኢኻ። ዩቲሊቲስ ናይ 200 300 ቅርሺ ክኸፍሉ ይኽእሉ እዮም። ናይ ቴሌፎኖም ናይ ገለኦምን ከባቢ 150 እቲ ናምበርካ ካብኡ ሓሊፉ ይብሉ። ያ ስቲል ኣለዎም። So ቦታ ስቲል ኣለካ፣ ስቲል ኣለካ 8,800 ኢኻ ስቲል ኣለካ ስጋብ 12። You are okay, you are okay። ምክንያቱ 12,125 ኢኻ ገንዘብ ኣዋህሊልካሎም ዘለኻ። ንስኻ ግን so far spend ናትካ 8,800 እያ። እቲ ሓሙሽተ እንዲዮም ገዛ ክራይ 3,000 ክኸውን ይኽእል እዩ። So you are okay. Still you are okay. እቲ ናምበርካ ሲ you don't have to exceed ካብቲ ዝብልዎ ዘለዉ ሲ ክኸውን የብሉን። ምናልባት ግን ንስኻ እንታይ ግበረሎ ኣዲሽናል እንድሕር ኣሎ ኮይኑ I'm willing to just pay ንዕኦም ማለት ኢልካ ከዓ ኣብዚ ከተእትዎ ኣለካ ማለት እዩ። Okay. Thank you. All right, let's go with it. ኣብ ክንደይ ወርሒ ይሰልጥ? ሰላም ደሱ፣ ካብ ሓደ ገዛ ኣድረስ ሓሙሽተ ግሩፕ ፀገም? No, no። እዚ just as long as 18 ዓመት ክኾኑ ኣለዎም። እንደገና ከዓ ግሪን ካርድ ወይ ከዓ ሲቲዘን ክኾኑ ኣለዎም። That's it። ካብ ሓደ ግሩፕ ክትገብሮ ትኽእሎ። ካብ ስራሕካ ተፈልጦም ፃዓዱ። Yes, thank you ኣዜብ፣ thank you ኣዜብ ሃይለ፣ good job። እቲ ግሩፕ ኣሕዋት፣ ኣዜብ ፅቡቅ ትሕቲ ኣምፅያ ዘላ። ካብ ስራሕካ ትፈልጦም ብዝያዳ ነርስ ድዩ ኢንጂነር ድዩ ካልእ ካልእ እንድሕር ኮንካ ሞር ፅቡቅ ኮሚኒኬሽን ኣለውካ መሳርሕትኻ። ካብ መሳርሕትኻ ትፈልጦም ሓደ ሰብ ንስኻ ኮንካ ካብ ነዚ ብልጫ ክንጥቀመሉ ንኽእል ኣሕዋት። ብሕልፊ ብሕልፊ ድሕሪ 10 ከምቲ 10 መፅናዕቲ ንብሎ ዘለና እንተዘይኮይኑ ሰብኣይን ሰበይትን ኣለኹም መሳርሕቲ የለውኹም። መሳርሕትኻ ፃዓዱ ሓሙሽተ ኣርባዕተ ሰብ ኣብታ መሳርሕትኻ እንድሕር ፈሪሞምልካ ነዛ ወረቐት ኣዳልዮምልካ ባክግራውንድ ቸክ እንድሕር ገይሮምልካ ምንም ካልእ ኪንኡ ኣየድልየካ። ንስኻ ኣዘ ኮኦርዲኔተር ኮንካ ነዚ ጉዳይ እዚ ክትገብሮ ትኽእል ኢኻ። ሰበይትኻ ከዓ ብካልእ ወገን ከምኡ ከይራ ከዓ ኣብ መስራሓ ድዩ ኣብ ገለኣ ከዓ ከምኡ ክትገብር ትኽእል እያ። Yes, ኔበርሁድ ከምኡ እዩ ዝብሎ። እዳ ዝማረር ብሓንሳብ ክኸውን የብልካን። Yes, ይከኣል እዩ። እታ 3 ወርሒ ምስ ወፁ ግን ናይ ሓበሻ ስለ ዘይክስፉና ፀገም ዝበሃል የብሎምን። ባዕሎም ብሓላፍነቶም ስለ ዝሰርሑ። Yes, this is easy. Thank you ኣዜብ። ሕቶኻ ዓንተ ቤተረዳእ እኳ ይቕረታ ግን very clear and nice. Thank you. ሰላም ደሱ፣ እቶም ዝፍርሙልካ ሰባት መዓስ እዮም ዘድልዩኻ? ዝፍርሙልካ ሰባት ሃረርታ ተቐንዲ መዓስ የድልዩኻ ንዝብል ሕቶ መጀመርያ ኣፕሊኬሽን ክትገብር ከለኻ ነታ ባክግራውንድ ቸክ ክመልኡ ኣለዎም። ቅድሚ ኣፕላይ ክትገብር ከለኻ ስኻሲ ብዘይካ ናቶም ዳታ ኣትዩ ብኡ ናቶም ሶሻል ሴኩሪቲ ናቶም ናብቲ ሲስተም ኣትዩ ፅዑያት እዮም ምስ ተባሃሉ ኻ ኣፕሊኬሽንካ ትገብር። ሓደ ሻዕ ከልዩኻ እዮም። And then ምስ መፁ ናብ ኣየርፖርት፣ ኣየርፖርት ከዓ ከልዩኻ እዮም ክረኣዩ ኣለዎም። እቲ ኣየርፖርት maybe እቶም ኣጀንስታት ክርእዩኻ ክእሉ ኪንኡ you don't need them። ንስኻ ጥራይ ናይ ስድራኻ እዮም። ንስኻ ጥራይ ብሓላፍነት ቆፀራ ድልዎም ካልእ ድልዎም ካልእ ድልዎም ንስኻ ጥራይ ትገብሮ ትኽእል ኢኻ። እንታይ ኢልካ እዮም ድሕሩ እቲ ፅቡቅ እቲ ሪሌሽንሽፕ ክትምስርቶ ካልእ ግን እንታይ ኢልካ እዮም ድሕሩ። So yeah, that's the most important to me ማለት ካብ ናተይ ኣንደርስታንድ ገይረ ዘለኹ ናብተን 3 ወርሒ። ንሶም ግን ትሕዙዛት እዮም። ኣብታ 3 ወርሒ ዋላ ሓንቲ ክገብሩ ይክእሉን እዮም። ኣምፂኦምልካ ኣለዉ። ብሕልፊ ብሕልፊ ሕጂ ራእይ ክትሕዙ ንደልያ ብሕልፊ እዛ 10 ንብላ እንድሕር ከም ገለ ትኸውን ኣላ ኮይና ለሰይ ሓደ ስድራ ቤት እንድሕር ኣነ ናይ ሓፍተይ ጥራይ ከምፅኣ እንድሕር ኮይነ ምስ ደቀይ ተፈልየ ምስ ካልእ ግሩፕ ገይረ ሰሪሐ ነዚኣ ፃዓዱ ድዮም ካልእ ካልእ ድዮም ዋላ ካስተመር ናተይ ድዮም ገይረ እንድሕር ሰሪሐያ ኩሉ እቲ ሎድ ኣነ ይወስዶ፣ እቲ ሓላፍነት ኣነ ይወስዶ። ኩሉ ይምዝገብ። እሳቶም ጥራይ እታ ዌብሳይት ስደድ ኣቢለ ፕሊስ ባክግራውንድ ቸክ ብዛ ዝረኣኹማ ባክግራውንድ ቸክ ባግበሩለይ። Thank you። እዚ ገንዘብ ከፊልኩም፣ ጋል ከፊልኩም፣ ካልእ ዝያዳ ሰሪሕኩም ገለ መለ ክኸውን የብሉን። እዚ ብሪ ተጠንቀቕሉ። እዚ ኣዝዩ ኣዝዩ ክራይም ነገር እዩ። ኣብዚ ናይ ኢሚግሬሽን ጥንቀቕሉ ዘለኩም ነገራት እዩ ማለት እዩ። ካልእ ከም ሲስተምኩም ድሕሪኡስ ኣየድልይኻን እዮም። ሓበሻ መፂኦም ሲ ሎሚ ካልእ ይትረፍሲ ስራሕ እትው ኢሎምን I-9 ፎርም ምስኦም እዩ ዝመፅእ። I-9 ፎርም ድሕሪ ምስኦም መፂኡ ስራሕ ኣሎ። ኤቭሪ ኩርናዕ ስራሕ ሎሚ። እቲ ሌበር ኣምፃዮም ጋዝ ስቴሽን 7-Eleven ክሰርሑ ይኽእሉ እዮም። ማክዶናልድስ ክሰርሑ ይኽእሉ እዮም። ሎሚ ማክዶናልድስ ብ18 ቅርሺ ብ20 ቅርሺ ኣብ ዘለኹ ዓዲ ሕጂ ስራሕ ደሊና እናበሉ እሞ ከብሉና ኣለዉ። ወረቐት ተልዎም ዶኩመንትድ እዮም ክኣትዉ እዮም። ምክንያቱ ወርክ ፐርሚት I-9 ፎርም ተሊሃሎም ክትስርሖም ትኽእል እያ። ምፅእ ምስ በሉ 3 ወርሒ ኮፍ ዘበሃል የብሎምን ኣክቲቭ እንድሕር ኮይኖም። ኣብ ማክዶናልድስ ብ18 ቅርሺ ብ20 ቅርሺ ንሰዓት ዝኾነ ሰብ ክጅምር ይኽእል እዩ። ኣይፅግም ኣሎ። Very easy. Alright፣ ሰኑ ሰበይትኻ ኮነ ሰብኣይካ እንተ ደኣ ናይ ረፊጂ ኣለዎም ኮይኑ ነቶም መፃምድትኻ እንተ ዘይብሉ ኣድ ክትገብሮም ኣይከኣልን እዩ። ታንክ ዩ ሰኑ። ያ ሕጂ እንታይ እያ ዘላ? ሰበይትኻ ኮነ ሰብኣይካ እንተ ደኣ ናይ ረፊጂ ኣለዎም ኮይኑ ነቶም መፃምድትኻ እንተዘይብሉ ኣድ ክትገብሮም ኣይከኣልን እዩ። ሶ ቴክኒካሊ ሰኑ እታ ዓንቲ ቦብ ቴሌፎን ነብላ ምሳና ዝፀንሐት እያ። መፃምድትኻስ ኩሉ ናይ ባዕሉ ረፊጂ ክህልዎ ኣሎ ማለት እዩ። Okay, sorry. ያ ያ እዚኣ ኣንብቧ ናይ ሰኑ ገለ ኩሉ ሻዕ ናይ ሰኑ ሓፍትና እታ ዓንተቦ ትሕግዘና ነበረት እያ። Let me just shoot it. ምናልባት ሰምዓኒ እንዲ ኣነ እንድሕር ገለ ሕቶ ዘየፅርየ እያ ከም ኣብ ምፅእ እያ ትብለካ። ሰበይትኻ ኮነ ሰብኣይካ እንተ ደኣ ናይ ረፊጂ ኣለዎም ኮይኑ ነቶም መፃምድትኻ እንተ ዘይብሉ ኣድ ክትገብሮም ኣይከኣልን እዩ። ያ ስለዚ ቴክኒካሊ ኩልኻ ክህልወካ ኣሎ ማለት እዩ። ግርም፣ ታንክስ። ኦራይት፣ ኣብ ግሩፕ 5 ሰብኣይን ሰበይትን ከቲና ይከኣል ዶ? ያ ኦፍ ኮርስ፣ እዚኣ ሰናይት ንብላ ኢና እኮ ሰብኣይን ሰበይትን ያ ትኸውን ትኽእል ኢኻ። ግን እንታይ ኢኻ ንብል ዘለና ሕና ብዝተኻእለ መጠን የስ ኩልኻ ዋላ ጓልካ እውን ጓል 18 ወድኻ እውን ወዲ 18 እንድሕር ኮይኑ ስድራ ናትካ ፋሚሊ ፋሚሊ እኳ እዩ ዝብሎ ክትገብር ትኽእል ኢኻ። ምክንያቱ እዚ ምስ ምንታይ ክትፈልዎ ኣለኩም መሲልኩም? ምስቲ ካልእ ፕሮሰሳት ኣይንተሓወሱ ኣሕዋት። ካልእ ፕሮሰሳት ኢንካም ናይቲ ገዛ ናይቲ ሃውስሆልድ ኣነ እንድሕር ሰለስተ ስድራ ቤት ከምፅእ ኮይነ ከም ዝበልኩ ንኣብነት ብሲቲዘን ክተምፅኦም እንድሕር ኮንካ ወይ እውን ብፕሮሰስ ፋይል ገይረ ኣነ ከምፅኦም እንድሕር ኮይነ እዚ ሽግር ይፈጥር እዩ። ንምንታይ እቲ ሽግር ዝፈጥር? ብቲ ኢንካመይሲ ክእለዩ እዮም እቶም ስድራ። ምፅእ ኢሎም ፉድ ስታምፕ ዘይወስዱ ኣለዉ። ብሲቲዘን እንድሕር ዘምፅእ ኣነ ምፅእ ኢሉ ፉድ ስታምፕ ኣይወስድን እዩ፣ ምፅእ ኢሉ ሜዲኬድ ኣይወስድን እዩ። ሶም ንሕክምና ናይ ዶክተር ክገብሮ ኣለኒ፣ ንመግቡ ክዳልወሉ ኣለኒ፣ ገዝኡ ንስጋብ ዝተወሰነ ግዜ ክሳብ ነብሱ ዝኽእል ክኣልዮ ኣለኒ። እዚ ግን ንሰለስተ ወርሒ በተን ኣዋፃየን ዝብሉካ ዘለዉ ይሕዝዎ። ኪንኡ ግን ፉድ ስታምፕ ኣለዎ፣ ዋላ ካሽ ኣሲስታንት ተናፍ ኣለዎ፣ ዋላ ሎው ኢንካም ሃውሲን ኣፕላይ ክገብር ይኽእል እዩ። እቶም ሕጂ እሱ እዩ እቲ ዝፈላልዮ። እዚ እቲ ዝፈላልዮ እዚ እዩ። ካብቲ ናይ ረፊጂ ማለት ሓገዝ እዩ። ሶ እታ ዌልካም ማኒ ዝህቡና ነበሩ ከባቢ 3000 ንሳሲ ባዕልኻ ትገብራ ኣለኻ፣ ንስኻ ኢኻ ትሰርሓ ዘለኻ። ንሳ እያ እታ ዓባይ ፍልልይ ዘለዋ። ምስቲ ፕሮሰስ ንገብሮ ንሕና ንሰበይትኻ ብግሪን ካርድ እንድሕር ትገብረላ ከለኻ እኮ ኢንካምካ ክረአ ኣለዎ። ኣታዊኻ ክንደይ? ኣታዊ እንተዘይብልካ ጋረንተር ሰባት ትሕተት ኢኻ። ኣታዊ ዘለዎም ምክንያቱ መፅያ ኣብዚ ድሕር ንዝኾነ ስድራ ቤትካ ንቪዚት ፕሮሰስ ትገብረሉ ኢንካምካ ክንደይ? ኣታዊኻ ክንደይ? እንድሕር ብግሪን ካርድ ትገብረሎም ኣሊኻ ንቤተሰባ ኣታዊኻ ክንደይ እዩ? እስ መዓት ፕሮሰስ እኳ ይሕዋት ኣታዊኻ ዝሕተተሉ ማለት እዩ። እዚ ብሓንሳብ ዘይገብረካ ኸእል እዩ። ምክንያቱ ኣታዊ ኣነ ከርኢ እንድሕር ኮይኑ ናይ ሓንቲ ሃውስሆልድ 50,000 ኣለኒ እንድሕር ኮይኑ ኣነን ሰበይተይን ክልተ ሰብ ከነምፃእ ይንኽእል ኢና። ኣታዊና ውሕድ እዩ ማለት እዩ። እቶም ነምፅኦም ሰባት ሲ ክምቀል ኣለዎ እቲ ድርጅት። ሶ እዚ ግን ረፊጂ እዩ፣ ምስኡ ኣይወዳደርን እዩ። ኮምፕሊትሊ ዲፈረንት እዩ። እታ ከተውፅኣ ትኽእል ገንዘብ ጥራሕ ኢኻ ከተዳሉ ትኽእል ማለት እዩ። ኣነ ኣብ ኡጋንዳ ኣለኹ። እቲ ሜድያ ኦኬ፣ ኣነ ኣብ ኡጋንዳ ኣለኹ። ኦኬ፣ ፉል ስታትስ ናይ ኡጋንዳ ኣለኒ። ወርሒ 11 ኣውፅኤያ። ናይ ሱዳን ከዓ ናይ ስደተኛ ናይ ከተማ ኣለኒ። እቲ ናይ ብጫ ከተማ ይኸውን ዶ? I don't know። ATS ሜድያ እዚኣ ዓንተቦ እውን ንሰኑ እውን ሓይተ እያ። ምክንያት ክምልስ ኣይከኣልኩን። እዚ ንስኻ ናይ ኡጋንዳ እንተሊካ ናይ ኡጋንዳ ወርሒ 11 እንድሕር ኣቢልካ actually ቁርብ ኣብዚ ፈልጥ ጌርና ኢና እቲ ኢንፎርሜሽን እውን ቀደም እንዲ ወፂኡ ጥራይ ፈሊጥኩሞ ኣፅኒዕኩሞ ኣለኹም ኢልና ሲ ብዙሕ ተገይእና ኢና። እንታይ እየ መጀመርያ ኣነ ኩሉ ሻዕ ተኸታተልዎ ነዚ ትደልዩ ይብሎ ነይረ እምበር እዛ ቅድሚ መስከረም 30 ክትምዝገቡ ኣለኹም ትብል ሲ ነዊሕ ጌራ እያ ክትወፅእ። I wish ማለት ትከታተልዎ ኣለኹም እቲ require ምዃኑ እውን ተዛሪበ ኣነ። UNSR ክትምዝገቡ ኣለኩም እዚ ኣብዚ ሰዓት እዚ እንተዝኸውን ኮይኑ requirement ቁፅሪ 1 እዩ ይብል ነይረ። I don't know why ካይገበርናዮ ፀኒሕና ኣሕዋት። I'm telling you ስለምንታይ ኢና ንሕና ሲ ካይገበርናዮ እንድሕር ነዊሕ ተሰዲድና ፀኒሕና ሲ ነዚ ጉዳይ ሲ ካየፅረናዮ ስለምንታይ ፀኒሕና ኣይመስለናን። Okay, so ንስኻ መስከረም ክዕፀ እዩ ካብ ምስጋብ መስከረም ትብሉ ነዊሕ ገይራ እያ ወፂኣ። ስለምንታይ ዘየንበብና ኣሕዋት? ጥራይ ካብ ሰብ ጥራይ ክንፅበ የብልናን ኣሕዋት። እንድሕር እዚኣ ትደልያ ኮንካ ብዛዕባ Welcome Corps ይመፅእ ኣሎ እንድሕር ትብል ኮንካ ትደልያ ኮንካ ሓደ ሰብ website ተሪእካ play by yourself, self learning። ኣነ ሕጂ major ኣይገበርኳን እየ በቃ already ሰብና ይፈልጥ እዩ። Welcome Corps እዩ ወፂኡ ኣሎ የንብቦ ኣሎ እቲ website ኣብ ነፍሲ ወከፍ ገዛ ኣሎ የርእዮ ነይረ ኣነ ኣብ ነፍሲ ወከፍ ገዛ ኣሎ። ስለዚ ይከታተሎ ኣሎ ኩሉ ከዓ refugee ምዝገባ እውን ከም ዘድልዮ እውን ይፈልጥ እዩ። ኣብቲ መጀመርያ ቪድዮታት ዝዘረቦ ነበርኩ ማለት እዩ። That's all። ሕጂ ግን ዓባይ major ኮይና እዚኣ ከምዚ ሓውና ዝሓቶ ዘሎ ሕጂ ራዮ እንድሕር ከምኣ ምዃና ፈሊጥዋ ነይሩ ኮይኑ ቅድሚ መስከረም ከፃፍፋ ምኽኣለ እንድሕር activate ኮይና ማለት እዩ። So ሕጂ እዛ ሕቶ ዝሓተና ዘሎ ኣብ ብዙሕ ሰብ ስለ ዝኾነት እያ። ኣብ ሱዳን እንተነይሩካ ሕጂ ናብ ኡጋንዳ እንድሕር ተጌርካ ኣለካ ኣብ ኡጋንዳ ከዓ እንድሕር ወርሒ 11 ተውፅኦ ኣሊኻ ሕጂ ናይዚ ወርሒ እዚ I don't know ከንደይ ነቲ ናይ ሱዳን ዳታኻ ክጥቀሙሉ ይኽእሉ ዶ? ናብ ሱዳን የለን። ካብ ሱዳን sponsor ክትገብር ኣይትኽእልን ኢኻ። ናብ ሱዳን ክትምለስ ትኽእል ኢኻ እኮ ናብ ሱዳን ከዓ የለን። እንታይ ክትገብር ትኽእል ንስኻ? እዚኣ እቶም Welcome Corps ዝምልስዋ ሕቶ እያ። ምክንያቱ ኣነ refugee ናይ ሱዳን እየ ኣብ ሱዳን ከዓ የለን process ኣይንገብርን እያ ነቲ ዲፕሎማሲ የብሎምን ወይ ከዓ guarantor እቲ ውሕስ እውን ኣይኮነን ኢሎም ይገልፅዎ ኣብ ሱዳን ኣብ ኤርትራ ኣብ ሊብያ ኣብዚ ጠቕሰን ዓድታት ሲ ብከምኡ እዮም ዘይኣትዉ። ስለዚ እንታይ ክኸውን ሰብ እዚ refugee ኣብ ሱዳን ዘሎ? እዚኣ ሕቶ ናብቶም Welcome Corps ትኸይድ ሳልሰይቲ ሕቶ እያ actually። So ብዝተኻእለ መጠን ሕጂ እውን ኣብቲ session ዝበልኩም ኣብኡ ኣቲኹም እዚ ሕቶ እዚ personal ባዕልኩም ከይድኩም ተሓዊስኩም ሕተትዎም። ልክዕ እዚ ናይ ATS ሜድያ ዝብል ዘሎ ኣነ ኣብ ሱዳን ምዝጉብ እየ UNSR ኣለኒ ኣብ ሱዳን ከዓ ኣይትገብሩን ኢኹም እንታይ move ገይረ ኣይንበል ኣብ ሱዳን ከዓ ኣይትገብሩን ኢኹም እንታይ ክገብር ኣለኒ? እንድሕር ናይ ኢትዮጵያ ኣለካ ኮይኑ ኣብ ኢትዮጵያ ወረቃቅትካ ኣለካ እንድሕር ኮይኑ ወላ ኣብ ኡጋንዳ ሃሉ እንድሕር ክሰልጠካ ዝኽእል ኮይኑ ኡጋንዳ ኢትዮጵያ ክትምለስ ማለት እዩ ፀገም በሃል ኣይኮን right። ንሱዳን ግን ክትምለስ ኣይትኽእልን ዋላ ተመሊስካ እውን process ክገብሩልካ ኣይክእሉን እዮም ኣብ ሱዳን። ኪንኡ ግን ናብ ካልእ ዓዲ ኣነ ሕጂ ኣብ ሱዳን ኣለኹ UNSR ግን ምዝጉብ እየ ብኢትዮጵያ ተልካ ሰብሲ ደልየካ እንድሕር ኮይኑ ዳታኻ ፅቡቅ እንድሕር ኮይኑ እንታይ ፀገም ኣለዎ ዘይትምለስ እሞ ንኢትዮጵያ ሽግር ኣለዎ ድዩ? ፓስፖርትካ ኣውፂእካ ድዩ ዋላ I don't know እንታይ ኢኻ ጌርካ ትኸይድ ማለት እዩ። ኪንኡ ግን ነተን ዘይብለን ዓድታት ነተን ከማልኣ ዘይክእላ ንኣብነት ኣብ ሊብያ እውን ኣለኹም ናይ UNSR እንታይ ከም ትገብሩ ዘለኩም ንስኻትኩም process ና ኣብዚ ኣብ ሊብያ ከዓ ኣይኣቱን እዮም Welcome Corps። Okay ናብ ቱኒዝያ ዲኻ ክትከይድ ዘለካ? ናብ ቱኒዝያ ክትከይድ ግን በቲ Welcome Corps proof ክትከውን ኣለካ። So ኣሕዋት እዛ ሕቶ እዚኣ Welcome Corps ዝምልሳ ሕቶ እያ። ስለዚ very important እያ ነዚ ናህና ሰብ ከዓ ብዙሕ ሰብ በዚኣ I know ተመዛቢሉ እዩ። Especially እዚ ኩነታት ናይ ኢትዮጵያ ምስ ኣጋጠመ ብዙሕ ሰብ ናብ ኡጋንዳ እዩ ከይዱ። ኣብ ኡጋንዳ ከዓ ዘይተመዝገበ ሰብ ኣሎ ኮፍ ኢሉ ማለት እዩ። Okay, sorry, ATS ሜዳ ማለት እዩ። Thank you ደሱ፣ thanks ጆን። Okay, sorry, ንዝያዳ መብርሂ ሕተይ ከብርሃ ኣብ ንነብሮ okay ንብሄርኑ ግዜ ስለ ኡጋንዳ ዝኣተና ኣይተረጋጋእናን apply ጌርና ኣይሰለጠናን ክንኣቱ። Okay, thank you ኣስመላሽ። Actually ሰናይት መሊሳታ ዓንቶ። Apply እንድሕር ጌርኩም register እንድሕር ጌርኩም ዋላ ኣይስለጥኩም ዋላ approved ኣይትበሃሉ እምበር የላትና ዕንተው ሰናይት እንታይ ኢላ as long as እቲ ዳታ ናትካ ኣብኡ እንድሕር ኣሎ ኮይኑ ንዓኻ ይፍቀደካ እዩ። ቅድሚ መስከረም ጥራይ apply ዝገበርካ ሰብ ክትኮን ኣለካ። ስለዚ እዚኣ ንዓ ንስኻ ከተሳልጣ ትኽእል ኢኻ። ኣነሲ apply ቅድሚ መስከረም እየ ገይረ ግን ክሳብ ሕጂ ኣይሰለጠንን ኣይመፅኣንን እንድሕር ትብል ኣሊኻ ሲ ይከኣል እዩ ኢላትና ዓንተው ሰናይት ማለት እዩ። ዝሓተተቶም ሕቶ እያ። ዋላ እውን ሰናይት ንዓና ትብለና ዘላ እኮ ስለ ዝሓተተቶ ካብ ሕቶኦም ኢና ንረክብ ዘለና ሕና ነቶም Welcome Corps። እዛ ናይ መስከረም 30 ኣሕዋት ንምንታይ እዮም ዘነፅርዋ ዘለዉ መሰለኩም? ከምዚ ሰብ ብዙሕ ንኻይብል፣ ኩሉ ሰብ ንኻይመፅእ እሞ ስቕ ኢሉ ሕጂ ረፊጂ ካይመዝገብ። That's why it is። ነቲ ነዝታት ንምርግጋእ ማለት እዩ። ሰላም ሰላም፣ ናተይ ሕቶ ኣሳይለም ሲከር ናይ 29/7/22 ነይሩ። ሕጂ ከዓ ቃለ መሕትት ምስ ገበርኩ 30/10/23 ፉል ስቴትስ ተዋሂበ ኣለኹ። ከመልከት ይኽእል ዶ? ያ፣ ኣብዚ ዓዲ እንኻ ዘለኻ ፀገም የለን። ኣብዚ ዓድኻ ዘለኻ ካብቶም መን ኢኻ? ኣሳይለም ሲከርስ ናይ 29/7/22 እዩ ነይሩ። ማለት መንግስት ኣብዚ ዓዲ ዲኻ ዘለኻ ኣፕላይ ንክትገብር ዲኻ ትዛረብ ዘለኻ ዋላስ ኣብ ካልእ ስቴት? ኣብ ካልእ ተሊኻ እዛ ዝበለት ናይ ዓንተቦ ሰናይ ዝመለሰትና ሕቶ እያ። ኣብ ካልእ እንድሕር ክትመፅእ ናብዚ ዓዲ ትሓስብ ኣሊኻ ኣፕላይ ዝገበርካ ኣላ ኣሳይለም ሲከርስ ዝሓተትካ ኣላ 29/7/2022 እሳ እያ ክትሕሰብ ትኽእል። ሜይቢ እቲ ቃለ መሕትት ምስ ገበርኩ ከዓ 30/10/23 ናይ ምንታይ እቲ ቃለ መሕትት ማለት እዩ? እቲ ኢንተርቪው ዝገበርካሉ? ሶ ንዓኻ ይምልከተካ፣ ኢንተርቪው ኢኻ ጌርካ እኮ ስቴፕ ደረጃ ኢኻ በፂሕካ። ስለዚ I think so ይምልከተካ እዩ። ሶ መብርሂኻ ንሳ እንድሕር ኮይና፣ ከምኣ እንድሕር ኮይና ሕቶኻ ፅቡቅ፣ ከምኡ እንድሕር ኮይና ግን ተመለሰና መንግስት። ኦኬ፣ ንድኸደሉ ምስታታ ክንደይ ይኸውን? ሰላም ደስ በለ። ኦኬ፣ ሕቶይ ኣነ ከም ስፖንሰር ግሩፕ ኮይነ ኣርባዕተ ሰብ ረኺበ፣ ሓንቲ ሓፍተይ ደኣ ሰለስተ ቆልዑ መሊአ ግን ኣይሰደድክዎን። ምስ እዚ ጉዳይ ግዜ ናይዛ ሓፍተይ ከለኒ ካብ ካልእ ሰብ ስፖንሰር ዝገብር ሰብ ከም መመላእታ ሓምሻይ ሰብ ክፍርመለይ ይኽእል ዶ? ያ፣ ሓሙሽተ ክህልውኻ ክኽእሉ ኣለዎም። በዓልቲ ቤተይ ሓዋ ካምፓላ ኣሎ። እቲ ናይ ኣሳይለም ሲከርስ ሰርቲፊኬት ዝሃብዎ ወረቐት ን3 ወርሒ እያ ዝተዋሃቦ፣ ዕለት 12/22/2023 ትወድቕ። It doesn't matter፣ ናይ ምውዳቕ ኤክስፓይሬሽን ፀገም የብሉን ዮርዳ። እሱ ወዲቑ እዩ። ወዲቑ ከዓ ክዕረ ጥራሕ እዩ ዝኽእል፣ ሪኒዋል ጥራሕ እዩ ክኸውን ዝኽእል። ያ፣ ይከኣል እዩ። ግን ንስኻ እቶም ትገብሮም ሰባት ካብ ሓንቲ ሃገር ጥራሕ እዮም ክኾኑ ዘለዎም። ካብ ኣዲስ ኣበባ እንድሕር ኮይኖም ናይ ኣዲስ ኣበባ እዮም። ኣብ ኡጋንዳ እንድሕር ኣለዉ ኮይኖም ከዓ ፕሮሰስካ ናይ ኡጋንዳ ማለት እዩ። ስለዚ የስ፣ ክልተ ሰብ ብሓንሳብ ከዓ ክትገብር ኣይፍቀደካን ይሕዋት። ክልተ ሰብ ክብል ከለኹ ሲ ኣነ ንኣብነት ሰበይተይ ምሳይ ክትከውን ትኽእል እያ፣ ምስ ካልእ ግሩፕ ክትከውን ኣይትኽእልን እያ። በቃ ምሳይ እያ፣ ሓንሳብ እያ። ምሳይ እያ ሓንሳብ ሰበይተይ፣ በቃ خلاص። ምሳይ እያ خلاص፣ ምስ ካልእ ሰብ ክትከውን ኣይትኽእልን እያ። ኦኬ፣ ካብ ካልእ ሰብ ስፖንሰር ዝገብር ሰብ ከም መመላእታ ሓምሻይ ሰብ ክፍርም ይኽእል ዶ? ያ፣ ንበዓልቲ ቤተይ ሓዋ፣ ኦኬ፣ ከመይ ዝበልናዮ ተዋሂባ እያ። እዚኣ ፀገም የብልካን። ኤክስፓየር ኮይኑ፣ ስለዚ ሪኒዋል ትገብሮ ምሕዳስ ማለት እዩ። ናትኩም ሽግር የብሉን። እዚ ካናዳ ዝሃቦ፣ ኦኬ፣ ዕለት 3/2004 ድሕሪኣ እታ ካርድ ይወሃባ። ኣብዚ ከተብርሃለይ ዝደለኹ ኣብዚ ናይ ስፖንሰር ቅብልቲ ኣይኮነትን ይብልዋ። ከም ርድኢተይ ምክንያቱ ኣሜሪካ፣ ኖ ኖ ኖ፣ ኤክስፓየር እዩ ገይሩ ዶኩመንትኻ። ኤክስፓየር ገይሩ ምሕዳስ ጥራሕ እዩ ኣሕዋት። ከምዚ ላይሰንስ፣ ድራይቨር ላይሰንስ ናይ ኤክስፓየር እንድሕር ገይሩ፣ then ድራይቨር ላይሰንስና ክነሐድሰ ንኽእል ኢና። 6 ወርሒ ክንድግን ንኽእል። As long as ነዊሕ ዓመት እንተፀኒሕኮ፣ ናትካ ኤክስፓየር ኮይኑ ዘሎ ሕጂ 12/21 ማለት እዩ። ነዊሕ ዓመት ተፀኒሕካ እቲ ኤክስፓየር እንድሕር ኮይኑ በቃ ክትሕድሶ ኣይትኽእልን ኢኻ ተኢሎምካ ማለት እዩ። ንስኻ ግን I don't think so. No። ክትሕድስዎ ፈትኑ፣ ሕድስዎ። እንተሐዲስኩም ከዓ እታ the same number እያ፣ እታ ናይ ቀደም፣ እታ ናይ መጀመርያ ናምበር ክትወሃብ ማለት እዩ። ካልእ የድልየካ እዩ ሓምሻይ ሰብ ማለት እዩ። ኦኬ። ኩሉ ሻዕ ኣሕዋት እቲ መፅናዕትታት ኣብ መንጎ እውን ክንገብሮ ንኽእል ኢና። እዚ ሰብ ናቱ ዘይቅበል እንተኮይኑ ምስ ካልእ ሰብ ማለት ምስታ ሓፍተይ ደኣ ሰለስተ ቆልዑ ወይ ኖ ኖ ኖ፣ ምስ ሓፍትኻ ክትሕውሶ፣ ምስ ገለ ክትሕውሶ፣ ምስ ገለ ኣይከኣልን እዩ። ዋላ ትሕውሶ፣ ዋላ ወዳ እውን ድሕር ለሰይ ሓምሻይ ርእሳ ኣላ ንበላ ሓፍትኻ ኣብኡ። እቶም ሓሙሽተ ቆልዑ እውን ኣብ NSR እንድሕር ዘይምዝግባት ኮይኖም እቲ ዘይተመዝገበ ዘይተመዝገበ እዩ ሓዋ። ክምዝገቡ ክኽእሉ ኣለዎ። ኣብኣሲ ኣፕሩቭ ክኾን ኣለዎ፣ ምዝግባት ክኾን ኣለዎ። ኦኬ ኣሕዋት፣ ክኸይድ ክገድፈኩም መስለኒ ኣነ። Okay, how do you put the signature of each group members in the commitment form? I think so. Just tick እዩ፣ tick እዩ መንግስቲ፣ tick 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 እዩ። Yeah, tick tick እዩ። ካልእ ኣይመስለንን ዘለዎ እቲ ፎርም፣ እቲ ኣፕሊኬሽን ከምቲ ማለት ዝረኣናዮ። Okay። Okay፣ ቅድሚ 3 ዓመት ዝተዋሃቦ ናይ ሬፊጂ ካርድ ዝተዋሃቦ ከውፅኦ ይኽእል? I don't know። ኣዜብ ሕጂ ቅድሚ 3 ዓመት ናይ ሬፊጂ ካርድ ተልዎ እንታይ እዩ? እንድሕር ኣዲም ነይሩ፣ ኣክቲቪቲ ተዘይገይርዎ፣ ከይዱ እንድሕር ዘየውፅኦ ነይሩ፣ እንድሕር ዘይሂብዎ ነይሮም ሲ ኣብቲ ዘለዎ ዓዲ ከይዱ ይህብዎ ዶ ንዝብል ሕቶ ኣሰራርሖም I don't know። ኣዜብ ማለት ኣብቲ ስቴት ተልዩ፣ ኣብቲ ዘለዎ ዓዲ ተልዩ፣ ኣነ ሬፊጂ ምስ ዝኾነ ዶኩመንት እንተልዩ፣ ኣነ በዚ ዕለት እዚ ተመዝግብየ፣ ሶ ከተውፅሎ ይትኽእል ዶ ዝብል ሕቶ ክወፅእ ይኽእል እዩ። ብሕልፊ ሎሚ በዓል ኢትዮጵያ ሲ ንእሽተይ ሳንቲም ጌርካ ኢኻ እውን ተውፅኦ ማለት እዩ። ኣነ ስለ ክወፅእ ይኽእል እዩ፣ ግን ሪኳየርመንት ይህልዎ ክኸውን እዩ። 3 ዓመት ኣበይ ነርካ? ናትካ ዳታ ተደምሲሱ ክኸውን ይኽእል እዩ ካብቲ ሲስተም። So ኣይመስለንን፣ ግን ከተውፅኦ ግን ትኽእል ኢኻ። ምሕታት እያ እዚኣ። እዚኣ very easy እያ እኮ። እዚኣ ዋላ ኣነ ክምልሳ ዘይክእል ሕቶ እያ። እዚኣ እታ ዝቐለለት እንታይ እያ? ከይዱ ትብኣ ዘሎ ሰብ እንድሕር ኣብቲ ዓዲ ኣሎ ኮይኑ UNHCR ፔፐር ይደሊ ኣለኹ ኣነ። Very easy, practical እዩ ኣሕዋት። ግን እዚ በቃ ክንገብሮ ንኽእል ኢና። ፈቲና yes, no, why no፣ ስለምንታይ no ትብሉኒ? Then sure you can figure out ሳንቲም ድኸድልየካ ዋላ ካሊእ ዘለካ ክትምልሶ ትኽእል ሕቶ ኢኻ። Thank you። ፓስፖርት የድልዮም ድዩ? ፓስፖርት ኩሉ ሻዕ ናይ ረፊጂ ኣሕዋት፣ ዋላ ሓንቲ ሓደ ሓውና እውን ሓይትኑ ፓስፖርት ኣየድልዮም እዩ። ባዕሎም ትራቨል ዶኩመንት የዳልውሎም እዮም። So that's what passport size ፎቶ ንዝብል ንሳ ናብ ትራቨል ዶኩመንት እያ። So በዚ ኣፕሩቭ ምስ ግብሩኻ ናሽናል ቪዛ ዝበሃል ኣሎ። ናብ ናሽናል ቪዛ ይኸይድ። እቶም ናሽናል ቪዛ ናብቲ ዝምልከቶ ኣካል ይሰዱልካ። So ግዜያዊ ቴምፖራሪ ትራቨል ዶኩመንት ኣብኡ የውፅልካ፣ በታ ትራቨል ዶኩመንት ኢኻ ትመፅእ ማለት እዩ። It's very easy። Okay, South Africa። በሳይለም ዝኸውን ኣይመስለንን፣ ብፉል ስቴት እዩ ዝኸውን። ኣይ እንታይ እቲ ኣሳይለም ፉል ስቴት? እዚ ናይ ኡጋንዳ ድዩ? I don't know። እዞም ናይ ኡጋንዳ እንድዒ ትርሓስ ኣይፍለጥኩዎን ዘለኹ። እቲ እንታይ እዩ እቲ ኣሳይለም ይፈላልይዎ ድዮም? እቲ ታሽሞም እቲ ናይ ረፊጂ ናይ ኡጋንዳ ይፈላለ ድዩ? ክልተ ነገር ድዩ? Anyway ኣሕዋት፣ I have no idea። እዚ ኣብኡ የለኹን ኣነ። ግን UNHCR ሬጅስተር እንድሕር ኮንካ ኣብ ናይ ዩናይትድ ስቴትስ ንምምፃእ ሽግር ዘለዎ ኣይኮነን። ግን እቲ ከም ዝብሎ ዘሎ ብኣሳይለም ኣይኮነን፣ ፉል ስቴት ዝበሃል ክልተ ነገር እያ ትብለን ዘላ። ሕጂ check out with ኣብቲ ዘለኹም ኤርያ እንታይ እዩ ኣይ እዩ። Okay, my brother has South Sudan refugee status but not eligible in South Sudan። Yeah, ዋልታ ዓንተቦ ኢልና ኢና እዚኣ። ነቶም ኣብቲ ስታትስ ዘለኹም፣ let's say ኣብ ሳውት ሱዳን ተሊኹም፣ ንዓኹም እዞም ሰባት እዚኣቶም ሳውት ሱዳን ስለ ዘይምልከታ እንታይ ክትገብሩ ኣለኩም? ነቲ ወልካም ኮር ክትሓትዎም ዘለኩም ሕቶ እያ እዚኣ። እንታይ እዮም ክምልስዋ ዘለዉ? ኣነ ብወገነይ ክሓተ፣ ግን ነፍሲ ወከፍ ሰብ ኣነ ኣብዚ ኣሕዋት ክርድኦኩም ዘለዎ ኣብዚ ሓደ ሰብ መፂኡ በቃ ይምህር ጥራሕ እዩ ዘሎ። እቲ ኦፖርቹኒቲ ከም ዘሎ፣ እቲ ዕድል ከም ዘሎ፣ እቲ ካልእ ከም ዘሎ ጥራሕ ኢኹም ክትሕዝለይ ይደሊ። ኣነ ኪንኡ ብዙሕ ኣነ ክጋገ ይኽእል እየ። ብዙሕ እውን ኢንፎርሜሽን ጌጋ ክህብ ይኽእል እየ። ኪንኡ ንስኻ ሓላፍነትካ እዩ። እንታይ እቲ ናተይ እቲ መተሓሳሰቢ ዝብል ዲስክሌመሬሽን ዝብል እውን ንሱ እዩ መተሓሳሰቢ። ኣነ ክጋገ ይኽእል እየ። ኣነ ፕሮፌሽናል ኣይኮንኩን። ኣነ ሞያይ ኣይኮነን እዚ። ግን ሌክቸር እየ ዝገብር ዘለኹ እዩ ዝብል ዘለኹ ኣነ። ከምኡ እዩ፣ ሕጊ እዩ። እጂ ዝኾነ ሰብ it doesn't mean ንዓኻ እንድሕር መንገዲ ሂቡካ፣ then ሽዑ ባዕልኻ ኢኻ እታ መንገዲ። ከምዚ ኣብ ዓድና ከምኡ ንብሎ ሲ ዓሳ ገገፊፍካ ኣይትሃቦ፣ ጋፋ ዓሳ ርእዮ ዝበሃል ንሱ ማለት እኮ እዩ። So ዓሳ ኣይኮንኩን ኣነ ውፅእ ዝህብ ዘለኹ ብዚ ሰዓት እዚ። እንታይ ደኣ ኣጋፋ ዓሳ ጥራሕ እየ ዘርኢ ዘለኹ። እንድሕር እታ ኣጋፋ ዓሳ ርእየ ብፀጋም ዲኻ ክትኣትዋ እታ ባሕሪ፣ ሰዓት ክንደይ ኢኻ ክትኣትዋ፣ ሰዓት 4 ዲኻ ክትኣትዋ፣ ከም ወያ ኢንተርቪው ዝገብራ ጅሪ ጥዕመካ፣ ደሓር ዶ ትኸውን፣ ፅባሕ ዶ ትመፅእ፣ ከመይ ይሓሸካ፣ ፀልማት ዶ ይኸውን፣ በዛ ድያ ትኸውን፣ በየን ትጠዓሞ፣ እሱ ናትካ እዩ ኣሕዋት። That's your own project። ገሊኩም ሕጂ እዚኣስ ከም ኣይኮነትን ተጋጊኻ ይብለካ። ዋል ኣነ ኢንፎርሜሽን ይህበካ ኣለኹ። ተጋጊየ ዶ ክኸውን ይኽእል እየ። Just why don't just find out? ኣነ ሓበሬታ ጥራሕ እኮ ይህበካ ዘለኹ ኣነ። ይምህረካ ጥራሕ እየ ዘለኹ ኣነ። መምህር እኮ ንእሽተይ መትሓዚ መምህር እዩ ዝህበካ እምበር ክልስ መምህር ንስኻ ክትከውን እኮ ናይ ነብስኻ ባዕልኻ ኢኻ። ኣበይ ናይ ሳብጀክት ኢኻ ተድምዕ። እዚ ብጣዕሚ ክትወስድዎ ኣለኩም። ብጣዕሚ ክትርድእዎ ይደሊ እየ። እዚ ኣብዚ ዝበሃል ዝኾነ ሰብ ዩቲዩበርስ ንበሎ፣ ሌክቸር ዝገብር ከምዚ ናተይ ዝብሎ ኣነ ነዊሕ ዝመሃር ኩሉ ሻዕ መበገሲ መብራህርሂ ጥራሕ እዩ ዝህበካ ኣሕዋት። ኪንኡ እቲ ዲቴል እቲ ውሽጡ እቲ ስፔሲፊካሊ ምስ በባዕልኻ ከይስካ ዝተኣሰር እዩ። መምስ ነብስኻ ዝተኣሰር እዩ። መም ውሽጢ ውሽጥኻ ተኣሳሲሩ ዝኸይድ መስርሕ እዩ። ባዕልኻ ኢኻ ፊገር ኣውት ትገብሮ። ናተይ ከምዚ እሞ ኣነ ከመይ ከመይ ይኸይድ ኣነ ኣብ ገሊኡ ተመክሮ እየ ዝነግረኩም ዘለኹ። ዝሓለፍክዎ ተመክሮ ይነግረኩም ኣለኹ። ክንኡ ግን ንዝተፈላለየ ነገር እዩ ነናይ ባዕሉ እዩ ዘለዎ። Yeah, I know that. I email it, then it's automatically email, nobody answers. Yeah, ዋልታ እንታይ ግበር መሲልካ? Don't email them. Like ናብቱ add sessions ኣሕዋት let me back this ናብቲ Welcome Corps ኢልካ ከይድካ ንስኻትኩም in person ክትሓትዎም ፈትኑ። ጆይን ኣብዚኣ ትገብር። ንሳቶም they are expert, they are job to do. Okay, let me go with apply. You know what? Let me apply. ኣብዚኣ እትው ኮይኑ ሬጅስተር ግበሩ። ኣብዚኣ ሬጅስተር ገይርኩም ንፅባሕ ረቡዕ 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 ኩሉ ሻዕ ኣለዎም። ንፅባሕ ናይ ረቡዕ ሰዓት 7:30 PM ኣለዎም። ስለዚ ኣብዚኣ እንድሕር ኣቲኹም ድሕሪኡ ንሳታ ረቡዕ እንተሃለልኩም ጃንዋሪ 10 ኣለሃኩም፣ ድሕሪኡ ጃንዋሪ 10 ኣለሃኩም። እዚ in person እዮም ኣብኡ ዝምህሩኻ። Whatever ሕቶ ዘለካ ኣብዚ ከተብስሎ ኣለካ። ብፍፅም ካብዚ ኩሉ ዝምህር ዝብለኩም ኣነ እዚኣ ዋላ ኣፅኒዕኩም ድሕር ከይድኩም ኣነ ደስ ዝብለኒ እያ። ኣብዚኣ ጆይን እንድሕር ጌርካ ተን እንግሊሽ ቃላት ኣኻ ክበል እንታይ ፀገም ኣለዎም? እንተሓተኒ ዘለካ ብትግርኛ ከይድኩም ኣብ ናይ ትግርኛ ትራንስሌት እንደግበርዎ። እንድሕር ትግርኛ ኢልኩም ዝኾነ ኣልፋቤት ፅሒፍኩም ኣብዚኣ ከምዚኣ ጌርኩም ኣብዚኣ ፀሓፍዋ ብትግርኛ ኣሕዋት። እታ ዝኾነት ቃል ብትግርኛ እንድሕር ናብዚኣ ኣቲኹም ናብ እንግሊሽ ባዕላ ክትቀይራ ትኽእል እያ እታ ኳሽንኩም። እዚ እውን ተደሊኻ ክትቀይሮ ትኽእል ኢኻ። ንኣብነት ትግርኛ ክቀይራ እያ ንጅ ሰላም እንታይ ማለት እዩ? ሰላም ብእንግሊሽ ሄሎ። ዝኾነ ቢግ ሰንተንስ ኣምፅእ ኣሕዋት። ቢግ ሰንተንስ ኣብ ዝስእልካ ከምዚ ዝሓትዎ ዘለኹም ሕቶ just you can ask it። ሕጂ እንታይ እየ ኣዳሊኹም ንሳ ለሰይ መን ኣሎ ብትግርኛ ዝፀሓፈ ኣብዚ እዚ ናይ ከምዚ እየ ናይ yeah, you cannot copy this. Okay, let me do it. እቲ ቴክኒካሊ እቲ ክንገብሮ ንኽእል ንሕና how we can communicate it. Self learning ኣሕዋት፣ ብጣዕሚ self learning. I need you guys to be self learning sometimes። ማለት ኣብ ዝኾነ ዲፐንድ ክትከውን ፈቃደኛ ኣይኮንኩን ኣነ። እቲ ክትፈልጡ ዘይትኽእሉ ክትርእይዎ ዘይትኽእሉ ኢኹም ንክትመሃርዎ ንክትፈልጡ መበገሲ ትመፁ እምበር ኪንኡ ግን you gotta do it. It's like let's say ንኣብነት ናለኩም እዚ ናተይ ውሕስነት እዩ። ኩሉ ሻዕ ኣብ ዝኾነ ቪድዮ ይረኣይዎ። ኣብዚ ቪድዮ ዝቐርብ ሓበሬታ ንመምሃሪ ጥራይ ዝዓለመ እዩ። ካብ ዝተፈላለየ ምንጭታት ዝተኣከበ እዩ። ቅድሚ ዝኾነ ትምህርተይ ምትግባርኩም ብሕያውነትኩም ካብ ፍቓድ ዘለዎም ጠበቓ፣ ኣማኻሪ ፋይናንስ ወይ ኣብ ከባቢኹም ዝርከቡ ኣካውንታንት ምኽሪ ድለዩ። እዚ ውሕስነት ናተይ ማለት እዩ። So ከበግሰኩም ናብዚኣ ንስኻ ዝኾነ ዘድልየካ ንኣብነት ዝጥቀመሉ put that sentence ኣብዚኣ ከምፃ እየ። ትራንስሌት እንድሕር ገይረያ ብእንግሊሽ መፅያ ኣላ ኣብዚኣ። Here you go, this is እዚኣ copy and paste ጌርካ ትሓቶም ናብኣ። They know they can understand. Very easy. Then, like, it's not complicated ኣይኮነን ኣሕዋት። We don't have to complicate ourselves. This is the technology, the freedom of life now. እቲ ፍሪዶም ክንጥቀመሉ ጥራሕ እዩ ዘለና። ከምኡ ዝብሎ ኩሉ ሻዕ ንህለኩም ኣብኡ ብምሉኡ እዚ ከይድኩም whatever session ኣብዚኣ ከይድኩም ነዚኣ ብትግርኛ ክትቅይርዋ ትኽእሉ ኢኹም። ነዚኣ ራይት ክሊክ ጌርኩም ራእይዋ። Here you go። እዚኣ እንታይ ኮይና ዘይንርዳእ እዚኣ? ከምዚ ይምካሕ ወይ የብል ወይ ከምዚ ይኮንኩን ዘለኹ። I need you guys to be like, you know, constant። ሓደ ነገር ሲ ብትብዓት ንክተሓዞ ሓበሻ ዘድልየና we have to have it። እዚ በቃ ንሕና ስትራተጂ ክኸውን ዘለዎ እዩ። Learn ourselves። እንታይ Welcome Corps? Okay፣ ደስ በለ ብዛዕባ Welcome Corps የምፅእ ነይሩ። What does it mean? I gotta learn about it። ደስ በለ ብዛዕባ እንታይ ሓትት ነይሩ? ብዛዕባ ማርኬት ይዛረብ ነይሩ። What it looks like market today? Yeah፣ ሎማዓንቲ ሲ እንታይ ማርኬት ኮይኑ? Actually it looks like red ማለት እዩ። So what is this? Change to ትግርኛ, whatever you want. If you want to understand this, change it. If it that So what is this S&P? እንታይ ኮይኑ S&P እንታይ ኮይኑ ኣሎ ሎማዓንቲ? Why it's trend? Market update እንታይ መስል? So anything we can learn this. Anything ኣሕዋት we can learn this. ናይ ክንመሃር ክንፈልጥ ክንዓቢ ኣለና። እዚ ከዓ ናይ ሓባር ዕብየት እዩ ክመፅእ ዝኽእል። ብሓባር ተዘይከይድና ምንም ሓደ ሰብ ክጋገ ይኽእል እዩ። ኣነ ዝህበኩም ሓበሬታ እንድሕር ትኸዱ ኢልኩም no way, no, just ጌጋ። ኣነ ዝጥቀመሉ ሜላ ኣብዚ ዝዛረቦን ኣነ ዝጥቀመሉ ሜላ ኣካይዳን መዓት ፈላለዩ። ምህረካ ትኽእል ኢኻ፣ ካብ ውሽጥኻ ክትምህሮ ትኽእል ኢኻ። ንሓደ ሰብ ፀገም ኣይገሉ፣ ግን ብዙሕ ኣሎ ፐርሰናል ክትጥቀመሉ ዘይትኽእል፣ ከተውፅኦ ዘይትኽእል ማለት እዩ። So make sure that. Thank you. Sorry እንድሕር ቁርብ ፑሽ ገይረኩም ይቕረታ። All right, I think so. I have to go, guys. Yeah, I know. Susan is like, we need the people. Like ኩሉ ሻዕ ዝብሎ ኣሕዋት ሕጂ ከምዚ ቻነላት ኣለዋ ብዙሓት ገለ። I know ቻነላት ኣለዋ ብዙሓት እኮ። እንታይ እየን ዝብላተን ቻነላት? ብዙሓት በቃ ስፔሻሊ ብዛዕባ ቁጠባ እዝታት ዝብል ብስ ፋይናንስ ዝእሰር ብዙሓት ክፍጠሩ ክኽእሉ ኣለዎም። ብዙሓት መንእሰያት ክፍጠሩ ክኽእሉ። So let's go to why is market red? እንታይ ካላንደር እስኪ ክንርኢ ከለና what happened? Why is too much? Why is red? Yeah. Why? ዋረ እንታይ ተራእዩ ሎማዓንቲ ዳ? Oh yeah, ሎም ቀዳሚ ዋላ it's nothing. Okay, nothing. Rate update. What is rate? 30 years. All right. 667. Yeah, nothing changed. Nothing. The market, I don't know why it's kind of red. I don't know why. ቦንድስ እንደ ኣፕዴት የብለኝ። እዚ ብጣዕሚ ሒዚ ንግዲ ኮይኑ እዚ still it's okay. Yes, a treasury bond is 3.8. It's nothing. That's not a big. እዚታት ቁሩብ heroes to zeros and then 12 months. Okay, from heroes to zeros ይብለና ኣሎ። ሓቂ እዚ guy, this guy is like in trouble from billionaire ነበር ናይ crypto is just down now. All right, love you guys. I hope you got ብዙሕ ተማሂርኩም፣ ብዙሕ ብዙሕ ተማሂርና ተላሊና ክኸውን ንኸውን ተስፋ ይገብር። So እዚ ብዙሕ ኣሎ። ሰላም ደሱ፣ እታ ኣብ ኡጋንዳ ዘላ ሰብ ናይ ኣሳይለም ሲከር ሰርቲፊኬት ዝተዋህበሉ ዕለት December 21. I like, sorry, Airtran. Okay, December ሰርቲፊኬት ዝተዋህበሉ ዕለት December 21 እዩ ዝበሃል። ምስቲ ኣዋጅ ቅድሚ December 30 እዩ ዝምልከት። እዚ ሰብ ነዚ ፕሮሰስ ክቕብል ድዩ? I don't know. I'm sorry. ሕጂ እንታይ እየ ዝብል ዘለኹ መሲልኩም? ናይ ኣብ ኡጋንዳ ዘላ ጉዳይ ክፈልጣሲ ቁሩብ ክብድ ክትብለኒ እያ። ሕጂ እዚኣ ቀልል ዝበለት ኤርትራ ሓወይ እንታይ ኢኻ ትገብር መሲልካ? ናብኣ ናብቶም just ብዛዕባ እዚኣ ስታ ከመይ ጌርካ ኮንስትራክት ጌርካ ናብኦም ከነሕልፍ ኣለና እዛ ሕቶ እዚኣ። መጀመርያ እቲ ናይ ኡጋንዳ ክሪኦ ከለኹ ክልተ ዓይነት ወረቐት ኣሎ ኣሕዋት ኣብዚ። ኣየናይ እቲ ብUNHCR ምዝጉብ ዘሎ? ኣየናይ እቲ፣ let me share this. Okay. ምክንያቱ የዳናግረኒ ኣሎ። እንታይ እዩ፣ ኣየናይ እቲ ቀንዲ ዝደልይዎ ኣሕዋት፣ እቲ ቀንዲ ዝደልይዎ ናይ ዌልካም ኮር እቲ ኤሊጂቢሊቲ So make sure this sentence ራእይዋ። እዚኣ እያ እታ ቀንዲ። ሬጅስተር ዝገበሩ ቅድሚ መስከረም 30 as a refugee by UN refugee agencies or by government of country where they live. ናይ ክልተ እየን፣ እተን ክልተ ነጥቢ እየን። እዚአን እየን። ኣየናይ ብUNHCR ድኻ ተመዝጊብካ ወይ ከዓ በቲ ጋቨርንመንት ናይቲ ዘለኻዮ ከተማ ኢኻ ከም ረፊጂ ምዃንካ ተመዝጊብካ ዘለኻ። እዚአን እተን ቀንዲ ኣገደስቲ ነጥብታት እዚኣተን። እንታይ እዩ ዝብለካ? If the refugee of refugee family already has a case number እንተልዎም ክሳብ USRAP ዝብል፣ እዚ United States Refugee Admission ማለት እዩ። እዚ ከዓ ቀንዲ እዩ። ኣበየና ኢኹም ዘለኹም ንስኹም? እንታይ እዩ ዝብል እቲ ወረቐትኩም ናትኩም? በቲ ጋቨርንመንት ከም ረፊጂ ተመዝጊብካ ኣለኻ ዋላስ በቲ ናይ UNHCR ተመዝጊብካ ኣለኻ? ካብዚታት እንድሕር ኮንካ ይምልከተካ እዩ። ኣብ ኡጋንዳ ሃሉ ኣብ ገለ ሃሉ፣ ግን ቅድሚ መስከረም 30 ክኸውን ክኽእል ኣለዎ። እዚኣ very easy, it's very simple እያ እዚኣ። ኣበይ ኢኻ እንደገና ኸ ዘጠራጥር እውን የብልናን ኣሕዋት፣ ፕሩፍ ክንገብሮ ንኽእል ኢና። ኣፕላይ ጌርና እውን እንድሕር ኣይከውንን ኢሎም ከዓ እቲ ናምበር ኣይከውንን እዩ። ንሳይ ፈሪሕካ ሱቕ ኣይትብልና። እንተዘይኮነ ከ እንታይ ክትገብር ትኽእል? እስኪ ንኣብነት ከተውፅኦ ትኽእል ሜላታት ኣሎ። ኦኬ፣ Yes, he got in jail. Yeah, Susanna is right. He got in jail, the guy. Yeah. Thanks so much. Yeah. Thank you. Thank you, guys. I gotta go, please. I'm sorry. It's holiday season. I gotta go to work too. ከዕርፍ ከዓ ንእሽተይ። Love you all. I hope you got learn something. We'll see you next time. ካብ ሕጂ ዳርጋ ብዛዕባ ናይ ቁጠባና ክንመልእ ኢና ማለት እዩ።